ሰላም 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 ንኩልኩም ኣብዚ ናይ ዙም ምሳና ትርከቡ፣ ከምኡውን ነቶም ብፌስቡክ ትከታተሉና ኩልኩም እንኳዕ ብደሓን መጻእኩም ንብል። ሎሚ ፍልይ ዝበለ ባህላዊ ሰሚናር ሒዝናልኩም ቀሪብና ኣለና። ኣርእስቲ ናይቲ ሰሚናር ከዓኒ ምፍጣር ኣወንታዊ ናይ ስራሕ ባህሊ እዩ ዝብል። ኣብ ውሽጡ እውን ብዙሕነት፣ ተሳታፍነት፣ ሓባራዊ ስራሕን የጠቓልል። ነዚ ናይ ሎሚ ሒዝናልኩም ቀሪብና ዘለና ምሳና ዘላ ጋሻና ክብርቲ ኢንጂነር ካውሰር ዓብዱራሕማን ትኸውን። ክብርቲ ጋሻና ኢንጂነር ካውሰር ዓብዱራሕማን፣ ዕድሜና ኣኽቢርኪ ኣብዚ ኣብ መንጎና ምህላውክን ብስመይን ብስም ምምሕዳር ግሩፕ ዘተ ንሓባራዊ ንቕሓት፣ ከምኡ እውን ብስም ኩሎም ተሳተፍቲ ናይ ዙም ሰሚናርና፣ ከምኡ እውን ኩሎም እቶም ዝከታተሉና ብፌስቡክ እንኳዕ ደሓን መጻእኪ እናበልኩ ልዑል ምስጋና የቕርበልኪ። ካብዚ ቀጺልና ኣብቲ ሰሚናርና ክንኣቱ ኢና። ብመጀመርያ ዕድል ንሓው ግርማይ ክህቦ፣ ካብኡ ቀጺልና ሓፍትና ካውሰር ምስ ነብሳ ብሕጽር ዝበለ ከተላልየና ዕድል ክህባ እየ። ተፈደል ግርማይ። أولا مساء الخير على الجميع، وأحيي كل الحاضرين على الغرفة والمتابعين في منصات التواصل الاجتماعي لحضور هذه الندوة لهذه الأمسية. وأمسية هذه اليوم هي أمسية مميزة، ألا وهي ستناقش مواضيع لم نتطرق إليه من قبل، ألا وهو خلق ثقافة عمل جماعي، أو ثقافة فريق عمل جماعي وإيجابي في نفس الوقت. وضيفتنا لهذه الأمسية، أولا نحييها ونرحب بها، هي المهندسة كوثر عبد الرحمن، المتحدث الرئيسي في هذا الموضوع. فبالتالي أترك المجال للمهندسة كوثر عبد الرحمن أولا أن تبدأ بالتعريف عن نفسها وخلفيتها، وأرجو أن يكون ذلك دون تحفظ، وشكرا. تفضلي أخت أو المهندسة كوثر. ኦኬ፣ መርሓባ፣ ታንክ ዩ። ኣመስግነኩም። بسم الله الرحمن الرحيم، والصلاة والسلام على رسوله الكريم. ኩልኻትኩም ኣቲኹም ዘለኹም ኣብዚኣ ዙም፣ ናይ ብሓቂ የመስግነኩም። ከምዚ ዓይነት ክብሪ ከተርእዩንን ከምዚ ዓይነት ዕድመ ካብ ንዓይስ ኣይግብኣንን እዩ እየ ዝብል፣ ግን የመስግነኩም ነዚ ዕድመ እዚ ሂብኩም ብዛዕባ ሓንቲ ኣርእስቲ ናይ ሎም መዓልቲ ክዛረብ ማለት እዩ። ንሳ ድማ ብዛዕባ እቲ ኣውንታዊ ናይ ስራሕ ባህሊ ምፍጣር እዩ። ከመይ ይዛመድ ብዙሕነትን ተሳታፍነትን ሓበራዊ ስራሕን እያ ናይ ሎም መዓልቲ። ቁሩብ ኣፍኩስ ከብሎ እየ ነቲ ናይ ሎም መዓልቲ ርእስቲ። ጽቡቕ ትሰምዑኒ ኣለኹም? أستاذة كوثر، بس التعرف بيك، يعني ብዛዕባኺ ቁሩብ መላለይ ዘረባ። تفضل. ሕራይ፣ ኦኬ። ብዛዕባ ነብሰይ፣ ሽመይ ከውሰር ዓብድራሕማን ዓብደላ ስራጅ፣ ኣብ ኣስመራ ተወሊደ፣ ብንእሽተይ ወፀ፣ 7 ከይመላእኩ ማለት እዩ። ከም ኣብቲ ግዜ እቲ ከም ኩሎም ኤርትራውያን ስደተኛታት ብሱዳን ጌርና ንስዑድያ ኣቲና ማለት እዩ። ካብኡ ድማ ብዓዲ ጥልያን ጌርና ንካናዳ ኣትየ። ካናዳ ሃይ ስኩል ካብ ሻምናይ ክፍሊ ንላዕሊ ሃይ ስኩል ኣብኡ ወዲኤ ማለት እዩ። ድሕሪኡ ድሕሪ ሃይ ስኩል ናይ ዩኒቨርሲቲ ኣትየ፣ ኣብኡ ምስ ኣሕዋተይ ነይረ ማለት እዩ። ኣብ ዊኒፔግ፣ ማኒቶባ፣ ካናዳ ትበሃል ዓዲ። ኣብኡ ትምህርቲ ምስ ወዳእኩ ዳሕራይ ንፋሚሊ ክፅንበር ስለ ዘለኹ ንኣሜሪካ መፅየ ማለት እዩ። ልዕሊ 20 ዓመት ገይረ ኣለኹ ብኣሜሪካ ሕጂ ማለት እዩ። እቲ ዲግሪ ናተይ ናይ ኢንዳስትሪያል ኢንጂነሪንግ፣ ናይ ስናዓ ማለት እዩ። እቲ ዝሰራሕኩሉ ድማ ዝሓለፈ 20ን ገለን ዓመት ኣብ ናይ ኢንጂነሪንግ ናይ ማኒፋክቸሪንግ ወይ ፋብሪካ ናይ ሜዲካል ዲቫይስ ማኒፋክቸሪንግ እዩ ነይሩ። ኣሎ ድማ ክሳብ ሕጂ ማለት እዩ። ኣብኡ ኣለኹ። ካልእ ምንጣፍ ተኮይኑ ኣብ ዝተፈላለየ ትሪኢኹምን ትኾኑ ኣብ ፌስቡክ ይኹን ኣብ ዩቱብ ኣብ ስኒት ኣለኹ። ኣብ ኢዋና Eritrean Women Association of North America ምስአን ይነጥፍ ኣለኹ። ኢሪፕስ ዝበሃል ድማ Eritrean Research Institute for Policy and Strategy። ካልእ መቸስ ኣብ ዝተፈላለየ ይነጥፍ እየ ማለት እዩ። ካብኡ ንሱ ወዲአ ማለት እዩ ናይ ብዛዕባ ነፍሰይ። Thank you. ሕጂ ኣብ፣ ሶሪ፣ ሕጂ ኣብ ፍሎሪዳ ኣለኹ። أوكي، أولا طبعا قالت أشكركم على الاستضافة وإعطاء هذه الفرصة للتحدث فيما أملكه من معرفة ومعلومات. طبعا خلفيتي أنا خرجت من إريتريا وأنا عمري 7 سنوات إلى السعودية ومنها، من السودان، ومنها إلى كندا، ودرست الثانوية في كندا، وبعد ذلك حتى الجامعية، وتخرجت في هندسة الصناعة، في هندسة صناعية. وبعد ذلك طبعا بحجة إنه يعني رحت للالتحاق بالعائلة إلى الولايات المتحدة، وعشت في الولايات المتحدة تقريبا يعني حتى الآن لدي 20 سنة أعمل في شركة صناعية للأدوية، وأنشط في مجالات مختلفة منها سنيت والمناشط الأخرى، وهذه هي الخلفية. وإن كنت نسيت بعض المجالات التي تنشط فيها، لو هي كانت الاسم طويل لم يحضرني. على العموم تكونوا سمعتوه، حتى لو قالته بالتجريني هو نفسه بالعربي. وشكرا. شكرا أستاذ ግርማይ፣ شكرا أستاذة كوثر። ልክዕ ሎም መዓልቲ ፍልይ ዝበለ ኣርእስቲ ሒዝና ክንቀርብ መሪፅና። ኩሉ ግዜ ኣብቲ ናይ ፖለቲካ ንነዊሕ እዋን ክንዋሳእ ፀኒሕና ማለት እዩ። ኮይኑ ግን እዚ ዘተ ንሓባራዊ ንቕሓት ዝተፈላለየ ኣርእስትታት ሒዝና ክንቀርብ ፀኒሕና። ኣብ ፖለቲካዊ ዓምዲ ጥራይ ዘይኮነ እውን መሃርን ጠቃምን እዩ ዝበልናዮ ኣርእስትታት ከምዚ ሎሚ ጀሚርናዮ ዘለና ኣብ ዝተፈላለየ ግዜ ድማኒ ሓድሽ ኣርእስትን ኣጋይሽን ሒዝናልኩም ክንመፅእ ኢና ማለት እዩ። ነዚ ናይ ሎሚ ኣርእስትና ክብርቲ ኢንጂነር ካውሰር ዕድል ንዓኺ ክበኪ እየ፣ ኣብኡ ክንኣቱ። Okay. All right. Thank you. ክቡር ሓው ኣልኣሚን፣ ነብሰይ ታይም ክገብራ ዶ? ሕራይ፣ ሰከንድ። ኦኬ። ሼር ክገብር እየ። ፓወርፖይንት ፕሬዘንቴሽን ኣለኒ። ኦኬ። ትሪእዎ ዘለኹም? የስ፣ ይረአ ኣሎ። ራይት ኣሎ፣ ንገሩኒ ማለት እዩ። ኦኬ፣ ይረአ። ጽቡቅ። ኦራይት። ኦራይት፣ ጽቡቅ። ኦኬ። ሶ፣ ኦኬ፣ ሕጂ እቲ ኣርእስቲ ናይ ሎም መዓልቲ ከምቲ ትሪእዎ ዘለኹም ኣብ ስክሪን፣ Creating a positive work culture, diversity, inclusion and teamwork እዩ ዝብል። ኣወንታዊ ናይ ስራሕ ባህሊ ምፍጣር፣ ብዙሕነት፣ ተሳታፍነት፣ ሓበራዊ ስራሕ። እዚ ድማ ከም ትሪእዎ ዘለኹም ቅድሚ ሕጂ እኳ ኣብ ዝተፈላለየ መድረኻት ተዛሪበሉ ነይረ ነዚ ርእስቲ እዚ ብተፈላለየ መንገድታት፣ ግን ነዚኣ መድረኽ እዚኣ ንመጀመርታ ግዜ ማለት እዩ። ተስፋ ኣለኒ ኣብ መጻኢ ግዜ በዚኣ ክጅምር እየ። ኣብ ካልእ መዓልቲ ድማ እንሻኣላህ ድማ ካልእ ዝተፈላለየ ኣርእስቲ ምስዚ ዝዛመድ ወይ ድማ ቁሩብ ፍልይ ዝበለ እንሻኣላህ። ግን ንክንጅምር እቲ ኣጀንዳ ሓሲበዮ ዘለኹ እንታይ እዩ ማለት እዩ? ሓሙሽተ ነገራት ኣፍኮስ ኣቢለ ክዛረበ ብዛዕባአን። ቅድም እንታይ እቲ ድሕሪ ባይታ ናይዚ ኣርእስቲ እዚኣ? እቲ ካልኣይ ድማኒ እንታይ እዩ? ስገድ፣ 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 ስገድ። ሓውሊላህ። ካብ እንዳዓፀኽዋ ከለኹ ክዛረብ። እቲ ማይክሮፎናት ዕፀው እንተተኻኢሉ ከም ገለ ጌርካ በጃ። ኦኬ፣ ዓፅየ ኣለኹ። تفضلي أستاذ። ኦኬ። ኦኬ፣ ኤኒወይ፣ እቲ ኣጀንዳ ናይ ሎም መዓልቲ ሓሙሽተ ዓይነት ኣርእስቲ ክዛረብ። ቅድም እቲ ድሕሪ ባይታ ናይ ሎም መዓልቲ ኣርእስቲ ክንዛረብ ኢና። ድሕሪኡ እቲ ደፊኒሽን ክብል እንከለኹ ከነንፅሮ ነቲ ሓደ ቃላት፣ ሓድሽ ቃላት ተኮይኑ ንገሊኦም፣ ንገሊኹም ሰሚዕኩሞ ትኾኑ ቅድሚ ሕጂ፣ ገሊኹም ይሕድሸኩም ይኸውን። ሕጂ እቲ ኦዲየንስ ምእንቲ ንኩሉ ነቲ ኦዲየንስ ከም ኣብ ሓደ ፔጅ ክንከውን እንታይ ዓይነት ደፊኒሽን ክገልፅ እየ ማለት እዩ ናይ ሎም መዓልቲ ኣርእስቲ። እሱ ክብል እንከለኹ እቲ ኣርእስቲ ክትርእይዋ እንከለኹም ኣብቲ ላዕሊ እንታይ ትብል? Creating a positive work culture። እንታይ ማለት እዩ ክሪኤቲንግ? እንታይ ማለት እዩ ፖዚቲቭ? እንታይ ማለት እዩ ወርክ ካልቸር? እንታይ ማለት እዩ ዳይቨርሲቲ? እንታይ ማለት እዩ ኢንክሉዥን? እንታይ ማለት እዩ ቲም ወርክ? እዚአን ኩለን በብሓንቲ ከነነፅረን ኢና ማለት እዩ። እታ ራብዐይቲ እንታይ ትኸውን ማለት እዩ? እቲ ብድሆታት ናይ ዳይቨርሲቲ ክንብል እንከለና፣ ብዙሕነት ክንብል እንከለና እንታይ ዓይነት ብድሆታት ይጓንፈካ? ዳይቨርሲቲ ኩሉ ግዜ ድዩ ፅቡቅ ነገር ኮይኑ ዝመፅእ? ኩሉ ግዜ ድዩ ከም ሕማቅ ከ ነገራት ኣለዎ ድዩ የብሉን? ከመይ ጌርካ ነዚ ብድሆታት ከመይ ጌርካ ትፈትሖ እዩ ዘሎ እቲ ነገር። ሕጂ ብዛዕባኡ ክንዛረብ ኢና። ድሕሪኡ ኣብ መጨረሽታ how to create positive work culture እንታይ ማለት እዩ? ከመይ ጌርካ ትፈጥር ኣወንታዊ ዝኾነ ወርክ ካልቸር ከታይ ማለት እዩ? ናይ ስራሕ ዝኾነ ካልቸር ክንብል እንከለና ባህሊ፣ ልምዲ ናይ ስራሕ። ስራሕ ክብል እንከለኹ ዝኾነ እኩብ ሰብ ክህልወካ እንከሎ እቲ ናቱ ወርክ ካልቸር ከመይ ጌርካስ ንዕኡ ሲ ኣውንታዊ ትገብሮ? ኦኬ፣ ብኣንፃሩ ድማ ኣሉታዊ። ንሕና ንደሊ ዘለና ኣውንታዊ። ሕጂ እዚአን እተን ኣጀንዳ ሓሙሽቲአን። ኣብዚኣ ጠጠው ክብል እየ፣ ኣስተርጓሚ ዕድል ክህበካ እየ ምእንቲ ናብቲ ድሕሪኡ ዘሎ ክኣቱ። جميل جدا. أولا، هذا الموضوع طبعا أنا يعني لو أسقطناه على العمل السياسي هو يعني من صميم العمل السياسي وله فائدة كبيرة، ليس هو يعني منفصل عن العمل السياسي، إنه هو عمل جماعي. فእዚ ናይ ሎሚ ኣርእስትና ኣብቲ ፖለቲካዊ ስራሓትና ንገዛእ ርእሱ ቀንዲ እውን ናብኡ እንተ ደኣ ኣፅሊሉ፣ ናብኡ እንተ ደኣ ከም ዝዓርፍ ገይርናዮ ብዙሕ ክንጥቀመሉ ንኽእል ኢና። فبالتالي أنا أواصل ما قالته المهندسة. طبعا، موضوع اليوم هو خلق ثقافة عمل إيجابي، أي التنوع والشمول والعمل الإيجابي. أي العمل الإيجابي المقصود به هو عمل فريق من أجل هدف واحد. فبالتالي أنا طبعا حأبدأ بالخلفية لهذا الموضوع، ثم سأنتقل إلى التعريفات، لأن التعريفات هي مهمة، وبعدها إنه لماذا يهمنا التنوع، لأنه التنوع يكون التنوع إيجابي وقد يكون التنوع أيضا سلبي. وبعد ذلك سأتحول إلى تحديات التنوع، يعني التنوع له تحدياته. وبعد ذلك، في الفقرة الخامسة أو في المادة الخامسة سوف أتحول كيف نقوم بإنشاء، يعني، ثقافة عمل إيجابي، أي العمل الجماعي مع الناس وكفريق واحد، كيف ننشئ هذه الثقافة. فبالتالي، أترك المجال للمهندسة لتبدأ بما حسب العنوان والترتيب اللي الموضوع طبعا. وتفضلي. أوكي. مرحبا. Thank you، أستاذ ግርማይ። ኦኬ፣ ሕጂ እንታይ ክገብር ደልየ? ሎምዓልቲ ከም ናይ ኣስተምህሮ መውሰድዎ ፍኹስ ዝበለ እዩ። እዚ ብዛዕባ ዳይቨርሲቲ ክንዛረብ እንከለና፣ ብዛዕባ ዳይቨርሲቲ ምስኡ ድማ ኢንክሉዥን ኩሉ ግዜ ብሓንሳእ እየን ዝኸዳ። ሕጂ ኣብ ዝኸድካዮ ቦታ ዳይቨርሲቲ ን ኢንክሉዥን የሕፅርዎ ከማን D&I ይብሉኻ። ኣብ ኮርፖሬት ኣሜሪካ ትሰርሕ ተኾንካ፣ ኣብ ኣሜሪካ ስለ ዘለኹ ብዛዕባ ናይ ኣሜሪካ ዘሎ ተመክሮ ናተይ ክዛረብ እየ ማለት እዩ። ሕጂ ካብዚኣ ውፅኢት ደሊናዮ ዘለና እንታይ እዩ? ቅድም እቲ ደፊኒሽን፣ እቲ ሙስጠላሓት ወይ ድማ እቲ ቃላት እንታይ ማለት እዩ? ንሓደ ነገር ምእንቲ ፅቡቅ ብዕምቀት ክትርድኦ እንተ ተደሊኻ፣ እቲ ናቱ ደፊኒሽን ወይ ድማ እቲ ናቱ ምንፃር ነቲ ቃላት ተርሚኖሎጂ ክንፈልጥ ይደሊ። እዚኣ ሓንቲ ውፅኢት ደልያ ዘለኹ። ካልኣይ ድማ ቁሩብ ኣብዚ ናምበር ተጋጊ ኣለኹ። ቁፅሪ 2 importance of diversity፣ ኣገዳስነቱ ካብ ሎም መዓልቲ እዚ ድሕሪ ፍርቂ ሰዓት ይኹን ወላ 40 ደቂቕ፣ እቲ ኣገዳስነት ናይ ብዙሕነት እንታይ እዩ? ከመይ እዩ ኣገዳሲ? ሳልሳይ ከመይ ጌርና ኸ እቲ ናቱ ብድሆታት ክንብድሆ ንኽእል? እቲ ሽግር ምስ ዳይቨርሲቲ ዝመፅእ። እታ ራብዓይ how to create positive work culture፣ ከመይ ጌርና ኸ ኣውንታዊ ዝኾነ ወርክ ካልቸር ከመይ ጌርና ንዑ ንፈጥር? ድሕሪኡ ኣብ መጨረሽታ ድማ ብዛዕባ እንታይ ክዛረብ ደልየ፣ ቁፅሪ 5 ሪስፖንሲቢሊቲ፣ ንስኻ ከም ሰብ ከም ተምሃራይ ኮንካ ኣለካ ሎም መዓልቲ ንበል፣ እንታይ ዓይነት ሓላፍነታዊ ስራሕ ክትሰርሕ ከም ዝግብኣካ ከም ሰብ ማለት እዩ። እተን ሓሙሽተ ኣብዚኣ ዶ ጠጠው ክብል፣ ቅልጥፍ ኢልካ እንተ ደኣ ተርጊምካያ we can move on ማለት እዩ። أوكي، طبعا أنا يعني سوف أبدأ بالتعريف كما قلت. ففي البداية في رقم 2 نسيت أن أتحدث أن أهمية التنوع، لأنه التنوع دائما، يعني مع التنوع أيضا يجي الكلمة الأخرى أو الشيء الآخر الذي يرادف هذا التنوع هو الشمول. حتى في الولايات المتحدة طبعا حتى يوضع يعني في مصطلح واحد مترابط مع بعضه البعض. فالتنوع كما هو معروف لديه مشاكل ولديه أيضا فوائد. فبالتالي حأتحدث في هذه المواضيع، وبعد ذلك كشخص إنه ما هي مسؤوليتنا، مسؤولية الفرد لخلق العمل الجماعي الإيجابي، هو حيكون في نهاية حديثي في الفقرة الأخيرة. እዘን እተን ሓሙሽተ ሎም መዓልቲ ክንመሃረን ደሊና ዘለና። ክትስእልዎን ትኽእሉ ኢኹም ብካሜራኹም ተተኻኢሉ። ኦኬ፣ ሕጂ ብዛዕባ እንታይ ክዛረብ ደልየ? እቲ ድሕሪ ባይታ ናይ ዳይቨርሲቲ ከመይ ኢሉ መፅዩ፣ ቁሩብ ናቱ ታሪክ ኣሕፅር ኣቢለ፣ ነዊሕ እቲ ነገር ግን ኣሕፅር ኣቢለ፣ 1948 ንመጀመርታ ግዜ እቲ ፕረዚደንት ኣብቲ ግዜ እቲ ዝነበረ ፕረዚደንት ትሩመን ኦፊሻሊ ሽዑ እንታይ ገይሩ፣ ኤክዘኪቲቭ ኦርደር ኣምፂኡ፣ እታ ቁፅራ ከማ እንተደሊኹም ክትርእይዋ 9981። እቲ ኤክዘኪቲቭ ኦርደር እንታይ ይብል? ዲስክሪሚኔሽን፣ እዚ ከማን ኣብቲ ሚሊታሪ ዲስክሪሚኔሽን ወይ ድማ ምፍልላይ ቤስድ ብናትካ ሬስ፣ ብናትካ ሕብርኻ፣ ብናትካ ሃይማኖትካ፣ ብናትካ ካበይ መፂኻ ዝብል ክልኩል ምዃኑ ሽዑ ተጀሚሩ። ናይ ብሓቂ እንታይ ማለት እዩ ዲስክሪሚኔሽን ኣብ ስራሕ፣ ዲስክሪሚኔሽን ኣብ ሰራዊት ናይ ኣሜሪካ፣ ንሱ እቲ ነገር እቲ ሕጋዊ ከም ዘይምዃን፣ ኢሊጋል ምዃን ሽዑ 1948 እያ እታ ነገር ጀሚራ። ድሓር እቲ ዳይቨርሲቲ ዝበሃል ነገር ሽዑ ተጀሚሩ። ዳሕራይ እዚ ናይ ሲቪል ራይትስ፣ እዞም ፀለምቲ ዝዋግእሉ ነበሩ ሲቪል ራይትስ ኣብ በዓል 1964። ሽዑ ድማ ብዙሕ እዚ በዓል ማርቲን ሉተር ኪንግ ዝሞትሉ፣ ሽዑ ድማ እዚኣ ዲስክሪሚኔሽን ዝበሃል ወይ ድማ ዳይቨርሲቲ ዝበሃል ሃየር ክትገብሮ ንሓደ ሰብ ክትቆፅሮ ካምፓኒ ወይ ክትሰጎ ብሕጋዊ ዘይኮነ እንተ ደኣ ኮይኑ the Civil Rights Act of 1964 ይብለካ ኣሎ። ሽዑ ድማ መፅያ እታ ዳይቨርሲቲ ትበሃል ነገር ሽዑ ተላዒላ ማለት እዩ። ድሕሪኡ ፋስት ፎርወርድ ንኸይድ እሞ 50 ዓመት ወስኸሉ 2011 ገሊኹም ትዝክርዎ ተኾንኩም ዓብዪ ኒውስ ነይሩ፣ ዓብዪ ወረ ኣብ ኣሜሪካ። ንምንታይ ሰለስተ ድን ሳን ሆዜ ሜርኩሪ ኒውስ ጋዜጣ እያ፣ ሳን ሆዜ ሜርኩሪ ኒውስ ትበሃል፣ CNN ማኒ ኣብ CNN እዚአን ኢንቨስቲጌሽን ገይረን ኣብ ሲሊኮን ቫሊ 20 ካምፓኒ ዝኾና፣ ንምንታይ እዘን 20 ካምፓኒ እቲ ናተን ወርክ ፎርስ ወይ ድማ እንታይ ዓይነት ሰባት ሃየር ከም ዝገብሩ ከም ዝቆፅሩ ምንጋር ኣብየን። ከም ሲክረት ገይረንኦ። ሲክረት እዩ፣ ኣብ ኮምፒቲሽን ንዓና ኮምፒቲሽን ንዓና ክሃስየና እዩ ኢልካ ሓሶት ነይሩ። እዚ ዓቢ ነገር ኮይኑ ኣብ መንግስቲ በፂሑ ክሳብ ሕጊ ወፂኡ ናይ ብሓቂ ዝኾነት ካምፓኒ ብኣሜሪካ እንታይ ዓይነት ወርክ ፎርስ፣ ፀለምቲ ድዮም፣ ፃዕዲ ድዮም፣ ደቂ ኣንስትዮ ድየን፣ ሕማም ዘለዎም ድዮም፣ እንታይ ዓይነት ዝኩሉ ናይ ዳይቨርሲቲ ዘለዎ ክንገር ኣለዎ ዝብል ሕጊ ወፂኡ። ሽዑ ዓቢ ነገር ነይሩ ማለት እዩ። ሕጂ እዚኣ ከማን እንተደሊኹም ሪሰርች ክትገብሩዋ ትኽእሉ ኢኹም። ሕጂ ኣብዚ እዋን ዘለና 2021 ኣለና። ዝደለኻዮ ሓበሬታ ብዛዕባ እንታይ ዓይነት ካምፓኒታት እንታይ ዓይነት ሃየር ይገብራ፣ እንታይ ዓይነት ፐርሰንተጅ ደቂ ኣንስትዮ፣ ክንደይ ፀለምቲ፣ ክንደይ ሜክሲካን፣ ክንደይ፣ እዚ ኩሉ ክትንገርሲ ብሕጊ ፍቁድ እዩ። ቅድሚ ሕጂ ሕቡእ እዩ ነይሩ ማለት እዩ። ሕጂ ኣብዚ ዘለናዮ እዋን ተደኣ ዳይቨርሲቲ ዘይብልካ ኣብ ፖለቲክስ ይኹን ኣብ ካምፓኒ ይኹን ኣብ ዝኾነ እኩብ ዝኾነ ጋዘሪንግ ወይ ጋንታ ከም ሞራል ኢሹ ከምዚ ሕማቕ ነገር፣ ቀደም ከምኡ ይነበረን፣ ኦፍ ኮርስ ቅድሚ 60፣ 70፣ 80 ዓመት ከምኡ ይነበረን። ሕጂ ግን ብሕማቕ ዓይኒ ትጥመት ከማን ትርእይዎ ኣለኹም ኣብ ደንበ ተቃውሞ ሕጂ ኣብ ፖለቲክስ ናትና ናይ ኤርትራ እንተ ደኣ ዳይቨርሲቲ ተዘይብላ ሓንቲ ጋንታ፣ ሓንቲ ኦርጋናይዜሽን፣ ሓንቲ ፓርቲ ብሕማቕ እያ ትረኣይ ማለት እዩ። ኣብ ቢዝነስ ከምኡ። ስለዚ ሕጂ እንታይ ይብለካ፣ እንተ ደኣ ዳይቨርሲቲ ተለካ ብዙሕ መፅናዕትታት ተገይሩ፣ ዘን ዝሓለፋ 40 ዓመት፣ 50 ዓመት ብዙሕ ብዛዕባ ዳይቨርሲቲን ጥቕሙን፣ እቲ ናቱ እንታይ ከምፅኣልካ፣ 35 ፐርሰንት ሞር እንተ ደኣ ዳይቨርሲቲ ኣለካ፣ እታ ካምፓኒ ሞር፣ ወላ እቲ ውፅኢት ይኹን ፕሮዳክቲቪቲ ይኹን ወላ እቲ ፅቡቕነት ብዙሕ ነገር ክትረክብ ትኽእል ብኸምኡ ገይሮም መፅናዕቲ ገይሮም ማለት እዩ። ስለዚ እዚ ቁሩብ ናይ ሂስቶሪካል ባክግራውንድ። ሕጂ ዳይቨርሲቲ ኢን ዘ ወርክ ፕሌስ እንተ ደኣ ዘይብልካ ኣብ ካምፓኒ፣ ከም ስርዓት ኣብ ጋዜጣ ትወፅእ ከም ሕማቕ ነገር፣ እዚ ኔጋቲቭ ነገር ወይ ድማ ኣሉታዊ ነገር ምዃኑ። ሕጂ እንታይ ክገብሩ እቶም ካምፓኒታት፣ ዳይቨርሲቲ ኣለና ሃየር ክገብሩኻ እንከለዉ ወላ ብኢንተርቪው ወላ ክትሓትት ትኽእል ኢኻ፣ እንታይ ዓይነት ዳይቨርሲቲ ኣለኩም ኣብ ካምፓኒ ክትብሎም ትኽእል ኢኻ። ንምንታይ ኣነ ከም ወፃእተኛ ጥራሕ ዘይኮንኩስ ከም ሲቲዘን ክፈልጥ ይደሊ እየ። እንታይ ዓይነት ዳይቨርሲቲ ተይልካዮም ይነግሩኻ እዮም። 25 ኣብቲ ናትና ሊደርሽፕ 25 ካብ ሚእቲ ደቂ ኣንስትዮ እየን፣ 30 ካብ ሚእቲ ፀለምቲ እዮም፣ 40 ካብ ሚእቲ ፃዕዲ እዮም፣ ከምዚ ይብሉኻ ማለት እዩ። ሕጂ ኢትስ ኦኬ። ሕጂ ኣነ እንታይ ክብለኩም ደልየ፣ ብዚ ናይ ስኮፕ ሓፁር ክገብረሉ ተኮይነ ብዛዕባ ዳይቨርሲቲ፣ ዝኾነ ዓይነት ዘሎ ዳይቨርሲቲ ቻይና ወላ ዳይቨርሲቲ ሜክሲኮ ኣይክዛረብን እየ፣ ከሕፅሮ እየ። ከመይ ማለት እዩ? ስኮፕ ናተይ ከም ትሪእዎ ዘለኹም ኣብዚ ስክሪን፣ ቲምስ፣ ቲምስ ማለት ጋንታ፣ ዝኾነ ጋንታ ፋሚሊኻ። መሃንድስ ኮሰር ከይበዝሓኒ ዶ ቁሩብ? ኦኬ፣ تفضل، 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 تفضل. طبعا بعد كده أنا حأدخل يعني كيف بدأت فكرة التنوع. طبعا فكرة التنوع، يعني إذا كان رجعنا للتاريخ في عام 1984، 1948، الرئيس ترومان أصدر قانون تنفيذي برقم 9981 يحظر التمييز يعني في الجيش على أساس اللون والعرق والدين والأصل. فهذه طبعا أصبحت مسألة قانونية، أنه يجب أن لا يوظف أو أن لا يعني يميز في الجيش الأمريكي أي منتسب إلى المؤسسة العسكرية من خلال لونه أو عرقه أو دينه أو أصله أو جنسه، سواء كان أو نوع الاجتماع اللي هو الجندر، لا يميز على هذا الأساس. وتلت هذه الفكرة أيضا دعمتها يعني فترة يعني النضال في الحقوق المدنية في أمريكا، اللي هو في عام 1964، عندما بدأوا مارتين لوثر كينغ وأصحابها، سددت درب غالية للتفرقة العنصرية في مجال العمل، ومنع بالقانون التمييز للقوى العاملة، سواء كان في التعيين أو إنهاء الخدمة، وهذا في القطاع الخاص وأيضا في القطاع العام. ولكن بعد ذلك أيضا، يعني بيانات التنوع، القوة العاملة، يعني بعد 40 سنة أو 50 سنة ظهرت في سيليكون فالي إنه بعض الشركات أصبحت تحجب أن توضح التنوع في التنوع في منسوبيها، وهذا طبعا يعني ظهر للعلن في 2011 بمجلة سان هوزي، وأيضا تلفزيون CNN، إنه السيليكون فالي بدأوا يحجبوا أن يفصحوا بالمعلومات حول التنوع في منسوبيهم أو حول التنوع في القوة العاملة لديهم، وكانوا يتحججوا إنه هذه، وحجب هذه الأسرار هو ليس إلا إنه هو يضر بالمنافسة التجارية، فلذلك تم الحجب. ولكن يعني هذه الأشياء أيضا أصبحت من غير مرغوبة، لأنه أصبح كل الشركات التي تحجب عن معلومات عن التنوع هذه يضر بسجل الشركات، فأصبحت تعمل أن تنفتح لهذه المسألة. اليوم التنوع طبعا أصبح مسألة أخلاقية، بل أكثر من ذلك أيضا هو أنه شبه على، يعني، أيضا هو يعني ليس مسألة أخلاقية فقط، بل أنها أيضا مسألة تجارية أيضا. فأداء الشركات المتنوعة التي تعمل بشكل أفضل اليوم هو يعني 35% من مسيلاتها الشركات التجارية. حتى أداء الشركات في التنوع أصبح متقدم من الشركات التي لا تمتاز أو التي لا تحتوي تنوع كبير، أو الشركة الشمولية الموحدة. فالتنوع، فبذلك أصبح التنوع اليوم إنه يعني أول هو حق الحصول، حتى الذي ينتسب إلى شركة أو إلى مؤسسة تجارية أو صناعية، أن يفهم والتنوع اللي موجود. وأيضا هم أصبحوا يتباهوا أن لهم تنوع كبير، وحتى يتنافسوا من خلال تنوعهم. Okay، ممتاز، thank you. Okay، so scope ክንገብረሉ ነቲ ናትና ዘተ ምእንቲ ፋሕ ከይብለና ከይበዝሕ፣ እቲ scope ክብል ከለኹ ሓፁር ክንገብረሉ። ብዛዕባ ጋንታ ክዛረብ እንከለኹ፣ okay፣ እቲ ፍልልይ ኣብ መንጎ ጋንታን ኣብ መንጎ ግሩፕን ዳሕራይ ክዛረበሉ እየ። ግን እንታይ ማለት እዩ ጋንታ ኢኻ ንስኻ? ሰብኣይን ሰበይትን ጋንታ ክኾኑ ይኽእሉ እዮም። ኣቦን ወዱን ጋንታ፣ ኣደን ጓልን ጋንታ፣ ኣብ ስራሕ ጋንታ ትገብር። ኩሉ ግዜ ኣብ ስራሕ ተለና ቲም፣ ኣብ ቲም እዮም ዘእትዉኻ። እዚኣ ቲም ንገለ ትገብር፣ እዚኣ ቲም ካልእ ስራሕ ትሰርሕ። ኣብ ኮሚኒቲ ማሕበር ደቂ ኣንስትዮ ኣሎ፣ ጋንታ ይኹን፣ ማሕበር ተማሃሮ ኣሎ፣ ጋንታ ይኹን፣ ማሕበር ዝኾነ ፖለቲካል፣ ኣብ ፖለቲክስ ድማ ከም ትሪእዎ ብዙሕ ሕዝብ ዝሎ፣ ሕዝብ ትሎ፣ ስለዚ ብዙሕ ኣብ ጋንታ ኢና ንዛረብ ዘለና። ሕጂ ኣነ ኣብ ሓንቲ ብዛዕባ ናይ ፖለቲክስ ጥራሕ ዘይኮነስ ሓፈሻዊ ናይ፣ that's why ሰቃፋ፣ ነድዋ ሰቃፊያ ኢልናዮ፣ ነድዋ ስያስያ ጥራሕ ኣይኮነን ሎመዓልቲ፣ ንኩሉ ግን ዝትንክፍ እዩ፣ ከምቲ ዝበልኩሞ። ስለዚ እዚ እቲ ነገር እንታይ ማለት እዩ ጋንታ፣ እንታይ ማለት እዩ ድማ እዚ ናይ ሎመዓልቲ ስኮፕ ክገብረሉ ደልየ ዘለኹ ከምዚ ገይረ ማለት እዩ፣ ምእንቲ ከይገፍሓና። تفضل أستاذ ግርማይ። طبعا أنا اليوم سوف أتحدث، كما هو واضح في العنوان، هو أمسية ثقافية، لكن أيضا هي أمسية سياسية بامتياز، لأنه العمل هو العمل الجماعي أو العمل الفريق فيه الذي حأتحدث بإسحاق. ما معنى الفريق، أو يعني ما هو الاختلاف بين المجموعة والفريق؟ طبعا نحن عندما نعمل، نعمل كفريق، وسواء كان في الأنظمة، في التنظيمات السياسية، أو في منظمات المجتمع المدني، أو في اتحادات الفئوية، كل هذه العمل هو عمل فريق. فهم يعملوا كفريق، فبالتالي ماذا نعني بالفريق؟ هذا سوف أوضحه الآن. ኦኬ፣ ድሕሪኣ ዘላ ስላይድ፣ ከምቲ ዓንተወይ ዝበልኩኹም ኣብቲ ኣጀንዳ ብባክግራውንድ ጀሚርና፣ ዳሕራይ ቁፅሪ 2 ድማ እቲ ምንፃር ማለት እዩ፣ ደፊኒሽን እንታይ ማለት እዩ። እዚኣ ኣርእስቲ ከም ትሪእዋ ዘለኹም creating a positive work culture፣ ክሪኤት ክትገብር፣ ብትግርኛ እንታይ ኢልናዮ? ምፍጣር፣ ምሽ? እንታይ ኢና ንፈጥር ዘለና? ክትፈጥር ከለካ ሓንቲ ነገር ወይ ክትምስርት ኢኻ፣ ካብ ወላ ሓንቲ ትጅምር ኣለኻ ማለት እዩ። ሕጂ ብኸምኡ ኢና ሕጂ እቲ ክንፈጥሮ ደሊና ዘለና ወይ ክንሰርሖ ወይ ድማ ክንሃንፆ ደሊና ዘለና እንታይ እዩ? እቲ ፖዘቲቭ ወርክ ካልቸር። እንታይ ማለት እዩ ፖዘቲቭ? ፖዘቲቭ እንታይ ኢልናዮ? ኣውንታዊ። ኣውንታዊ ክትከውን ከለኻ ከም ሰብ፣ ኣውንታዊ ክትከውን ክትሰርሕ እንከለኻ ኣብ ዝኾነ ጋንታ፣ it doesn't mean ንስኻ በቃ የለን፣ ፀልማት የለን፣ ኩሉ ግዜ ብርሃን እዩ፣ ማይ እንዳወቅዐ፣ ኖ፣ ማይ ወቅዐ የለን፣ ፀሓይ መፅያ ኣላ። ኣብ ክውንነት፣ ካብ ክውንነት ርሒቕካ ማለት ኣይኮነን፣ ግን እንታይ ክትገብር ዘለኻ? ፖዘቲቭ ሰብ እንተ ደኣ ኮንካ፣ እቲ ዘሎ፣ እቲ ዝጓነፈኒ ዘሎ ሽግር፣ እቲ ዝጓነፈኒ ዘሎ ኦብስታክል ወይ ድማ ዕንቀፋታት ሲ ብፖዘቲቭ ነገር፣ ፅባሕ ንጎስ ብተስፋን፣ ክልተ ነገር እየን፣ ተስፋን ብእምነትን። ፖዘቲቭ ክትከውን ተኾንካ ክልተ ነገር ክትሕዝ ኣለካ ምሳኻ ኩሉ ግዜ። ተስፋ ኣለካ እዚ ነገር እዚ ክዕረ እዩ። ተስፋ ኣለካ እዚ ፀልማት ዘሎ ብርሃን ክመፅእ እዩ። ተስፋ ኣለካ፣ ሕማቕ ነገር ኣሎ ሕጂ፣ ብዙሕ ሽግር ኣሎ፣ ግን ክእለ እዩ። እዚ ተስፋ። እቲ እምነት ድማ፣ እምነት ኣለካ ፅባሕ ንግሆ ዝሓሸ ክኸውን እዩ፣ እዚ ጋንታ ዝበለፀ ክኸውን እዩ፣ እዚ ተኣኪብናዮ ዘለና ንፅቡቕን ነቲ ነገር እዚ ንቅድሚት ዘሰጉም እዩ። ስለዚ እዚ ፖዘቲቭ ማለት። ፖዘቲቭ ማለት ኣጌን ካብ ክውንነት ትርሕቕ የለኻን፣ ዘየለ ኣይረኣየካን። ካብዚ ንቻይና ብ2 ሰዓት ክኸይድ እየ ኣይትብልን ኢኻ። እዚ ወፃኢ፣ እዚ ዲሉዥናል ይበሃል። ፖዘቲቭ ትኾንካ ግን እንታይ ትኸውን ኣለኻ ማለት እዩ? ሪያሊስቲክ ትኸውን ኣለኻ። ነቲ ዘለካ ሽግር ድማ ብሪያሊስቲክ ሚንስ ጌርካ ትፈትሖ ኣለኻ ማለት እዩ። ኦኬ፣ ድሕሪኣ ዘላ ወርክ ካልቸር። እንታይ ማለት እዩ ወርክ ካልቸር? ዝኾነ ጋንታ ካልቸር ኣለዎ። ዝኾነ ካምፓኒ ካልቸር ኣለዎ። ዝኾነ ፋሚሊ ካልቸር ኣለዎ። ዝኾነ ርክብ ዘለካ ወላ ምስ ሰበይትኻ ወላ ምስ ሰብኣይኪ ካልቸር ኣለዎ። ነናትና ካልቸር ኣለና፣ ባህሊ፣ ልሙድ ነገር ማለት እዩ። ወርክ ካልቸር ክንብል እንከለና ሕጂ it's shared value, belief system, attitude, set of assumptions that people in a workplace share ትገብሮ። ኩልኻስ ሓደ ዓይነት ልምዲ ኣለካ፣ ሓደ ዓይነት ባህርያት ኣለካ። ኦኬ፣ እዚ እዩ። ሕጂ ክልቲአን ክንኣስረን እንተኾንና፣ ፖዘቲቭ ወርክ ካልቸር ክትብል እንከለኻ እንታይ ማለት እዩ? እዚ ኣውንታዊ ስለ ዝኾነ እቲ ባህሊ ናይቲ ካምፓኒ፣ ናይታ ፋሚሊ፣ ናይቲ ርክብካ ወላ ምስ ዓርክኻ ከማን ወላ ምስ መሓዛኺ ካልቸር ኣለዎ፣ ልምዲ ኣለዎ። ሕጂ ንሱ ፖዘቲቭ እንተ ደኣ ኮይኑ ኩሉ ግዜ ኤፊሽንሲ፣ ኤፊሽንሲ ማለት ክንደይ ነገር ይሰልጠካ። ንምንታይ? ሓደ ኣተሓሳስባ ስለ ዘለካ። ምስላጥ ይበሃል ኤፊሽንሲ፣ ኢፌክቲቭ ይኸውን። ኢፌክቲቭ ማለት ምድማዕ ማለት እዩ። ሕጂ እንታይ ክኸውን ኣሎ? እቲ ሞራል ወላ እቲ ካልቸር ፖዘቲቭ ይኸውን፣ ንቕድሚት ትስጉም ንኩሉ ግዜ ማለት እዩ። ሕጂ ክሪኤቲንግ ምህናፅ ወይ ምፍጣር፣ ፖዘቲቭ ነጊረኩም፣ ወርክ ካልቸር ነጊረኩም። ድሕሪአን ዝመፃ ድማ ሰለስተ ኣለዋ፣ ግን ኣብዚኣ ጠጠው ክብል እየ ንኡስታዝ ግርማይ ዕድል። أوكي. طبعا دلوقتي ندخل في التعريف. طبعا تعريف إنشاء أو خلق ثقافة عمل إيجابي هو طبعا إنشاء أو الدخول في التمارين لإحداث شيء، أو القيام بعمل لإحداث شيء. هذا هو. والإيجابية تعني طبعا أولا የመን ዓረቢ ዝመስል። ግርማይ እንዲያ ደግሞ። كمل حي. والإيجابية طبعا أولا، وماذا تعني الإيجابية؟ إذا عرفنا أنه الخلق هو إنشاء أو الدخول في تمارين لإحداث شيء. فالنقطة الثانية هي الإيجابية. فماذا نعني بالإيجابية؟ بالإيجابية نعني طبعا ሓፍትና ዘይነብ በጃኺ ማይክ ኣይትኽፈትያ ፕሊዝ። تفضل ግርማይ። طبعا كما هو معلوم انه يعني عندما نتحدث عن الثقافة، اي شيء لها ثقافة، انه الفريق له ثقافة، الشركة لها ثقافة، العلاقة العائلية لها ثقافة، فبالتالي هذه هي الثقافة. والإيجابية نعني بها أولا أن لا نبتعد عن الموضوعية، وأن تبقى كونك كلك أمل وثقة والتفكير في الجوانب الجيدة، والإيمان بأنك سوف تتغلب على المصاعب الذي تواجهك. هذه هي الإيجابية. أما ثقافة العمل يعني هي تعاون جماعي بين الناس لتحقيق هدف مشترك. هذا هو ثقافة العمل الجماعي. وهذا يعني أنه اختلاط القيادة والمؤسسة والقيم والعادات والإيمان والسلوك هي التي تؤدي إلى أجواء عاطفية وعقلانية في موقع العمل. وهذه هي ثقافة العمل، هي أي قيم مشتركة واعتقاد وسلوك ومجموعة افتراضات يتبادلها الناس في مواقع العمل. فبالتالي هذه هي ثقافة العمل وإيجابية العمل. فمن هنا قد نكون تعرفنا على ماذا نعني بالإيجابية وما نعني بثقافة العمل. ሙምታዝ። ድሕሪኣ ዘላ ገና ኣብ ዴፊኒሽን ኢና ዘለና። ቅልጥፍ ቅልጥፍ ክብል እየ። ዳይቨርሲቲ እንታይ ማለት እዩ? ዳይቨርሲቲ ይብልዎ ኣብ ዓዲ እንግሊዝ፣ ንሕና ኣብ ኣሜሪካ ዲቨርሲቲ ንብሎ፣ ኩሉ ሓደ እዩ። The range of human differences። ዳይቨርሲቲ ማለት ብዙሕነት ትግርኛ። እንታይ ይወስኻስ ከም ሰብ፣ ከም መሓመድ፣ ከም ግርማይ፣ ከም ኣልኣሚን እንታይ እዩ ፍልይ ዘብለካ ካብ ካልእ? ዳይቨርሲቲ ስለ ዲቨርሲቲ ናትካ። ኦኬ፣ it is what makes you unique። እንታይ እዩ ፍሉይ ዝገብረካ? እሱ እዩ ዳይቨርሲቲ ማለት። ዳይቨርሲቲ range of human differences ይብለካ። ዳይቨርሲቲ ክንዛረብ ከለና ኣብ ኩሉ ኣሎ፣ ኣብ ሬስ ናትካ ማለት ጸሊም ዲኻ፣ ጻዕዳ ዲኻ፣ ቻይኒዝ ዲኻ፣ ህንዲ ዲኻ፣ ዓረብ ዲኻ፣ እዚ ባዕሉ ዳይቨርስ ናይ ሬስ ከተምጽእ ተኾንካ እዚኦም ከተምጽኦም ኢኻ ማለት እዩ። ዳይቨርሲቲ ዘለዎ ወይ ብዙሕነት ናይ ጀንደር ተኾይኑ ጓል ኣንስተይቲ ኣላ፣ ወዲ ተባዕታይ ኣሎ። ዳይቨርሲቲ ናይ ዕድመ ተኾይኑ ካብ 40 ን50 ኣሎ፣ ካብ 50 ን60 ኣሎ፣ ካብ 60 ን70 ኣሎ፣ ቲኔጀርስ ኣሎ፣ ቆልዑ ኣሎ። እዚ ዳይቨርሲቲ ናይ ዕድመ ይበሃል። ዳይቨርሲቲ ናይ ሶሻል ክላስ፣ ኣፐር ክላስ ዲኻ፣ ኣብ ላዕሊ ክላስ ማለት ብናይ ገንዘብ ማለት እዩ። እዚ ዳይቨርሲቲ ዝተፈላለየ ዳይቨርሲቲ ክህልወካ ክእል። ሶሻል ክላስ ንብሎ፣ ሚድል ክላስ ኣሎ። ኣብ ኣሜሪካ፣ ኣብ መብዛሕትኡ ኣብ ዌስተርን ወርልድ ማለት እዩ፣ ሚድል ክላስ ኣሎ፣ ኣፐር ክላስ ኣሎ፣ ሎወር ክላስ ኣሎ። ሎወር ክላስ ተኾንካ እቲ እቶት ናትካ ፍሉጥ እዩ። ይምክን ካብ 20,000 ንታሕቲ ወይ ካብ 30,000 ንታሕቲ ክኸውን ይኽእል እዩ። ሕጂ እዚ ሎወር ክላስ ይብልዎ ምሽ? እቲ ሚድል ክላስ ድማ ሜይቢ ካብ 40 ክሳብ 80,000 ክተእቱ ትኽእል ኢኻ ኣብ ዓመት ማለት እዩ። እዚታት እዩ። ፊዚካል ኣቢሊቲ ክንብል ከለና ኣብኡ ዘሎ ብዙሕነት፣ ክእለት ዘለዎ ፊዚካሊ፣ ሃንዲካፕ ተኾንካ ፊዚካል፣ ናይ ዳይቨርሲቲ ናይ ፊዚካል ኣቢሊቲ ኣምፀለይ ተኢለካ፣ ሓደ ብዊልቸር ኮፍ ኢሉ ዝመፅእ ክተምፃለይ ትኽእል ኢኻ፣ ሓደ ድማ ጥዑይ ምስ ጥዕንኡ ክተምፃለይ ትኽእል ኢኻ። እዚ ፊዚካል። ሪሊጅስ፣ ብሃይማኖት ዳይቨርሲቲ ድማ ኣሎ። ክርስትያን ኣሎ፣ ዘይኣምን ኣሎ፣ ኣስላማይ ኣሎ፣ ካልእ ድማ ኣሎ ማለት እዩ። ቡዳ ወላ ገለ። እዚ ኩሉ ናሽናል ኦሪጅን፣ ወዲ ኣከለ ጉዛይ ዲኻ፣ ወዲ ሓማሰን ዲኻ፣ ወዲ ሰራየ ዲኻ፣ ወዲ ገለ፣ እዚ ሕጂ ዳይቨርሲቲ ኣለዎም ማለት እዩ። ኩሉ ክትምፅኦ። ፖለቲካል ብሊፍ፣ ዴሞክራት፣ ኣሜሪካ ተኾንካ ዴሞክራት ኣሎ፣ ሪፓብሊካን ኣሎ፣ ኢንዲፐንደንት ኣሎ። እዚ ሜሪታል ስታተስ፣ መርዕውቲ ዲኺ፣ ፍትሕቲ ዲኺ፣ ሰብኣይኪ ድዩ ሞቲኪ፣ እዚ ሜሪታል ስታተስ እንታይ እዩ? ዳይቨርሲቲ ብኡ ይረኣይ። ኣብ ትምህርቲ ከምኡ ናይ ዝተፈላለየ ዳይቨርሲቲ ናይ ትምህርቲ ኣምፃለይ ተይለካ፣ ሓደ ዘይተማሃረ፣ ሓደ ሃይ ስኩል ዝወደ፣ ሓደ ዩኒቨርሲቲ ወሃከዛ። ከምኡ እዩ ኢንካም ሌቨል፣ ጂኦግራፊካል ሎኬሽን፣ እዚ ኩሉ ዳይቨርሲቲ ይበሃል። ሕጂ ዳይቨርሲቲ ነዚ ኩሉ ዝኣሳስር እዩ። ሕጂ እንታይ ይገብረካ ኣሎ ንዓኻ ከም ሰብ፣ እንታይ ፍሉይነት ናትካ የርኢ ማለት እዩ። ሕጂ ክልተ ዓይነት ዳይቨርሲቲ ኣሎ፣ ኢንሄረንት ን ኣኳየርድ። ኢንሄረንት ኮይኑ ረቢ ዝኸለቐካ፣ ሓፂር ትኸውን፣ ፀሊም ትኸውን፣ ቀጢን ትኸውን፣ ጓል ኣንስተይቲ፣ እዚ ኢንሄረንት ሓንቲ እስኻሲ ወላ ሓንቲ ፓወር የብልካን፣ ወላ ሓንቲ ክትቅይሮ ዘይትኽእል ነገር እዩ። ተፈጥሮ ፈጣሪ ዝሃበካ እዩ። ኣኳየርድ ዳይቨርሲቲ ድማ ባዕልኻ ተምፅኦ፣ ትምህርቲ ባዕልኻ ተምፅኦ፣ ተመክሮ ባዕልኻ ተምፅኦ፣ ክእለት ባዕልኻ ተምፅኦ፣ እዚ ኩሉ ኣኳየርድ ዳይቨርሲቲ ይበሃል። ሕጂ ሓደ ማናጀር ተሎ ክቆፅረካ ተደልዩ ዳይቨርሲቲ ክርኢ ተኮይኑ እቲ ናትካ ኢንሄረንት ዳይቨርሲቲ ኣኳየርድ ዳይቨርሲቲ ክርኢ ክደሊ እዩ። ሕጂ እቲ ኣኳየርድ ዳይቨርሲቲ ሲ ይምክን ዲግሪ ካብ ማስተርስ ንላዕሊ ጥራሕ ሃይር ክገብር ተደልዩ እቲ ማናጀር ማለት እዩ፣ እንታይ ይገብር ኣሎ ማለት እዩ? He is looking at your acquired diversity። እቲ ዘምፀኻዮ፣ እቲ ዝወረስካዮ ዘይኮነስ እቲ ዳሕራይ ብተመክሮን ብመንፈዓትካን ብስራሕካን በቲ ናትካ ተመክሮ ላይፍ ኤክስፒሪየንስ ዘምፀኻዮ ዳይቨርሲቲ ይበሃል። ኢንክሉዥን ክንብል እንከለና እንታይ ማለት እዩ ኢንክሉዥን? ልክዕ ከምቲ ንሕና ንደልዮ ክንትርጉማ ኣብ ትግርኛ ቁሩብ ክብድ ኢለ። ንምንታይ ኢንክሉዥን ክትብል ከለኻ እንታይ ዓይነት ይህበካ ሰንስ ኦፍ ቢሎንጊንግ? ኣብ ሓደ ቦታ ኣቲኻሲ ዌልካም ይገብሩኻ፣ ይርሕቡኻ፣ ምጥማር፣ ምስታፍ፣ ምሕቋፍ፣ እዚ ኩሉ ኢንክሉዥን ይበሃል። ኣነሲ ኢንክሉዥን ተሰሚዑኒ ኣብቲ ካምፓኒ እቲኣ እንተ ደኣ ኢለ፣ ሓቂፎምኒ፣ ኤምብሬስ ገይሮምኒ፣ ዩ ኖው፣ ዌልካም ገይሮምኒ ክብል ይኽእል። እንተ ደኣ ኢንክሉዥን ዘይብሉ ዳይቨርሲቲ ግን ትርጉም የብሉን። ዳይቨርሲቲን ኢንክሉዥን ከምዚ ኩሉ ግዜ ብሓንሳእ እየን ዝኸዳ። ክፍለያ ኣይግባእን። ንምንታይ? ዳይቨርሲቲ ተምፅእ ተፈላለየ ሰባት ኮፍ ተብል፣ ኢንክሉዥን ተዘይብሎም እቲ ነቲ ኣይቅበሎን፣ እቲ ነቲ ኤምብሬስ ኣይገብሮን፣ እቲ ነቲ ኣይሓቕፎን፣ ኣየሳትፎን። እንታይ ይኸውን ኣሎ? እቲ ዳይቨርሲቲ ፋሕ ይብለካ ኣሎ ማለት እዩ። እዚ ቨሪ ኢምፖርታንት። ሕጂ ዩ ፊል ቫልዩድ፣ ፊል ጥራሕ ዝኾነ ዝስምዓካ ጥራሕ ዝኾነ ሲ ክኸውን ኣለዎ ከማን። እቲ ማናጀር ናይታ ካምፓኒ፣ ማናጀር ናይታ ጋንታ ንዓኻ ሲ እንታይ he makes you feel valued and respected፣ ክብሪ ከም ዘለካ፣ ኣነሲ ሰብ ቆፂሮምኒ፣ ኣነስ ናይ ብሓቂ ኢምፖርታንት፣ ኣገዳሲ እየ ኣብዚ ግሩፕ ዝስ ናተይሲ ናተይ ተሳታፍነት ኢምፖርታንት ኢሉ ዘሰምዓካ ማናጀር ኢንክሉሲቭ ዝኾነ ማናጀር እዩ ማለት እዩ። ቀልጢፈ ናብ ቲም ወርክ ኸይ፣ እንታይ ማለት እዩ ቲም ወርክ? ቲም ወርክ ማለት ናይ ጋንታ ምስራሕ ኢልናዮ። ንሱ ድማ ኣብ ሓንቲ ጋንታ ቲም ተኾንካ፣ ጋንታ ተኾንካ፣ እቲ ናትካ ጎል፣ እቲ ሽቶ ሓደ እዩ ናይ ኩልኻ። በበይንኻ ተኾንካ ኣብ ሓንቲ ግሩፕ እንታይ ክኸውን ኣሎ? ፋሕ ይብለካ። ቲም ኣይኮንካን ማለት እዩ። ፖለቲክስ ይኹን ኣብ ማሕበር ናይ ተምሃሮ ይኹን ማሕበር ደቂ ኣንስትዮ ይኹን፣ እንተ ደኣ ብሓንሳብ ሓደ ዕላማ ተዘይብልክን ሓንቲ ሽቶ ተዘይብልክን እዚ ሽግር እዩ። ንምንታይ? በበይንኻ ተኾንካ ተሓሳብካ እቲ ናትካ ፕራዮሪቲ ይፈላለ ተኾይኑ እቲ ቲም ኣይሰርሕን እዩ። ሕጂ እዚ ሽግር ተረኺቡ ዘሎ፣ ኣብ ፖለቲክስ ቱ ማች ክኣቱ ይደሊን እየ፣ ግን እንተ ደኣ ብሓንቲ ጋንታ ኣለኻ፣ እቲ ንሓንቲ ጉጅለ ክድግፍ ተኾይኑ፣ እቲ ሓደ ንኻልእ ጉጅለ፣ እቲ ረኣያኻ፣ እቲ ናትካ ረኣያ ጥራሕ ዘይኮነስ እቲ ቪዥን፣ እቲ ናትካ መርገፅ ይፈላለ ተኾይኑ እንታይ ቲም ኣለካ ማለት? ቲም የብልካን። ወይ ንሶም ክወፁ እዮም ወይ ንስኻ ክትወፅእ ኢኻ ማለት እዩ። እዚኣ እታ ዓባይ ነገር። ኣብ ግሩፕ ተኾንካ ግሩፕ ኣሎ፣ ናይ ኣኮለ ግዛይ ኣሎ፣ ናይ ሰራይ ኣሎ፣ ግሩፖታት ክትኮን ትኽእል ኢኻ። ግን እንተ ደኣ ጋንታ ክትኮን ተኾንካ፣ ከም ሓንቲ ጋንታ ክትሰርሕ እንተ ደኣ ኮንካ ኣብ ዝኾነ ቦታ እንታይ ድልየካ? እቲ ናትካ ሽቶ ሓደ ክኸውን ኣለዎ። እዚኣ ዓባይ ነገር እያ። ኣብዚኣ ዶ ጠጠው ክብል ዕድል ክህበካ። ደሓን ሕራይ። نبدأ طبعا بالتنوع. ماذا نعني بالتنوع؟ التنوع هو مدى نطاق الاختلافات البشرية، أي إلى ياتو مدى أنت تختلف عن بعضك عن بعض، ولكن مع التنوع دائما في مرتبط يعني بالشمول أو باحتضان أو بتدميج. فهذه مسألة لا تتجزأ عن بعضها البعض، وإذا تجزأت عن بعضها البعض تعني الكثير من السلبية. ولكن إذا كان قلنا أن التنوع هو مدى نطاق اختلاف البشرية أو اختلاف الناس عن بعضهم البعض، لا تنحصر في مسائل بسيطة جدا، هي يعني واسعة. على سبيل المثال، ليس للحصر، إنه فرضا الأثنية موجودة، العنصرية، النوع الاجتماعي، العمل، الطبقة الاجتماعية، الدين، القيم، الجنسية الأصلية، القدرة البدنية، وخلفية التعليم والدخل والموقع الجغرافي والتجربة الحياتية وإلى آخره، هي كثيرة جدا. فهذا التنوع، إذا كان وجد هذا التنوع لازم أن يقابله أيضا الشمولية. يجب أن يحس كل هذا التنوع إنه أن يعمل مع بعض، إنه هو يحتضن بعضه البعض، وهو يعني ليس مقصي بعضه عن بعض، ولا يوجد جهة منهم مقصية وجهة منها متضمنة. يجب أن لا يكون هذه المسألة. والتنوع طبعا هو يأتي من، مآتيه هي اتجاهين، أو التنوع الموروث، يعني في تنوع موروث، كونك إنك جندر أو نوع اجتماعي آخر، وكل الأشياء اللي ممكن نذكرها اللي ممكن نورثها. وفي تنوع آخر هو مكتسب، لأنه أنت يعني أتى إليك من خلال المدرسة ومن خلال التعليم، من خلال التجربة. فهنا طبعا طالما وجد التنوع، لا بد أن يكون هذا التنوع مثمر ومنتج، يجب أن يكون في التضمن أو الشمول. يعني الشمول طبعا تعني هي يعني المشاركة والتمكين والاعتراف بالقيمة المتأصلة والكرامة لجميع الناس أن تكون محل تقدير واحترام. متى ما حسوا إن هم محل تقدير واحترام، يعني نتيجة لتنوعهم، إنه حيكونوا، حتسود في روحهم الراحة، وبالتالي في كل شيء يقومون بعمله حيكون في إنتاج وفعالية. طبعا الشمول يعطي الشعور بالانتماء والوصول. طبعا فالشمولية أولا هي الشعور بالانتماء، وأيضا يحس، يعني إذا كان هو يعني مشمول أو يعني غير مقصي، يحس أنه لديه الفرص للوصول إلى الفرص، والشعور، ويشعر بقيمة ويشعر باحترام. فبالتالي هذا هو عمل، يعني شيء أساسي من أجل العمل الجماعي. لا يمكن أن يكون في عمل جماعي والتنوع غير، يعني، يحس بأنه هو مقدر ومحترم ولا يقصى نتيجة تنوعه. فبالتالي بعده ما اللي يليه هو العمل الجماعي، أي العمل الجماعي هو الرغبة لجماعة من الناس للعمل مع بعض، ولكن ليس للعمل أي عمل مع بعض، ولكن العمل من أجل هدف مشترك. أي عمل فريق لتحقيق هدف واحد، هو هذا الهدف قد يكون مرسوم في العقل والقلب، ولكن إذا كان لا يوجد عمل مشترك من أجل هدف واحد وكل جهة يعمل في اتجاهه، فلا يمكن الوصول إلى الهدف ولا يمكن تحقيق شيء من العمل الجماعي هذا، ولا يمكن أن نسميه أن هذا العمل هو عمل فريق أو عمل من أجل تحقيق هدف 1. ናባኺ። ኦኬ፣ ታንክ ዩ። ሶ ሕጂ እንታይ ጌርና? ነፂርናዮ እንታይ ማለት እዩ፣ ብዙሕነት እንታይ ማለት እዩ፣ ምስታፍ ኢልና ኣለና። ኢንክሉዥን ክሓፅረልና ምእንቲ እምበር ምስታፍ ካብኡ ንላዕሊ እያ እታ ቃል ኢንክሉዥን። ኣንተ ወይ ዝበልኩም ምጥማር፣ ምርሓብ፣ ተርሒብ፣ ያኒ ወልካም ክትገብሮ ዝኩሉ ማለት እዩ። ክደግሞ ይደሊኒ። ኢኳል ኦፖርቹኒቲ እንታይ ማለት እዩ ተኢልኩምኒ፣ እንታይ መብዛሕትኡ ሰብ ዳይቨርሲቲ፣ ኢኳል ኦፖርቹኒቲ ይደናገር። ኢኳል ኦፖርቹኒቲ ክንብል ከለና ከዓ ኣብ ገሊኡ ካምፓኒ we are equal opportunity employer, EOE ይብሉኻ። ኢኳል ኦፖርቹኒቲ ኣብ ኣሜሪካ እንድዕብ ካልእ ዓዲ እንታይ ማለት እዩ? ኣይ ዲስክሪሚኔት ወይ ድማ ኣይንፈላልይን ኢና። ኣብ ገዛ ክትካረ ተኸድካ ንሕና ኢኳል ኦፖርቹኒቲ ኢና ብሉኻ። ማለት ሲ ጸሊም ኮንካ፣ ቻይኒዝ ኮንካ፣ ሜክሲካን ኮንካ ኣይንፈልየኩምን ኢና። እዚ ሕጋዊ እዩ። ሕጂ እንተ ደኣኒ ኢኳል ኦፖርቹኒቲ እንተዘይኮይኖም ክትኸሶም ትኽእል ኢኻ ኣብ ኣሜሪካ ወላ ኣብዚ ኣብ ዘለናዮ in the west ማለት እዩ። እሶ ምእንቲ ክትፈልይዎ ካብ ዳይቨርሲቲ ካብ ኢንክሉዥን ቁሩብ ከይትደናገሩ ኢለ እዚኣ ውስኽ ኣቢለያ። ኢኳል ኦፖርቹኒቲ እንታይ ምዃኑ go ahead ኡስታዝ ግርማይ። أوكي. بعد ذلك ما هي الفرص المتساوية اللي أتحدث عنها؟ ماذا نعني بالفرص المتساوية؟ الفرص المتساوية يعني بالاختصار تعني عدم التمييز. حتى هنا في الولايات المتحدة، حتى إذا كان رحت للعقار وأردت أن تستأجر بيت، إذا كان حسيت بأنه عدم في تمييز، لا يتمتعوا بعدم التمييز، ممكن أن ترفع دعوى عنهم. فالفرصة المتساوية المعني بها مشاركة كل فرد مشاركة حرة ومتساوية في جميع مجالات الحياة العامة دون أي ضرر أو تمييز بسبب تفرده أو تنوعه. هذا نعني بالفرص المتساوية أو equal opportunity. أشكرك. ሕጂ ንእሽተይ ብዛዕባ ናይ ኢንክሉዥን ተዛሪብና። እቲ ኢንክሉሲቭ ካልቸር ናይ ወርክ ካልቸር እንዲና ተዛሪብና ኣንተ ወይ። ኢንክሉሲቭ ካልቸር sense of belonging ይህበካ ማለት ሲ ንስኻስ ኣነስ ካብኣቶም እየ ተሓቂፈ ኣለኹ ትብል ኣለኻ። ሕጂ እቲ ዘለካ ንስኻ፣ ሕጂ ኣነ ኣብ ሓንቲ ካምፓኒ ተለኹ፣ እቲ ናተይ ዩኒክነስ፣ እቲ ፍሉይ ዝገብረኒ ንዓይ ከም ከውሰር እንታይ ይኸውን ኣሎ ማለት እዩ? ኣኽቢሮምለይ፣ ፈሊጦምለይ፣ ፈትዮምለይ። እዚ ኩሉ ኢንክሉሲቭ ካልቸር ኣለኹ። እዚ ካምፓኒስ ካልቸር ናቱ፣ እዚ ግሩፕ እዚ ሲ ወይ ድማ እዚ ጋንታ እዚ ካልቸር ናቱስ ኢንክሉሲቭ እዩ፣ ሓቋፊ እዩ። ተሳታፍነት ናትካ ሲ ይዕድም፣ ዓዳሚ እዩ። ኦኬ፣ ከምዚ ገሊኦም ዝብልዎ ዳይቨርሲቲ ማለት ኩሉ ካብ ሓንቲ ቴብል ኮፍ ትብል፣ በዚ መሓመድ፣ በዚ ዓሊ፣ በዚ ግርማይ፣ በዚ ዮሃንስ ኮፍ ንብል። ኢንክሉሲቭ ግን ዕድል ክትወሃብ እንከለኻ ንክትዛረብ ማለት እዩ። ድምፅኻ ክስማዕ፣ ምሽ ክትዛረብ ጥራሕ ዝኾነስ እቶም ካልኦት ኣብቲ ግሩፕ ኣብታ ቴብል ዘለዉ እሂሎም ክሰምዑካ እንከለዉ፣ that means ንስኻ ኣብ ኢንክሉሲቭ ካልቸር ወይ ድማ ሓቋፊ ዝኾነ ጋንታ ኣለኻ ማለት እዩ። ብሓፅር ኣቢለ እዚኣ ቀፅል እሞ። ኦኬ። Go ahead. الثقافة الشاملة، ماذا نعني بالثقافة الشاملة؟ ليس هو أن تكون يعني جزء من الناس، يعني جسديا أو موجود هناك، تأخذ مكانك، ولكن تعني أكثر من ذلك. يجب أن يكون الاعتراف بك، وأن تحس بأنك تنتمي إلى هذه الجماعة، وأن يكون لديك دور، وأن تتبادل كل شيء في جميع مجالات هذه، إن كانت شركة أو كانت مؤسسة. فبالتالي يحترموا تفردك ويحترموا تنوعك، ولا تقصى في أي شيء من الأشياء التي يمكن أن تقوم بها مع أفراد هذه الشركة. فهنا يعني هذه، إذا كان الشركة أو الجماعة هي من هذه النوعية، تحس إنك أنت إنه موجود في شركة أو في جماعة تحتضن الآخرين وتحترم تنوعه وتقدر تفرده وتعطيه فرص متساوية مع كل الأعضاء الذي أو اللاعبين في تلك الشركة أو تلك المؤسسة. شكرا. ሕጂ ናበይ ክኸይድ ደልየ፣ ግዜ ስለ ዝኸይድ ዘሎ፣ ብዛዕባ ናይ ቁፅሪ 3፣ ሶሪ፣ እዚኣ ክውስኸላ ድማ እታ ሓንቲ ዝበልናያ ሓንቲ ሳይኮሎጂስት ቨርና ማየርስ እንታይ ኢላ፣ "Diversity is being invited to a party and inclusion is being asked to dance." ከምቲ ናይ ሓንቲ ኤግዛምፕል ዘምፃኽዎ ማለት እዩ። እቲ ዳይቨርሲቲ ብዙሕነት ከምዚ ንሓደ ፓርቲ ትዕደም፣ ምሽ ትዕደም ምስ ከድካ ኣብኡ ዳሕራይ ንዓ ብላዕ ወላ ንዓ ሳዕስዕ ዝብለካ ትስእን፣ ኢንክሉዥን ስለ ዘይብሉ። ግን ብላዕ ንዓ ሳዕስዕ ተፃወት ዝብለካ ተረኺብካ ኢንክሉዥን ኣለካ ማለት እዩ። እዚኣ just wanted to throw that in። እዚኣ ቀልጢፍካ ተተርጉምካ ክኸይድ። التنوع ليس هو أن تدعى إلى حفلة أو إلى مأدبة ما، فيتركوك إنك دون أن يدعوك أو يظهروا لك إنك أنت مرحب بك وأن تأكل وأن تشرب، فبالتالي التنوع ليس هو فقط إنه تستدعي شخص إلى مائدة ما، بل أن تقوم بكل العمل التي يعني تظهر له مقدار هذا الشخص للجلوس في هذه المائدة وللدعوة المقدمة له يجب أن لا تختصر في إطار الدعوة وبعدها أنه يترك لسبيله، فبالتالي هذا لا تعطيه إحساس بأنك يعني لم تبعده أو بأنك خليته يكون ضمن هذه الفريق وضمن هذه المجموعة، لا يشعر بهذه الأشياء لمجرد أنه دعوتك له. ኦኬ፣ ሕጂ ቁፅሪ 3 ንኸይድ ኣለና ማለት እዩ በቲ ኣጀንዳ። ንምንታይ እዩ ዳይቨርሲቲ ብዙሕነት ንምንታይ እዩ ኣገዳሲ ነገር ኮይኑ ዘሎ ኣብዚ ዘለናዮ እዋን? ሕጂ ንምንታይ ኩሉ ሰብ ዝኸድካዮ ብሕልፊ ዘን ዝሓለፈ 10 ዓመት ኣብ ዝኸድካዮ ካምፓኒ፣ ከምዚ ኣነ ብዙሕ ካብ ዓዲ ናብ ዓዲ ይኸይድ፣ ኣብ ኢንተርቪው ይሰምዖ ዳይቨርሲቲ ኣለና ይብሉኻ ኣብ ኢንተርቪው፣ እቲ ማናጀር ከም ሓደ ፅቡቕ ነገር ገይሮም እዮም ዘቕርብዎ። ዳይቨርሲቲ ኣለና፣ ብዙሕነት ኣለና፣ 30 ካብ ሚእቲ ናትና ወርክ ፎርስ እኳ ሜክሲካን ይብለካ። ከምዚ ምሽ ኣሎ ከሐጉሰካ፣ ኦኬ፣ ኢሚግራንት ኢኹምኒ ከማኽስ ኣለውና ገለ ዓይነት ኮይኑ ዝስማዓካ ሓንሳ ሓንሳ። ዳይቨርሲቲ ብጣዕሚ ኣገዳሲ እዩ። ንምንታይ ሕጂ ብሕልፊ ቴክኖሎጂ መፂኡ ዘሎ፣ ሶሻል ሚድያ መፂኡ ዘሎ ንህለና because of diversity፣ ኣብ ስዑድያ ዘለኹምን ኣብ ጀርመን ዘለኹምን ኣብ ኣውስትራልያ ዘለኹምን ምሳኹም ተራኺብና because increasing globalization ስለ ዘሎ ብቴክኖሎጂ መፂኡ ዘሎ። እዚ ግሎባላይዜሽን ሕጂ ዳይቨርሲቲ ምፅኣልካ። ቅድሚ ሕጂ ዘይንፈልጠኩም ዘይንሪኦኩም ነበርና ሰባት because of እዚ ግሎባላይዜሽን። ሓንቲ ካምፓኒ ኣነ ኣብዚ ከለኹ ምስ ኣብ ጀርመን ዘላ ካምፓኒ ክሰርሕ ይኽእል እየ። ዳይቨርሲቲ እዩ። ኣብኡ ዘለዉ ምስኦም ክሰርሕ ክኽእል ኣለኒ። ንምንታይ? ግሎባላይዜሽን ስለ ዘሎ። ስለዚ ናይ ግድን ኮይኑ ኣብ ዘለናዮ ግዜ ኣብ ዳይቨርስ ፈቲኻ ፀሊእካ ዳይቨርሲቲ ኣለዎ ዝኸድካዮ ቦታ፣ ኣብ ካምፓኒ ይኹን ኣብ ስራሕ ይኹን ኣብ ደንበ ተቃውሞ ይኹን ኣብ ገለ ይኹን። ዳይቨርሲቲ ክንብለና ብዙሕ ዓይነታት እንድዩ። ኮግኒቲቭ ዳይቨርሲቲ ቅድሚ ሕጂ ሰሚዕኩማ ትኾኑ፣ ኣተሓሳስባኻ ፍልዩነት ክህልዎ ከሎ ነናትና ኮግኒቲቭ ዳይቨርሲቲ ኣሎ፣ ኣተሓሳስባና ፈላለየ። ሕጂ እንታይ የምፅኣልካ ዳይቨርሲቲ? እቲ ፀፅቡቁ ዘምፅኣልካ እንታይ እዩ? ኣብዚ ሊስታ ጌርናዮ ኣለና ክትሪእዎ ዘለኹም። First of all, you become more creative. እቲኣ ግሩፕ፣ እታ ጋንታ ናትካሲ ሓድሽ ነገር ትምህዝ፣ ኢኖቬቲቭ። ሕጂ ኣብዚ መዓስ እዩ ብቐዳማይ ኣብዚ ሓንቲ ካምፓኒ ሓደ ካብ ኣውስትራልያ ኣምፅኣ። ንሓውና ሓደ ነግሮ ነይረ ትማሊ። ሳይንቲስት እዩ። ሓድሽ ዓይነት ኢኖቬሽን ቅድሚ ሕጂ ዘይረኣይዎ ዘይፈልጥዎ ብዛዕባ ናይ ከመይ ጌርካ ሓደ ነገር ሲ ኣብቲ ውሽጢ ጅማት ናይ ሰብ ከም ዝኣቱስ ኣብ ኣውስትራልያ ኣሎ እቲ ሰብ ተፈሊጥዋ እታ ነገር ናብዚ ምፅኦሞ፣ ንኣሜሪካ ምፅኦሞ፣ ግሪን ካርድ ሂቦሞ ገለ። ንምንታይ ኢኖቬቲቭ ኢኻ ትኾን? ዳይቨርሲቲ የድልየና እዩ ኢሎም because of diversity ኣምፅኦሞ። ንሕክምና ክጠቕሞም፣ ነቲ ካምፓኒ ክጠቕሞም፣ ነቲ ኢኖቬሽን ምምሃዝ ሓድሽ ነገር፣ ሓድሽ ቴክኖሎጂ። You become more productive. Productive ማለት what's the word productive? منتج يعني ፍርያት። More ኣፍራይ። ፍርያት። ኣፍራይ። Yeah. ኣፍራይ ትኸውን ማለት እዩ። Decision making ability ድማ እንታይ ማለት እዩ? ክትውስን እንከለኻ እቲ ውሳነ ናትካ ጸቢብ ውሳነ ይኸውንን ገፊሕ ይኸውን። ብዙሕ ነገራት ዝርኢ። ንምንታይ ኮግኒቲቭ ዳይቨርሲቲ ዘለዎ እቲ ናትካ ግሩፕ ወይ እቲ ናትካ ጋንታ እቲ ኣተሓሳስባኻ ጸቢብ ኣይኸውንን። ቅድሚ ሕጂ ነጊረኩም ነይረ ንገሌኹም፣ ክልተ መጽናዕቲ ገይሮም ኣብ ኣሜሪካ። ሓደ ሰብ ተቐቲሉ፣ the crime፣ ኦኬ፣ መጽናዕቲ ገይሮም፣ እንታይ ገይሮም? ጁሪ ሲስተም እንዲ ናይዚ ዓዲ 11 ሰባት ነዛ ነገር እዛ ኣጽንዕዋ፣ ድሓር ንገሩና። ኢንተርቪው ይገብሩ፣ ነቲ ዝቐተለ ይሕተት፣ እቶም ሽሁድ፣ እቶም ሽሁድ ዓያን ይመፁ፣ ክንደይ ነገራት ሕራይ ከሕፅረልኩም። ሕጂ እንታይ ረኺቦም? እቲኦም ሓንቲ ግሩፕ ዳይቨርሲቲ ዘይብላ ንእሽተይ ከተማ፣ ኩሎም ጸዓዱ፣ ሰለስተ ርብዖም ሰብኡት፣ ሓንቲ ክልተ ኣንስቲ ኣትየንኦም፣ ትምህርቶም ሓደ፣ ባክግራውንዶም ሓደ፣ ኣተዓባቢኦም ሓደ፣ ኣተሓሳስብኦም ሓደ፣ ወላ ሓንቲ ፍሉይነት ዘይብሎም። ኦኬ፣ ኣብ ውሽጢ 2 ሰዓት ቀቲልዎ እዩ። እወ፣ እንታይ ርኢኹም? እንታይ ደሊል ኣለኩም? እንታይ ኤቪደንስ ኣለኩም? ዘይጠቅም ሓደ ነገር ኢሎም፣ ኦኬ ኢሎም ተሰማሚዖም፣ ኩሎም ኣተሓሳስቦም ራድዮ ሓንቲ እያ ነይራ፣ ኣብታ ክራይም፣ ኣብታ ተቐተለት ሰብ። እንታይ ገይሮም? ካልእ እታ the same መጽናዕቲ ካልእ ሰብ ዳይቨርስ ዘለዎ 11 ሰባት ኣምፂኦም። ጸለምቲ፣ ጸዓዱ፣ ቻይኒዝ፣ ገሊኦም ምሁራት፣ ገሊኦም you know፣ ኣብ ገዛ ኮፍ ዝብላ ኣዴታት፣ ገሊኦም ዓዲ ካልእ ዝረኣዩ፣ ብዙሕ ተመክሮ ዘለዎም፣ ዝተፈላለየ፣ ገሊኦም ደቂ ከተማ፣ ገሊኦም ደቂ ሃገረሰብ፣ 11 ሰባት ኣምፂኦም። ይሄ ተበልካ እዚኣቶም ምሽ ዶ 2 3 ሰዓት ከም ናይቶም ሓደ መዓልትታት ወሲዱሎም፣ ሰሙን ወሲዱሎም። ናብ ምንታይ ክበፅሑ? ቀቲሉ ድዩ ዝቐታሊ ወይስ ካልእ ሰብ እዩ ቀቲሉ? እንታይ ዓይነት ኤቪደንስ? እቶም መፅናዕቲ ዝገበሩ ገሪምዎም። ከምዚ ገይሮም ነዛ ነገር እዚኣሲ ብትንትን ኣቢሎማ። 15 ዓይነት ነገራት ኣውፂኦም፣ እዚ ደኣ ከይኸውን፣ ከምዚ ደኣ ከይኸውን፣ ነቲ ነገርሲ ከምዚ ብማይክሮስኮፕ ገይሮም ሪኦሞ። ሕጂ እንታይ ይነግረካ ኣሎ እዚ? ኣብ ውሳነ ክትበፅሕ እንከለኻ እንተ ደኣ ዳይቨርሲቲ ተዘይብልካ ጸቢብ እዩ ዝኸውን ኣተሓሳስባኻ፣ ጸቢብ ኣረኣእያኻ፣ ጸቢብ ውሳነ ትኣቱ ማለት እዩ። ቅልጥፍ ቅልጥፍ ኢለ ፕሮብለም ሶልቪንግ እንታይ ማለት? ንሓንቲ ሽግር ክትፈትሓ ተኾንካ፣ ከምዚ ሕጂ ክብለኩም ዝጸናሕኩ፣ ኣፈታትሓሲ ዝተፈላለየ ዓይነት። ንምንታይ ኩሎም ኣብታ ናትካ ጋንታ ዘለዉ ብዙሕ ዓይነት ስለ ሒዞም ዝመፁ እንታይ ኮኑ ኣለዉ? እቲ ናይ፣ እቲኣ ናይ፣ ንበል ሕጂ ናይ ኤግዛምፕል ክህበኩም። ማሕበር ደቂ ኣንስትዮ ተሎ፣ እቲኣ ክእለት ናይ ኢቨንት ፕላኒንግ ኣለዋ፣ እቲኣ ክእለት ናይ ኣቀራርባ፣ እቲኣ ክእለት ናይ ፀብሒ፣ እቲኣ ክእለት ናይ እንጀራ፣ እቲኣ ክእለት ናይ ቅጫ፣ እቲኣ ክእለት ናይ ሕምባሻ። እንታይ ይኸውን ኣሎ? እቲ ነገር ዝተፈላለየ ዩኒክ ዝኾነ ሶሉሽን ተምፃእ፣ ነቲ ነገር ይምዕርግ፣ ይፅብቕ፣ ይመሓየሽ ማለት እዩ። ሓድሽ ኣይድያ ይመፅእ፣ ዘይሓሰብካዮ። Sense of inclusivity ይብለካ ኣሎ። እንታይ ትኸውን ኣለኻ? እንተ ደኣ ኣብ ሓንቲ ጋንታ ኣለኻ፣ ብዙሓት ዘይትፈልጦ ነገር ሕጂ፣ እሱ ሓደ ካብ፣ ንበል ካብ ሃገረሰብ መፅዩ፣ ንስኻ ካብ ከተማ መፂኻ፣ one on one interaction ይርከብ ኣሎ። በብሓንቲ ትዘራረብ፣ ትማየጥ። እንታይ ደኣ እዚኣ ከምዚኣ ትገብርዋ ንስኻትኩም ሲ፣ ከመይ እያ እታ ነገር ገለ ክብለካ እንከሎ፣ ሕጂ እንታይ ይኸውን ኣሎ? First hand information ካባኻ ወስድ ኣሎ። ሕጂ እንታይ ይኸውን ኣሎ? More ይመሃር፣ more understanding፣ more ክርዳእን እቲ ናቱ ተሓሳስባ ንክገፍሕ ይኽእል። ዲፍረንት ፐርስፐክቲቭ ድማ ኣብለካ ኣሎ። እዚ ፐርሶናሊቲ ዳይቨርሲቲ ዝበሃል ኣሎ። ኣርባዕተ ሓሙሽተ፣ እንሻላ ግዜ ተተረኪቡ ብዛዕባ ፐርሶናሊቲ ዳይቨርሲቲ ዝበሃል ናይ ሰዓት ሙሉእ ከማን ኮርስ ክህብ ይኽእል እየ። ንሱ ድማ እቲ ፐርሶናሊቲ ናይ ሰብ ኣብ ኣርባዕተ መቂሎሞ። ኦኬ፣ ናብኡ ከኣቱ ይደሊን እየ። እቲ እስኻ ከመይ ጌርካ ነቲ ሰብ፣ ነዚ ፐርሶናሊቲ ዓይነት ሰብሲ ከመይ ጌርካ ምስኡ ዲል ትገብር እዩ ዝምህረካ። እዚ ሳይንስ፣ ሶሻል ሳይንስ እዩ ማለት እዩ። እዚ ሕጂ እቲ ዝተፈላለየ ፐርሶናሊቲ ክመፅእ እንከሎ ናብቲ ግሩፕ ወይ ድማ ናብቲ ጋንታ እንታይ ይህበካ? ዝተፈላለየ ዓይነት ኣረኣእያ። It prevents grouping። እዚኣ ኣብ መጨረሽታ፣ ቅድሚ መጨረሽታ ዘላ prevents grouping። ዳይቨርሲቲ ተለካ ግሩፒንግ እንታይ ማለት እዩ? ሄርዲንግ ኢንስቲንክት ይበሃል። ሄርዲንግ ኢንስቲንክት እንታይ ማለት እዩ? ሕጂ ከም ብናይ እንስሳ ተኸድናዮ፣ ኤክስኪውዝ ሚ፣ ብሓንሳእ በዚ ኣባጊዕ፣ በዚ ኣኻልብ፣ በዚ ድሙ፣ በዚ ገለ ብኩሎም እክብ ተቢልካዮም እንታይ ይኾኑ? እቶም ኣባጊዕ መስቶም ኣባጊዕ ከዱ፣ እቶም ከብቲ መስቶም ከብቲ ከዱ፣ እቶም ድሙ መስቲ፣ ከምኡ ኢንስቲንክት እዩ፣ ገሪዛ፣ بيسموها غريزة። እቲ ገሪዛ ነናትካ ግሩፕ ኢኻ ትኸይድ፣ ንዕኡ ናብኡ ኢኻ ትኣቱ። እዚ ድማ ሽግር ዘለና ኤርትራውያን እዩ ንሕና። ኣነ ሕጂ ክነግረኩም ኤግዛምፕል፣ ኣብ ሓንቲ ዓዲ ከይደ፣ ኣይነግረኩምን እየ እታ ሽም ዓዲ እንታይ ምዃና፣ ኣበይ ምዃና፣ ኣብዛ ኣሜሪካ እያ። ግን ረመዳን ነይሩ፣ ፍጡር ተዓዲመ፣ ኦኬ፣ ይኸይድ ኣለኹ። ኦኬ፣ እትው ክብል ሓደ 10 ቴብል ይርኢ ኣለኹ፣ 10 ቸር፣ 100 ሰብ፣ 100 ደቂ ኣንስትዮ ነይረን ማለት እዩ። ሕጂ እንታይ ይርኢ ኣለኹ? እቲ ግሩፕ እንደ ክነግረኩም ደልየ፣ ኣብ ምንታይ ግሩፕ ይክኣቱ ኣነ? እቲአን ደቂ ኣዲስ ኣበባ በቲ ሓንቲ ግሩፕ ሒዘን፣ እቲአን ደቂ ስዑድያ ዝዓበያ በቲ ግሩፕ ሒዘን፣ ሱዳን ዝዓበያ በቲ፣ ኣኽርያ ዝዓበያ በቲ፣ ኣስመራ ዝዓበያ በቲ፣ ከምዚ ዓይነት ግሩፕ እዩ። ኣበይ ኣቱ ሕጂ? ኣበይ ኣሎ ኢንክሉሲቪቲ? ሕጂ እንታይ እዩ ከምዚ ዓይነት ግሩፒንግ? እንተ ዳ ኢንክሉሲቪቲ ተእቲኻሉ እንታይ ይኸውን? ምፅእ ኢላ ሓንቲ ካብኣተን ንዒ ምበለትኒ ኣብ ድላይኪ ግሩፕ ከማን ክትብለኒ ጌጋ። ግን እንታይ እዩ እቲ ከምዚ ዓይነት ግሩፒንግ ሕማቕ እዩ። ንምንታይ? ዳይቨርሲቲ ትጥቀመሉ የለኻን። እቲ ግሩፒንግ ኣይሰርሕን እዩ። ንምንታይ? ሓንቲ ግሩፕ፣ ሓንቲ ሓሳስባ፣ ሓንቲ ረኣያ፣ ሓንቲ ዓይነት ጠባያት ኣለካ። ሕውስውስ ተዝብል እቲ ቴብላት ከም ገለ ገይረን ብሲስተማቲክሊ እቲ ጓል ኣዲስ ኣበባ ዝዓበየት መስታ ጓል ኣኽርያ፣ መስታ ጓል ኣብ ስዑድያ ዝዓበየት፣ መስታ ኣብ ሱዳን ዝዓበየት ሕውስውስ ክትብል ከሎ ካብ ሓንቲ ቴብል ሃፍቲ እዩ ንባዕለት። ንሕና ኤርትራውያን ናቹራሊ፣ ከምዚ ቅድሚ ሕጂ ዝብሎ ነበርኩ፣ ናቹራሊ ዳይቨርስ ዝኾና ሰባት ኢና። ዳይቨርስ ኢና። ኦኬ፣ ብኩሉ፣ ብቋንቋ ድዩ፣ ብሃይማኖት ድዩ፣ ሕጂ ከምዚ ዓይነት ግሩፒንግ ወይ ድማ ሄርዲንግ ኢንስቲንክት ዝበሃል ክግደፍ ኣለዎ፣ ክተርፍ ኣለዎ። ንምንታይ? ምእንቲ ካብ ነንሕድሕድና ምእንቲ ክንመሃር from each other፣ ድሓር ድማ ፅቡቕ ዓይነት ኢንክሉሲቭ ዝኾነ ካልቸር ክህልወና እዚ ዳይቨርሲቲ የድልየና ምስ ኢንክሉዥን። ኣብዚ ዳይቨርስ ፅሒፈልኩም ኣለኹ፣ ግን ኩሉ ግዜ ብሓንሳእ እየን ዝኸዳ፣ ዳይቨርሲቲ and inclusion። እታ መጨረሽታ ድማ እቲ ኣገዳስነት ናይ ዳይቨርሲቲ ኢና ንዛረብ ዘለና። Work is divided depending on skill ይብለካ ኣሎ። እንታይ ማለት እዩ? ሕጂ ኣብ ሓንቲ ግሩፕ ነይረ ኣነ፣ ገሌና ኣብ ሓንቲ ግሩፕ ክብል ከለኹ፣ I keep saying group፣ ግን ጋንታ ማለት እዩ። ኣብ ሓንቲ ጋንታ ኣለኹ። ሕጂ እቲኣ ጋንታ ኩላና ኣብኣ ነበርና 10 ሰባት፣ ገሊኦም ኣብ ዘረባ ንፉዓት፣ ገሊኦም ኣብ ፅሕፈት፣ ገሊኦም ብቴሌፎን ምዝራብ፣ ገሊኦም ዲፕሎማሲ ዘለዎም፣ ገሊኦም ሕጂ እንታይ ክኸውን ኣሎ? እቲ ካብ ትመሃር፣ እቲ ካብ ትመሃር፣ እቲ ስኻ ድዕፍ ዝበልካሉ ወይ ድማ ድኽመት ዘለካ ካብቲ ሓደ ክትመሃር ትኽእል። እንተ ደኣ ዳይቨርሲቲ እቲኻሉ፣ ኢንክሉዥን ተእቲኻሉ ነቲ ጋንታ። ሶ ሕጂ እንታይ ይኸውን ኣሎ ማለት እዩ? ኣብቲ ስራሕካ ንስኻ ከይተፈለጠካ ትምዕብል ኣለኻ፣ ከይተፈለጠካ ሓድሽ ነገር ትመሃር ኣለኻ፣ ከይተፈለጠካ እቲ ዳይቨርሲቲ ኢንክሉዥን ይጸልወካ ኣሎ። You become a better person, more skill ዘለካን ሞር ተመክሮን ሞር ፍልጠትን ዘለካን ትኸውን። ኣብዚኣ ጠጠው ክብል ክትትርጉም ዕድል ክህበካ ኡስታዝ ገርማይ። طبعا، لماذا التنوع هو مهم؟ لماذا التنوع مهم؟ طبعا أصبح التنوع اليوم يعني شيء مهم في حياتنا في جميع مناحي الحياة. واليوم نسمع إنه بعد كل الشركات الكبيرة تتفاخر أنه لديها تنوع كذا في المئة كحسب ما ذكرنا، بالذات في هذه الوقت أيضا التقنية قصرت المسافة أو خلت التنوع يكون يعني من السهل إيجاده. اليوم ممكن أن تعمل نتيجة للعولمة والتقنية اللي موجودة، ممكن من موقعك في قارة معينة أن تعمل مع شركة في قارة أخرى. وأيضا أصبحت اليوم، طبعا نتيجة التنوع هو مفيد، أن أصبحت كل الشركات أو الدول تجلب المهارات الفريدة التي لا توجد لديها من دول أخرى. وهذا ممكن إعطاء أمثلة، ولكن اختصارا للوقت قد تكون سمعتوا الأمثلة اللي أعطتها العامل الموظف الأسترالي التي يعني وظف في الولايات المتحدة أيضا. فبالتالي هنا التنوع هو يعني اليوم يعني سمة العصر، وهو مهم. ولماذا مهم جدا؟ حتناول نقطة نقطة. إنه أولا، إنه يعني هو يعني أكثر خلاق، يعني التنوع بيخلق أشياء حديثة، لأنه اتجاهات مختلفة في إطار عمل واحد، فبالتالي تتلاقح الأفكار، وأنه فالتنوع هو أكثر خلاق وأكثر إبداع أيضا، إنه الإبداع فيه تكثر إذا كان في تنوع. أيضا أكثر إنتاجا، إذا كان العمال هم من اتجاهات مختلفة، إنتاج العمل سواء كان عمل سياسي أو عمل آخر، إنتاجه يكون أكبر. أيضا القدرة على إنجاز قرارات جيدة، وهذا طبعا مهمة جدا. فبالتالي هذا أعطت مثال جيد أنا عجبني جدا، إنه حصلت مشكلة في أو جريمة معينة، فأعطيت أن يتحروا لقرية إنه سكانها كلهم واحد تقريبا من عائلة واحدة، فبالتالي أتوا برد محدد إنه قالوا إن جريمة حصلت في خلال دقائق معدودات، وبالتالي أو أعطوها للقرية الأخرى التي هي تتشكل يعني فيها التنوع، وبالتالي أخذ وقت طويل حتى يتحروا ويدققوا ويأتوا بالرد. وهذا إن دل يدل إنه التنوع يعني التفكير فيه هو واسع، فبالتالي أيضا النتيجة تكون بنفس المستوى جيدة. الشيء الآخر أن المهارة تكون جيدة على حل المشاكل الفريدة. في التنوع أنه لحل المشاكل الفريدة أو المستعصية يعني تكون سهلة، أفكار جديدة، الإحساس، وبرضه في التنوع فيه الإحساس بالشمولية والانتماء، وجهة نظر مختلفة، أيضا ليس هي وجهة نظر واحدة، ولكن نتيجة للتنوع هي من هذه الوجهات النظر المختلفة تنشأ يعني فكر واسع وجيد. أيضا التنوع يمنع التجمعات الفئوية أو الشللية، إنه لا تقع يعني كل واحد على اتجاه اللي هو يعرفه، اللي هو طبعا هو جزء منه اللي يراه، فبالتالي لا تكون الشمولية، قد تكون تنعدم في هذا. فالتنوع يمنع الفئوية. تقسيم العمل أيضا في التنوع يكون بالاعتماد على المهارة، فتكون فيها مهارات مختلفة وتنقسم العمل على هذه المهارات. وأيضا ينتج من هذه تعلم مهارة حديثة لكل الفئات التي توجد داخل هذا التنوع. فهذه النقاط كلها يعني تدل على أن التنوع هو مهم. ኡስታዘ ከውሰር፣ ብዙሕ ተሪፍኪ ኣሎ? ቀሪበ። ግዜ ድዩ? እወ፣ ማለት ዳሕራይ ብዝያዳ ከማን ኣብቲ ሕቶን መልስን ክሰፍሕ ስለ ዝኾነ፣ ደሓን ኮንክሉዥን። Thank you. ኦኬ፣ ሃረ። ኦኬ። ቁፅሪ 3 ካቨር ጌርና ኣለና። ገሊኡ ክሓልፎ እየ ግዜ ተዘየለ ማለት እዩ። ግን እዚኣ ንእሽተይ ኤግዛምፕል ክህበኩም ደልየ። እዚኣ ማይ ቤቢ ኤሌፈንት፣ ብሱዳን ዝሓለፍኩም ትፈልጥዋ ኢኹም። እዚኣ ኤግዛምፕል እዚኣ ግዜ ጀብሃ ዝመሃሩና። ንሱ ድማ ሓደ መምህር ነይሩ ኣብ ሓንቲ ክላስ። ኦኬ፣ ዓላ ጠሪቅቲ ክነግረኩም እየ። እዚ መምህር ሸውዓተ ክንደይ? 1, 2, 3, 4, 5, 6, 7, 8፣ ሸሞንተ ማለት እዩ። ሸሞንተ ተምሃሮ ነይሮሞ ኣብቲኣ ናቱ፣ let me change that። ሸሞንተ እያ፣ ሸውዓተ ይኮነትን፣ ቀይራ። ኦኬ፣ ሕጂ ሕፅር ኣቢለ እዚኣ ግዜ ከይትወስደልና ምእንቲ። ሕጂ እንታይ ይገብር ኣሎ እዚ መምህር? ሓደ ፍጡር ነገር ኣሎ ደገ ኢልዎም። ኦኬ፣ እዚ ነገር እዚ ዕውራት እዮም ሸሞንቲኦም። ኬድኩም ዳህሲስኩም፣ ብኢዶም እዮም፣ ካልእ ዋላ ሓንቲ መርኣይ የብሎምን፣ ዓይኒ የለን። እንታይ ምዃኑ መፂኹም ንገሩኒ ኢልዎም። ሕራይ፣ ሓደ ከይዱ ማለት እዩ፣ እቲ መጀመርታ ከይዱ፣ ኦኬ፣ ዳህስስስ ኣቢሎ በይኑ ወፂኡ ማለት እዩ። ንበይኑ ርእሲ ሒዙ ከምዚ ገይሩ፣ እዚ ደኣ ከምዚ ዓቢ ኩዕሶ እንድዩ፣ ዓቢ ኩዕሶ እዩ። እንታ ርእሲ ጥራሕ ሒዙ ተመሊሱ፣ እዚ ዓቢ ኩዕሶ እዩ ኢልዎ ነቲ መምህር። ሕራይ፣ ድሕሪኡ ዘሎ ይኸይድ፣ ነታ ጭራ ጥራሕ ሒዝዋ። እንታይ ኩዕሶ ደኣ እዚ? ንስኻ ዓይንኻ ጥራሕ ኣይኮነን ዕውር፣ ወላ ኢድካ ይዕውር ኢልዎ። እዚ ቴይል፣ እቲ ቴይል፣ እቲ ጭርኡ ነዊሕ ገመድ እንዲ ደኣ እዚ፣ ከምዚ ኩርማጅ በሎ ኢልዎ። ኦኬ፣ ሕራይ፣ ዳሕራይ እቲ ሳልሳይ ይኸይድ። ሳልሳይ ሕጂ እንታይ ድህስስ የብሎ ብኢዱ ገይሩ? እቲ እግሩ ናይቲ ሓርማዝ። እዚ ኩዕሶ ይኾነ ኩርማጅ ኣይኮነ፣ እዚ ዓቢ ገረብ እዩ። እንታይ ዓይነት ሰባት ኢኹም ንስኻትኩም? ዓይንኹም ጥራሕ ኣይኮነን ሽግር፣ ኩሉ ነገርኩም ገለገለ ኢሉ ይብል ማለት። ድሕሪ እቲ ራብዓይ ይኸይድ። እቲ እንታይ ዝበሃል፣ እቲ ታስክ ናይቲ፣ እንታይ ዝበሃል፣ ቀርኑ ናይ ይሕዞ ንሱ። እዚ ደኣኒ እቲ ታስክ ክብሎ ከምዚ እንድዩ፣ ከምዚ እናበለ ሕጂ እንታይ ኮይኑ፣ ሸሞንተ ዓይነት ነገራት መፂኦም ነቲ መምህር ይነግርዎ ኣለዉ። እንታይ ይረድኣካ እዚ? ዳይቨርሲቲ ተለካ፣ ኦኬ፣ ብሓንሳእ ኮፍ ኢልካ ኢንክሉዥን ተለካ፣ እዛ ነገር እዚኣ ብሓንሳእ እቲ ሓሳባት ይፈላለ፣ እቲ ራእይ ይፈላለ፣ እቲ ተመክሮ ይፈላለ። እቲ ተመክሮኦም ናይዞም ሸሞንተ ዕውራት ብኢዶም እዮም ዝድህስስዋ ዘለዉ ነዛ ሓርማዝ። ተጋግዮም ኣይተጋገዩን፣ ኩሎም ፅቡቅ ኣለዉ። እንታይ በቲ ስኻ ዝረኣየካ ኢኻ ትዛረብ፣ በቲ ስኻ ዝመስለካ ኢኻ ትዛረብ፣ በቲ ተመክሮ እዩ ዝዛረብ ዘሎ each one of them ማለት እዩ። ሕጂ እንታይ ርእየካ? እታ ሆል ፒክቸር ብኩላ ኣይትሪኣን ኢኻ እንተ ደኣኒ ዳይቨርሲቲ ኢንክሉዥን እንተዘይብልካ። እዚኣ ቀልጢፍካ ተተርጉምካያ ቀልጢፈ ክዓፅዋ እየ። ኡስታዝ ግርማይ። طبعا كما هو ظاهر للعيان إنه في صورة فيل، فبالتالي هذه هي درس، يعني ما تعلمته عندما كنت في السودان في مدارس الجبهة تقول، فأزهر، يعني كانت صورة فيل وثمانية طلاب يعني غير مبصرين، أي يعني لا ينظرون، فبالتالي طلب منهم، قال أن يتلمسوا الحيوان اللي موجود في السوق أو في الخارج، فبالتالي أحد منهم ذهب فلمس يعني الذيل، فبالتالي قال إنه هذا هو السوط، والآخر لمس الرأس وقال هو هذه الكرة، والآخر مسك الساق فهو هذه الشجرة، وإلى آخر التوصيفات. فهذا إن دل يدل إنه كل شخص مس ولمس جزء معين وأحس إنه ما أحس به، فبالتالي من أحس بأنه هو كورة، بأنه هو خرطوش، بأنه هو ذنب، وأنه هو، فبالتالي كلهم كانوا يعني لم يخطئوا في توصيف، لكن هذه هي جزء من الأوصاف للحيوان التي لمسوه. فبالتالي لو كان هناك التنوع هذا، لو اشتملوا كله مع بعض، إنه ممكن يطلع بالصورة المتكاملة ألا وهو الفيل. لكن نتيجة التفرق كل واحد أتى بجزء، وهذا الجزء هو صحيح ليس هو، لكن هو جزء من الكل وليس هو الكل. فالتنوع مع الشمولية يأتي بالكل. So you get the whole picture. ቅልጥፍ ቅልጥፍ ኢለ challenges of እንታይ ብድሆታት ዳይቨርሲቲ ኩሉ ግዜ በቃ خلاص beautiful እዩ ኩሉ ነገር ዳይቨርሲቲ ኣለካ ገለ ይኾን። ሓንሳ ሓንሳ እቲ ዳይቨርሲቲ ንባዕሉ ሽግር የምፅኣልካ እዩ። ግን እንተ ደኣ ፅቡቅ ጌርካ ኣሊኻዮ እቲ ሽግር እንታይ ክኸውን ኣሎ? ንፅቡቅ ኢኻ ትምራሕ ማለት ፅቡቅ ትመርሕ ኣለኻ። ሕጂ እንተ ደኣኒ ሽግር ናይ ጎል ኢልና ኣንተ ወይ ሽቶ ኦልሬዲ ተዛሪብናሉ ኢና። ንሱ ድማ እንተ ደኣ ኣብኡ ፍልልይ ተለካ ኣብቲ ግሩፕ ገሊኡ ብሕልፊ መርገፅ ሕጂ ኮይንናዮ ዘለና ናብ ክልተ ተገሚዑ ዘሎ ኤርትራዊ ብዛዕባ ዝውግእ ናይ ትግራይ፣ እዚ ጎል ናትካ ኣብ ሓንቲ ግሩፕ ሓደ ስለ ዘይኮነ፣ እንተ ሓንቲ ሆሞጂኒቲ ይበሃል፣ ሓደ ጎል ተለካ፣ ሓደ ሽቶ ተለካ፣ እቲ ናትካ ሃገራውነት ተኮይኑ ኩልካ ኣብኡ ትሰማዕ ተኮንካ ሽግር የብልካን፣ ኣብኡ ፍልልይ ኣይክመፅን እዩ። እንተ ደኣኒ ብዙሕ ዝተፈላለየ ዓይነት ጎል ተለካ ኣብ ሓንቲ ግሩፕ ደንበ ተቃውሞ ትብሎ ነብስኻ ግን ኣብ ክልተ ተመቒልካ ተኮንካ ሽግር እዩ። ኤግዛምፕል እየ ዝህብ ዘለኹ። ካልእ ድማ ኣብቲ ኮሚኒኬሽን ስታይል ሕጂ ገሊኡ ዓዲ ከም በዓል ቪየትናም ፎር ኤግዛምፕል እየ ዝብል ዘለኹ፣ እንተ ደኣ ህድእ ኢልካ ተዛሪብካ ቀሰይ ኢልካ ድምፅኻ ብዙሕ ኣይስማዕን ዓው ገለ፣ እዚ በቃ ከምዚ ዓብዪ ፅቡቅ ነገር ገለ እዩ ዝቁፀር። ኣብ ኣሜሪካውያን ሕጂ እዚ ሰልፍ ኮንፊደንስ ወይ ድማ ኣብ ነብሱ ተኣማምነት የብሉን ገለ ብለካ። ዓው ኢልካ ተተዛሪብካ ድማ እንታይ ይኸውን ኣብ ገሊኡ ካልቸር ከምዚ ፍልጠት ዘለካ ኮንፊደንስ ዘለካ ኣብ ነብስኻ ገለ ኮይኑ ይረኣይ። ሕጂ እቲ ኮሚኒኬሽን ስታይል እቲ ማናጀር ናይታ ወይ ድማ እቲ ቼር ንበሎ ወላ እቲ ሓላፊ ናይቲ ጋንታ እዚ ኮሚኒኬሽን ስታይል ወይ ድማ ኣባፃፅሓ ንሓንቲ ሓሳብ ክባፃፅሕ ከለካሲ ክፈልጦ ኣለዎ። እዚ ኣዕሚቑ ክፈልጦ ኣለዎ ምእንቲ ክፈልጥ እንታይ ዓይነት ሰብ እዩ ከምዚ ዓይነት ኮሚኒኬሽን ስታይል ዘለዎ፣ እንታይ ዓይነት ሰብ እዩ ከምዚ ዓይነት ኮሚኒኬሽን ስታይል ዘለዎ። ድሕሪኣ ፓወር ዲስታንስ ትበሃል ነገር ኣላ። ብትግርኛ ክትርጉማ ተኮይነ ፓወር ዲስታንስ ኤግዛምፕል ክህበኩም፣ ኣብ ስራሕ የስተባህለላ ንበል። ሕጂ ኣነ ዘለኽዎ እቲአን ደቂ ዶሚኒካን ሪፓብሊክ ወይ ድማ እዞም ላቲን ኣሜሪካ ወይ ድማ እዞም ህንዲ እንታይ የስተባህለሎም? ማናጀር ተመፂኡ ክሰግድሉ ቁሩብ ይተርፎም። ከምዚ ሃይባ ዘለዎ ሲኒዮሪቲ ማናጀር እንድዩ ገለ ፍንጥርጥር ይብላ። ከምዚ እንታይ ዝበሃል ኮይኑ ስምዕ ፓወር ዲስታንስ ሃይ ኣሎ ገሊኡ ዓዲ፣ ፓወር ዲስታንስ ሎው ኣሎ። ሕጂ ኣብ ኣሜሪካ፣ ኣብ ኣውስትራልያ፣ ኣብ ስዊድን ፓወር ዲስታንስ ሎው እዩ፣ ትሕት ዝበለ እዩ። እዚ ድማ ኩላና ሓደ ኢና። ማናጀር ኹን ጅንስ ገይሩ መፅእ ምሳኻ ማክዶናልድ ከይዱ ይበልዕ፣ ወላ ሓንቲ ክንድቲ የለን ትፍልሊ። ኣብ ገሊኡ ዓዲ በዓል ኢንድያ ትኸይድ፣ ኣብ በዓል ህንዲ እንተ ደኣ ማናጀር ተኮይኑ ምሽ ዶ ክሰግድሉ ሱቕ ኣይትዛረብን፣ ጠባይ ትገብር፣ ስነ ስርዓት ትገብር፣ ድንን ትብል፣ እዚ ዓይነት ጠባያት ኣሎ። ሕጂ ንዓይ ከም ኣብዚ ዓዲ ኣብ ዌስት ዝዓበኹ እዚ ነብስኻ ምሕሳር እዩ። እዚ ነብስኻ ከምዚ ጌርካ ትሕቲ እግሮም ክትከይድ ኢንስሌቭመንት እዩ ንብል ኢና። ንሶም ድማ ንዓና እዚኣቶም ስድታት እዚኦም ክብረት ዘይፈልጡ፣ ንማናጀር ኣየኽብሩ ገለ ይብሉና። ሕጂ ከምዚ ዓይነት ኣቲቲዩድ ፍልሊ ክርከብ እንከሎ ፓወር ዲስታንስ ይበሃል። ብዓረብ ኣይ ቲንክ ትርጉማ ትኽእል ኢኻ፣ ግን እንታይ ፅሒፈያ ነይረ ኣብዚ ተእቲር ኣልቁዋ ይበሃል፣ ወይ ድማ እቲ ፅልዋ ናይ ክትርጉማ ተኮይነ ባዕልኹም ሓዳሽ ቃል ስለ ዝኾነት ሓዳሽ ተርሚኖሎጂ የላን፣ ግን ክንፈጥር እምበር እንታይ ደኣ ክንገብር፣ ፅልዋ ናይ ኣቶሪቲ፣ ፅልዋ ናይ ስልጣን ዘለዎ እዩ ዝበሃል። ከምዚ ዓይነት ሽግር ይመፃካ እዩ ዳይቨርሲቲ። ሕጂ ነዚ ኩሉ ማነጅ ክገብሮ ክዕርዮ ዝኽእል እቲ ማናጀር እዩ። ማናጀር ክብል ከለኹ ናይታ ጋንታ እንታይ ዝበሃል ኢንፎርሜሽን ዳይቨርሲቲ ድማ ኩላህና ካብ ተፈላለየ እንዲና ንመፅእ፣ ተፈላለየ ቦታታት ንመፅእ ኣለና። ስደት ዘይገብሮ ብሉን ኩላህና ኣብ ሓንቲ ዓዲ ገይሩና ገለ። ሕጂ እቲ ኢንፎርሜሽን ንስኻ ዘለካ ንሓንቲ ነገር ከመይ ጌርካ ከም ትፈትሓ ይፈላለ ካብቲ ኢንፎርሜሽን ዓሊ ወላ መሓመድ ዘለዎ። ሕጂ ኣብዚ እንታይ ይመፅእ? ግርጭት ይመፅእ፣ ትጋራጮ። ኖ ኖ እዚኣ ነገር ከምዚ ጌርና ንፍትሓያ፣ ኖ እቲ ኖ ኖ ከምዚ ጌርና ኣብ ዲቤት ኣብ ገለገለ ትበፅሕ። እዚ ሕጂ እቲ ቻለንጅ ዝገብረካ ዳይቨርሲቲ ስለ ሓደ ዘይኮንካ ዝተፈላለየ ድሕሪ ባይታ ሒዝካ ስለ ትመፅእ ዘለካ ከምዚ ዓይነት ችግር ይፈጥረልካ ማለት እዩ። ሕጂ ኣብቲ ታሕቲ ተሪእኹሞ ስክሪን ናተይ ሎው ፓወር ዲስታንስ ኣሎ፣ ሃይ ፓወር ዲስታንስ። ኤግዛምፕል ዓዲ ህንዲ ሃይራርኪ፣ ኣቶሪቲ፣ ፓወር፣ ሲኒዮሪቲ ሃይሊ ኦብዘርቭ ይብለካ ኣሎ። ሕጂ ንዓና እንታይ ይብሉና? ሩድ፣ ዲስሪስፐክትፉል፣ ድሓር ቀሰ ኢሎም ይዛረቡ። በቲ ሓደ ሳይድ ድማ ትሪኡ ኣለኹም ኤግዛምፕል ኣውስትራልያ እንታይ ኣለዎም? ኩላህና the same, we are all the same። ወላ ኣሜሪካውያን we are all the same። ሓደ CEO ናይ ሓንቲ ካምፓኒ ሸቪ መኪና ዘዊሩ ኸይድ፣ ሸቪ ክንምት ይኾናል። ሓደ ኦፐሬተር ድማ ከመይ ዝኣመሰለት BMW ይዝውር። They don't care፣ ወላ ሓንቲ ኩላ ሓደ እዩ። እንታይ እሞ whatever you can afford። እቲ ነቲ ኣየኽብሮ ብመኪንኡ፣ ብገዝኡ፣ ብክዳኑ፣ እቲ ነቲ ድማ ኣየሕስሮ። ሕጂ እዚ እንታይ ይበሃል? ሎው ፓወር ዲስታንስ፣ እቲ ድማ ሃይ ፓወር ዲስታንስ። ኣብኣ ጠጠው ክብል እየ፣ ዳርጋ ቀሪብና ኢና፣ ሓንቲ ተሪፋትና ኣላ። Go ahead أستاذ ግርማይ። أيضا التنوع طبعا له أيضا تحديات، ليس كما ذكرنا أنه كله هو إيجابيات، ويجب أن ننظر إلى هذه التحديات على شكل سريع. أولا اختلاف في الأهداف. إذا كان اختلفت الأهداف لا يمكن الوصول إلى، فهذه هو من تحديات التنوع، لأنه كل اتجاه يرى باتجاهه، وبالتالي لا يمكن الوصول إلى الهدف. أيضا اختلاف في القيم والأولويات والمواقف، أيضا هذه طبعا تكون في قيم مختلفة وأولويات الواحد تختلف عن الآخر، والمواقف أيضا تختلف، فبالتالي هذه هي من معيقات التنوع، ويجب أن نحسب لها ألف حساب وأن نجد لها حل، ونقوم يعني بما يعني لمنعها للتأثير بكل ما يمكن أن نفعله. أيضا في اختلاف في أسلوب المواصلات، أي التواصل. هذه طبعا في بعض الاتجاهات إنه يعني الاحترام يكون زائد، إنه صوت، يعني صوت خفض، وبالتالي هذه بيراها إنه هي نوع من أنواع الجيدة، وفي الاتجاه الآخر يكون يراها هي نوع من الاحترام، وفي الجانب الآخر أيضا إذا كان الصوت اعتلى أيضا يرى أن هذا له إلمام بمسائل كثيرة وثقة كبيرة، فبالتالي صوته مرفوع، فهذه تأثيراتها. أيضا اختلاف المواقف اتجاه، اختلاف المواقف اتجاه المعلومات، هذه طبعا ذكرتها. فأيضا في التنوع في أيضا اللي هي القوة، يعني المسافة من القوة، أي العلاقة بين الرئيس والمرؤوس، هذه يمكن، ففي بعض الأشياء، في بعض الدول تلقى إنه الاحترام الفائق والزايد والسجود والخنوع يصل إلى درجة الخنوع، فبالتالي هذا قد ينظر إلى اتجاه في الجانب الآخر غير جيد. والجانب الآخر أيضا يرى أنك لما أنت تتعامل مع الرئيس في حدود الشيء اللي يجب أن يكون دون أن يبالغ فيه. فهذه هي اتجاهين، ترى أنه الجهة يرى أنه هذه الاتجاه الذي ما يقوم به من عمل هو يعني لا يحترم مرؤوسه، لا يحترم، والآخر يرى أنه هذا أيضا يعمل، يجب أن لا يعمله، لأنه يجب أن إلى حد ما في مساواة بين الرئيس والمرؤوس. فبالتالي هي طبعا في يعني علاقة بين الرئيس والمرؤوس منخفضة وعلاقة عالية، فهذه كده يعني تسمى هكذا غالب. فبالتالي في هذه المسائل أيضا هذه يعني تأثر على التنوع اللي موجود. ففي كل دول يعني لها علاقة بين الرأس والمرؤوس، أو علاقة بين الاتجاه الذي لديه القوة في موقع العمل باعتباره رئيس، ولكن في بعض الدول قد لا تصل إلى هذه المستويات، فتلقى الفرق غير هو إلى هذه الدرجة. هنا توقفت، أعتقد، مهندسة كوثر. Okay, last one. ከይትደኽሙ፣ እታ መጨረሽታ ናይ ብሓቂ ኣገዳሲት ዝኾነት፣ ዝኩሉ ሎመዓልቲ ተኣኪብና ዘለና፣ እዚ ኩሉ ተዛረብናሉ ናበይ መርሓካ፣ ከመይ ጌርና ንሃንፅ positive ዝኾነ work culture፣ how to create positive፣ እቲ ክንብሎ ዝፀናሕና እቲ ኣውንታዊ ዝኾነ ናይ ስራሕ ባህሊ ምፍጣር ከመይ ጌርና ክንገብሮ ንኽእል? ብዙሕ መንገድታት ኣሎ። ቀልጢፈ ቀልጢፈ ትንክፍ ትንክፍ ከብለኒ because ግዜ ስለ ዘየለ። Think of diversity from start. Diversity ክትገብረሉ ደሊኻ፣ again, diversity and inclusion ብሓንሳእ እየን ኢለኩም። ወላ ኣብዚ ተዘይፀሓፍኩወን ግዜ ቦታ ከብለለ ኢለ። Diversity and inclusion ካብ መጀመርታ ክትጅምሮ እንከለካ፣ እቲ ጋንታካ ትጅምሮ፣ እታ ፀብሒ ክትስራሕ እንከላ፣ ሽጉርቲ ክምተር እንከሎ ንገሩኒ እዮም ዝብሉካ ገሊኦም። ምስ ተወድአት፣ ፀብሒ ምስ ኮነት፣ ምስ ተቐረበት እታ ፃሕሊ ኣይትንገሩኒ። ቅድም እታ ከመይ ጌራ እታ ፃዕዳ ሽጉርቲ ትኹን ሽጉርቲ ትኹን ከመይ ጌርካ ኢኻ ክትጅምሮ እንከለካ፣ ሽዑ ሽዑ ኢኻ diversity ተእቱ ነቲ ሰብ። ዳሕራይ ኣይኮነን። እሞ ንዖመ ምፅኢኹም ዓዲምናኩም ኣለና ኣይኮነን። መን ኢኻ ስኻ ክትዕድም? እንታይ ዓይነት mandate ተዋሂብካ ዓዳማይ ክትከውን? እዚ ዘሎ እቲ ነገር። ሕጂ ንስኻ እንታይ ኢኻ ትገብር? ካብ መጀመርታ ነቲ members of the team ካብ መጀመርታ diversity ትገብረሉ፣ ተምህሮ፣ ተፍልጦ፣ እቲ importance ናይ diversity ተንቅሖ። ካልእ ድማ ክትገብሮ ትኽእል ምእንቲ ፅቡቅ positive ዝኾነ work culture ክህልወካ ኣብ ጋንታኻ፣ zero tolerance እንተ ደኣኒ ሕግታት ተውፅእ ማለት እዩ። Zero tolerance ማለት እዚ ከምዚ ዓይነት ጠባይ ተለኩም ኣይንቕበሎን ኢና። ተፍልጦም ካብ መጀመርታ። ስነ ስርዓት፣ ክብረት፣ እሂልካ ምስማዕ፣ ነቲ ሰብ ስጋዕ ዝውድእ ዘረብኡ ምፅባይ፣ እዚ ኩሉ እንታይ ይሕግዘካ? እቲ positive work culture ክህሉ ማለት እዩ። ካልእ establish customized diversity vision ይብል ኣሎ። እንታይ ማለት እዩ እዚ? ቁፅሪ 3 ማለት እዩ ብትሪእዎ ዘለኹም። እቲ ኣብ group፣ እቲ ኣብ movement፣ ናይ political movement ኮይና ናተይ ናይ ባዕለይ diversity ዝኾነ ራእይ ኣለኒ ትብለካ ኣላ፣ ትፅሕፎ ኣላ፣ ትፅሒፋ ትነግረካ ኣላ። ከምዚ ዓይነት diversity ክህልወና እየ ዝደሊ ኣነ። ተቐበሎ መርሓባ፣ ኣይተቐበልካዮን ክትኣቱ ትኽእልን ኢኻ ኣብታ group ማለት እዩ። እዚ ዓይነት diversity ንዓይ ምሳይ ይሰርሕ እዩ። እዚ ዓይነት diversity ከምዚ ዓይነት ኣነሲ ሕጂ እዚኣ company ዝሰርሓላ ነበርኩ፣ እንታይ ኢሎምና? እትው ከይበልና ጌና ከይፈረምና እቲ ወረቐት ክንኣቱ እንከለና እንታይ ኢሎምና? By 2025፣ ድሕሪ 2-3 ዓመት ማለት እዩ፣ 40% ኣብቲ leadership ደቂ ኣንስትዮ ክኾና እየን። እዚ diversity ናትና ከመይ ን diversity ንሰርሓሉ ከም ዘለና ክንነግረኩም ምእንቲ። Okay፣ ትቕበሎ፣ ትፅሕፍ፣ ትፍርም ማለት እዩ። ዝኾነ ዓይነት ጉጅለ፣ ዝኾነ ዓይነት team ድማኒ ኣብዛ group እዚኣ maybe handicap ሰባት፣ you know፣ diversity እንድዩ፣ handicap ሰባት ሲ ሓደ 10% ክህልወና ኣለዎ። ምሻ ኣሎ እግሪ ዘይብሎም ወይ ኣካለ ስንኩላት ወይ ገለ። እዚ ሕጂ እንታይ ትገብር ኣላ እታ organization? እዚ ንዓይ ምሳይ ዝኸይድ ፅሑፍ፣ ራእይ፣ vision፣ ሩእያ ንብሎ ናይ diversity ኣለና ኢልካ ብፅሑፍ ጌርካ ተፍልጦ። Okay፣ ድሕሪኣ ዘላ overcome unconscious bias። እዚኣ ዓባይ topic እያ፣ ግን ኣብኡ ከለኹ ድርብይ ኣቢለልኩም ኣለኹ ምእንቲ ክትፈልጡ እንታይ ማለት እዩ unconscious bias። Unconscious bias ማለት ከይተፈለጠካ discriminate ክትገብር ከለኻ። ክልተ ሰብ ይመፃካ ንበል ኣብ ሓንቲ example፣ እቲ ሓደ ፀሊም፣ እቲ ሓደ ድማ ፃዕዳ። እቲ ፀሊም 25 ዓመት experience ኣለዎ፣ እቲ ፃዕዳ 2 ዓመት ኣለዎ። ኣብኡ ከለኻ ፀሊም እዩ፣ እንታይ ክፈልጥ ኢልካ ኢኻ፣ እንታይ experience ክህልዎ እዩ፣ እንታይ ትምህርቲ ኣሎ ኢልካ already ከይተፈለጠካ ነቲ ፃዕዳ hire ትገብሮ። እዚ እንታይ ይበሃል? Unconscious bias፣ ከይተፈለጠካ። Celebrate employee differences፣ ኩሉ ግዜ ነቲ ፍልልያት ዘሎ ኣብቲ ግሩፕ ንዕኡ ሲ ከመይ ጌርካ ሰለብሬት ትገብሮ፣ ክንዲ ከሐጉሰካ ኣለዎ። ነቲ ነገር ሲ ኣፀቢቕካስ ከተማዕብሎ ኣለካ። ንበል ሕጂ ዲፍረንት ሃይማኖታት ተኮይኖም ሰለብሬት ትገብሮ እቲ ናቶም፣ እቲ ዒድ፣ እቲ ናይ ዮሃንስ፣ እቲ ገለ፣ እቲ ኒው ይር ናይቲ ሓደ ገለ ተኮይኑ ሰለብሬት ትገብሮ። እዚታት እንታይ ይሕግዘካ ኣሎ እምበኣር፣ ኣነስ ኢንክሉድ ገይሮምን እዮም ኢልካ ስምዒት ሒዘካ ማለት እዩ። Provide leadership development opportunity፣ ንክምዕብሉ ንክስጉሙ ንቅድሚት ነቶም ኣባላት ክትሕግዞም ኣለካ። Develop empathy rather sympathy። Empathy ወሲምፓቲ እንታይ ማለት እዩ? ንስኻ እንታይ ከተዘውትር ኣለካ? ኤምፓቲ። ኣነሲ እቲ ትሕልፎ ዘለኻስ ይርድኣኒ እዩ። ኣነ እቲ ክካፍለካስ ይኽእል። I can walk in your shoes ትብሎ ኣለኻ። እዚ ኤምፓቲ ትበሃል። ሲምፓቲ ግን ምድንጋፅ እዩ። ሶሪ፣ ሲምፓቲ ማለት ንሰብ ክድንግፀሉ ይደልን እዩ። በዚ ሎሚ ባተሪ ትዕፅወልኣነ ኣላ። ኦኬ፣ ሕጂ ቅልጥፍ ቅልጥፍ ኢለ፣ ሲምፓቲ ኣይተርኢ ንሓደ ሰብ፣ ኤምፓቲ ርኢ። ኤምፓቲ ማለት ኣነ ኣብ ቦታኻ ኣለኹ፣ ይርድኣኒ እዩ ክትብሎ ኣለካ። ካልእ ድማኒ እንታይ ይብለካ ኣሎ እዚ? Clearly defined roles። ሕጂ ኣብ ሓንቲ ጋንታ ኣለኻ፣ ነብሲ ወከፍ ክትነግሮም ኣለካ እንታይ ስርሖም። እንተ ዳ ናይ ማሕበር ደቂ ኣንስትዮ ተለኽን፣ ኣብ ትሰምዓኒ ዘለኽን፣ ኩሉ ዋሕዳ ካብ ንስኻትክን እቲኣ ናይ ተሓዚት ገንዘብ ትኹን፣ እሱ ናይ ብሓቂ ክሊርሊ ምሽ ሳዕድያን ራሕማን ክልቴኽን ሓዘኦ ሓንቲኽን ገለ ዘይኮነስ፣ ክሊርሊ ዲፋይን ጌርካ ንስኺ ናይ ተሓዚት ገንዘብ ኩኒ፣ ንስኺ ናይ ምዕዳም ኩኒ፣ ንስኺ ናይ ቴሌፎን ኩኒ፣ ንስኺ ናይ ዙም ሓዝልና ኢልካ ትነግሮ ነቲ ሰብ ማለት እዩ። ድሕሪኣ ዘላ ኮድ ኦፍ ኮንዳክት፣ ቁፅሪ 9። ኮድ ኦፍ ኮንዳክት እንታይ ማለት እዩ? ናይ ክልተ ሰለስተ ገፅ ፅሑፍ ተፈርሞ ከይኣትዎ እንከሎ ነቲ ሰብ ናይ ዝኾነ ጋንታ፣ ዝኾነ ማሕበር፣ whatever it is፣ እንታይ ማለት እዩ? ንስኻ ክብረት ክህልወካ ኣለዎ። ኣሎ ኤቲካል ነገራት ብዛዕባ ናይ ጠባይ፣ ብዛዕባ ናይ ስነ ስርዓት፣ ክብረት፣ ከምዚ ዓይነት ቫልዩ ኢና፣ ከምዚ ዓይነት ክብርታት ኣለና ኢልካ ብፅሑፍ ምሽ ስቕ ክፈልጦ ኣለዎ። እንታይ ኮይኑ ዘይፈልጦ? 20 ዓመት እንዲ ገይሩ ብዛ ዓዲ ገለ ዘይኮነ እዚ ኖ፣ ክትፅሕፎ ኣለካ፣ ክትነግሮ ኣለካ፣ ክትሪኦ ኣለካ። እንታይ ዓይነት እቲ ኣጋንታ እቲኣስ እንታይ ዓይነት ኮድ ኦፍ ኮንዳክት ወይ ድማ ናይ ጠባይ ዝኾነ ሕግታት ዘውፃኣቶ ንባዕላ ነታ ነብሳ ምእንቲ እቲ ካልቸር ናይ ስራሕ ካልቸር ፖዚቲቭ ምእንቲ ክኸውን። ቁፅሪ 10 ናይ መጨረሽታ፣ how can I develop better team skills so I can benefit my team ኢልካ ክትሓስብ ኣለካ። ሕጂ እንታይ ማለት እዩ? ንስኻ ሲ ከም ነታ ቲም ኣነስታ ክገብረላ ኣለኒ ምሽ፣ try to think how I can be beneficial to my country ክትብል ኣለካ ምሽ። እታ ካንትሪ ናተይ ከመይ ጌራ ንዓይ፣ ከመይ ጌራ ኣነ ክጥቀም ጥራሕ ዘይኮነስ ከመይ ጌርካ ኣነ ክጠቅም ኢልካ ክትሓስብ ኣለካ ነታ ናትካ ግሩፕ። ሕጂ ንድሕሪት ክመልሰኩም፣ back to our agenda። እዚአን ሓሙሽተ ትሪእወን ዘለኹም ካቨር ጌርናየን ማለት እዩ። ንሱ ወደሓንኩም፣ ኣብዚኣ ወዲአ ኣለኹ። ሞር ክዛረብ ይኽእል እየ፣ ግን ኣብቲ ናይ ሕቶ መልሲ ወላ ናብኡ ክንከይድ። So ወዲአ ኣለኹ። تفضل. أوكي، النقطة الخامسة هي طبعا والأخيرة، كيفية خلق أو إنشاء ثقافة عمل إيجابي. هذه هي مهمة، وهذا هو مربط الفرس من كل الذي تحدثت عنه. فبالتالي من أجل إنشاء ثقافة عمل إيجابي، أولا التفكير عن التنوع من البداية. فبالتالي عندما نضع التصور في بخصوص التنوع، أن يبدأ من البداية. تنمية سياسة عدم التسامح مع الإقصاء. يجب أن لا نتسامح مع الإقصاء أيا كان هذا الإقصاء. إنشاء رؤية تنوع خاص بالفريق أو بالمؤسسة أو بالتنظيم، أن يكون عنده تنوع خاص به ويعلمه لأفراده. التغلب على الانحياز الغير مقصود أو العفوي. فهنالك طبعا قد يحدث أو يطرأ يعني انحياز عفوي، مثلا إذا كان أتوا إليك يعني من جنس مختلف، يعني شخصين للتوظيف، فبالتالي ممكن أن ترى العنصر الأبيض هو يعني أكثر إلماما بالمسائل من العنصر الأسود، رغم أنه الشهادة والخبرة تكون أكبر عند الجانب الآخر. فبالتالي هذه هي يعني انحياز غير مقصود، وهي ضارة بهذه المسائل، فبالتالي الابتعاد عنها. احتفاء باختلافات العمال. العمال طبعا يعني التنوع هو أتوا من مآتي مختلفة، فبالتالي عندهم أعياد مختلفة، عندهم أشياء مختلفة، فبالتالي الاحتفاء بهذه أو الاحتفال بهذه المناسبات المختلفة لعمال، إعطاء فرص تطوير إمكانية التبوء أو التدرج أو التطور إلى القيادة. يجب أن تعطي الفرصة أن ينتقل من مكان إلى مكان أعلى. يعني هنا طبعا عدم تطوير التعاطف، ولكن بدل أن يكون هناك الحنان، هذا اللي أنا ترجمتها، لا، أما التعاطف يجب أن لا تكون سائدة. وضع أدوار، يعني وضع، يعني أن توضح وأن تضع أدوار المجموعة بشكل واضح. ما تترك إنه هذا عمل هو معروف يعرف عمله فتترك، وأن تترك المسألة تكون واضحة لكل مجموعة ولكل فرد دوره في هذا الفريق. أي وضع قوانين أساسية، بذلك القواعد السلوكية أيضا أن تكون واضحة وموضوعة بعناية. وفي الأخير طبعا تخلي الشخص أن يقول ماذا يجب أن أفعل حتى أسعد الشركة، حتى ارتقي بالشركة أو بالفريق الذي أعمل به إلى الأمام. كان لدي أن أتحدث في مواضيع كثيرة، ولكن حتى لا أطيل عليكم أكتفي بهذا القدر من المحاضرة. ኦኬ፣ شكرا، شكرا، شكرا ኡስታዝ ግርማይ፣ ከምኡውን ኡስታዘ ካውሰር፣ ብጣዕሚ ኤክሰለንት ዝኾነ ፕሬዘንቴሽን ዘቕረብክዮ ኣርእስቲ ይኹን እቲ ዝሃብክዮ መግለፅን ትንተናን ብጣዕሚ ዝነኣድ መሃርን ጠቓምን እዩ ነይሩ ክብል ደስ ይብለኒ። ልክዕ ኣብቲ ምጅማር ናይ ሰሚናርና ሎም መዓልቲ ፍልይ ዝበለ ባህላዊ ሰሚናር ኢልና ገሊፅናዮ ነርና። ኮይኑ ግን ብትሕዝትኡ እዚ ኩሉ ሎም ምሸት ሓፍትና ሙሃንድስ ካውሰር ዓብዱራሕማን ዘቕረበቶ ምስቲ ናይ ፖለቲካ ጉዕዞና ኣብቲ ነካይዶ ቃልሲ እውን ኣዝዩ ኣገዳስን ጠቓምን ዝኾነ ፕሬዘንቴሽን እዩ ነይሩ። ብልቢ ነመስግነኪ። ካብዚ ቀፂልና ንሕና ከም ልሙድ ብዝያዳ ኣብቲ ዘቕረብክዮ ዝኾነ ክበርህ ዝድለ ሕቶ እንተ ደኣ ኣሎ ኮይኑ ናይ ሕቶን መልስን ዕድል ናብኡ ክንኣቱ ኢና። تفضل ግርማ። طبعا كالعادة نشكر المهندسة كوثر عبد الرحمن على هذه المحاضرة القيمة. كانت بجد أنه لم تكن يعني أيضا بعيد من العمل السياسي أو من المعاناة السياسية التي نعاني منها. يمكن إسقاط كل ما ذكر في المسائل السياسية أيضا، فبالتالي نشكرك على هذا الجهد المقدر، وبجد أنه من جانبنا في تقييمنا أنه المحاضرة كانت قيمة وهادفة. والآن نترك المجال للأسئلة والأجوبة، وبعدها أيضا إذا كان في مداخلة، المداخلة حسب ما تراه الإدارة يعني. وأترك المجال للأخ أمين جابر. شكرا، شكرا ኣኽ ግርማይ። ካብዚ ቀፂልና ኣብቲ ሕቶን መልስን ክንኣቱ ኢና። ኣእዳዎም ሓፍ ኣቢሎም ዘለዉ ሓው ኣልኣሚን ዓጣ ዓብደላ ከምኡውን እድሪስ ኑሩ። ብዝተኻእለ ኣብቲ ናይ መጀመርያ ፕሮግራምና ሕጂ ሕቶታት እንተ ደኣ ኣሎ ንዕኡ ጥራይ ዕድል ክንህብ ኢና። ቀፂልና ግን ድሕሪኡ ናይ ዝኾነ ኮመንት ምግባር ወይ ከዓ ርእይቶታት ምግላፅ ዕድል ክንከፍት ኢና። ኣልኣሚን ዓጣ፣ ዕድል ንዓኻ፣ ማይክ ከፍተልካ። ያ። ኦኬ፣ ብቐዳምነት ነዚ ገዛ ንኩልኻትኩም፣ ንግርማይ፣ ንኣሚኖ የመስግነኩም። ከም ዝኣመሰለ ኣስተምህሮ ክበና ዝኽእል ባእታ ኣምፂኹም ብጣዕሚ ምስቲ ዘሎ ወድዓ ኩነታትና ክመራቓዕ ዝኽእል ኣስተምህሮ ቀሲምና ከም ዝኽእሎ ዝፀናሕካ ኣሚኖ እዩ። ኣስዒበ ንኢንጂነር ከውተር ዓብዱራሕማን ብጣዕሚ ብጣዕሚ እዚ ዘቕረብክልና ዓቢ ምስጋና፣ እንደገና ክትቅፅልዮ ድማ ዘይወዳእክዮ ብዙሕ ነገር ዲቴይል ስለ ዘሎ ኣብ ካልኣይ እንተዓዲሞም ብጣዕሚ ፅቡቅ ነይሩ ዝብል ኣብ ሕቶይ ክኣቱ ሕጂ። ንኣብነት እዚ ዩኒቲ፣ I mean ዳይቨርሲቲ ክትብልዮ ዝፀናሕኪ፣ ሓንቲ ነገር ክትጅመር ከላሲ ኣብ ሽጉርቲ፣ ኣብ ሽጉርቲ ፃዕዳ፣ ኣብ ጭሕራ ክትብል ከላ፣ ክትጅመር ከላ ደኣ ፀዋዓኒ እምበር ምስ ተሰርሐት እታ ፀብሒ ኣይትፀዋዓኒ። እዚኣ ፅብቕቲ ዘረባ። ምክንያቱ ኣብታ ፀብሒ እንተ ደኣ ኣነ ማንካ ኣቐቢለ ወይ ካራ እንተ ደኣኒ ሒዘ ኣምፅአ ወይ ሽጉርቲ ፃዕዳ እንድሕር ደኣ ቀሪፈ፣ I feel that I contribute that እታ ፀብሒ፣ ወታ ፀብሒ ከዓ ጣዕማን ናታ ኮንተንት ትፈልጥ። እዚኣ ፅቡቅ ትምህርቲ እያ። ሕጂ ኣነ እንታይ እየ ክብል፣ ኣብ ናይ ይኣክል ክጅመር እንከሎ ምስ ተጀመረ ጥራሕቲ ስርሑ ከይጀመረ ክንደይ ዋጢጥን ክንደይ ሃለኽለኽን መሳኪን እቲኦም ዝሰርሑ ፖዚቲቭ ኢሎም ጀሚሮም ምኾኑ ምጅማር። ሓወል ኣሚን፣ ብዝተኻእለ ኣብቲ ዘቕረበቶ ፕሬዘንቴሽን ክበርህ ንደልዮ ሕቶታት ተሎ ትዕድል ናብኡ እዩ። ኣብ ትንተና ካልእ መግለፂ ግን ዳሕራይ ክንኣቱ ኢና። ብቐጥታ ሕጂ ኣብዚ ምስቲ ዝበለቶ እንደ ተሓሒዘ ዘብል ዘለኹ፣ ኣብቲ ምስ ተዳለወ ዝዓደምካዮ ዝመፅእ ሳዕቤን ክዕረ ይኽእል ድዩ? ዳይቨርሲቲ ብድሓር መፂኡ ነቲ ዳይቨርሲቲ ከተዕርዮ ትኽእል ዶ? እቲ ሜካኒዝም ከ ከመይ ክኸውን ኣለዎ? ወይ ኣብ ሓንቲ ካምፓኒ እንተ ደኣኒ ፃዕዱ ጥራሕ ነይሮም ከተዕርያ እንድሕር ደሊኻ ከመይ ጌርካ ተዕርያ? ትፍንጣሕ ድዩ ዘለዋ? ከም ብሓድሽ ንኩሎም ፋየር ኢልካ ዲኻ ከም ብሓድሽ ተብሎ ወይስ እንታይ ዓይነት ሜካኒዝም ኣሎ? ኣብ ዝገጠማት ንኣብነት ናይ ይኣክል ሂበ ከለኹ ምስትና ወድዕነትና ዝብል ካልእ እውን እዚ ዘሎ ኩነታት ናይ ፖለቲካዊ ናይ ብሕጂ ዝመፅእ እንተ ደኣ ሃልዩ እውን ፅላል ዓቢ ፅላል ሃልዩ ከመይ ዳይቨርሲቲ ከመይ ክመራራሕ ኣለዎ በሃላ። Thank you ኣልኣሚን። Very clear question. ካልእ ሰብ ዕድል ክህብ ወላ ሓንቲ ብሓንቲ ትምልስ እዩ ከውተር? ሓንቲ ብሓንቲ ንመልስ ምእንቲ ከይዳገም። Yeah, that's okay. Go ahead. Okay. ክምልስ ወላስ ክትርጉማ? ክትርጉም። ግርማይ ደሓን። Okay፣ ሓፃር መልሰይ። ብጣዕሚ ፅቡቅ ሕቶ ብራዘር ኣልኣሚን ዓጣ። ኦኬ፣ እቲ ሕቶ ሲ ሓደ ነገር፣ ኣነ ሽም ኣይጠቅስን እየ ናይ ዝኾነ ሙቭመንት ኣይትሓዙለይ፣ ግን ከም ኣነ ከምቲ ዓንተወይ ዝበልኩም ካብ መጀመርታ እንታይ ኢለ፣ እዚ ኣስተምህሮ እዚ ንፖለቲክስ ይኸውን፣ ንፋሚሊ ይኸውን፣ ንጋንታ ይኹን፣ ማሕበር ደቂ ኣንስትዮ፣ ማሕበር ዋላ ናይ ሃይማኖታዊ ማሕበር ከማን ዝኸይድ እዩ። ኣብ ኩሉስ ኣፕላይ ክትገብሮ ትኽእል ኢኻ። ሕጂ ኣብ ሓንቲ ኣይተኩርን እየ ናይ ገሊኦም ፖለቲካል ሙቭመንት ወላ ገለ፣ ግን ብሓፈሽኡ እንተ ደኣ ተባላሽካ ብዛዕባ ዳይቨርሲቲ ኣይኣተዎን፣ እታ ከምዛ ዝበልና እታ ፀብሒ ካብ መጀመርታ ኣይተጀመረትን፣ ካብ ብሽጉርቲ ተጀመረትን፣ ግን ዳሕራይ ኮይኑ ኦኬ ከመይ ክዕረስ ይከኣል ድዩ? እወ ይከኣል። ይከኣል እዩ። ንምንታይ ሓድሽ ኮድ ኦፍ ኮንዳክት ከምቲ ኣንተ ይዛረቦ ነበሩ ከተውፅእ ትኽእል፣ ሓድሽ መሪሕነት ክትገብር ትኽእል፣ እቲ ነገር ከተፅርዮ ትኽእል፣ ነቲ ኣብኡ ዘሎ መስቲ ናትካ ኮድ ኦፍ ኮንዳክት ወይ ድማ እቲ ሕግታት ንስኻ ዘውፃኻዮ ምስኡ ዘይኸይድ ንምንታይ ዘይተፅርዮ? You can do clean up። ወላ ሓንቲ የብሉን። ክሊን ኣፕ ጌርካ ናይ ግድን ኣይኮነን ከም ብሓድሽ ፈንጢሕካ ከተዕርዮ ዘይኮነሲ እንታይ ትገብር? ከምቲ ኣነ ዝረኣየኒ ፐርሰናል ኦፒኒየን ናተይ ማለት እዩ፣ ከተዕርዮ ትኽእል ኢኻ። ከምቲ ዓንተወይ ኤግዛምፕል ዝሃብኩኹም ናይ CNN፣ ኢንቨስቲጌሽን ገይሮም እተን ካምፓኒታት 20 ዝኾና ሃይቴክ ካምፓኒ ኣይንህብን ኢና። ንምንታይ? ኦልሬዲ ተባላሽዎም፣ ዳይቨርሲቲ ዘይብሎም ካምፓኒ ኮይኖም ኣሕፊርዎም ክነግሩ። ሕጂ እንታይ ገይሮም? ኣይንህበኩምን ኢና ኢንፎርሜሽን ኢሎም ዓቢጦሞ ነቲ ነገር። ግን ዳሕራይ እንታይ ኮይኖም? ብሕጊ ይኹን ብገለ ይኹን ክትነግሩ ኣለኩም። እንታይ ክገብሩ ጀሚሮም? ሃየር ክገብሩ ጸለምቲ፣ ደቂ ኣንስትዮ፣ ደቂ ሜክሲኮ፣ ደቂ ማይኖሪቲ ሃየር ክገብሩ ጀሚሮም። ሕጂ እቲ ነገር እንዳተዓረየ ከይዱ፣ እቲ ፐርሰንቴጅ ግዜ ወስድ እዩ፣ ግዜ ወስድ እዩ። ግን እንተ ደኣ እቲ ዳይቨርሲቲ ተባላሹ ካብቲ መጀመርታ፣ ኣምረን መቕዲ ኣይኮነን፣ ካላስ ተወዲኡ እቲ ነገር ኣይኮነን፣ ከተዕርዮ ትኽእል ኢኻ። ኩሉ ግዜ እንታይ ኢና ኢልና ኣብቲ ፖዚቲቭ ወርክ ካልቸር ተስፋ ክህልወካ ኣለዎ፣ እምነት ክህልወካ። እዘን ክልተ ምሽ ጠቒስናየን፣ ተስፋ ኣለካ ንኽዕረ እቲ ነገር፣ ሆፕ ኣለካ and believe that it is gonna get better ዝብል ኦፕቲሚስቲክ ወይ ድማ ፖዚቲቭ ዓይነት ኣተሓሳስባ ክህልወካ ይግባእ ማለት እዩ። ስለዚ እቲ ኣወንታዊ ኣተሓሳስባ ፖዚቲቭ ካልቸር ክዕርዮ ክእል ነቲ ጎደሎታት ናይ ኣብ ዳይቨርሲቲ ዝርከብ ንሪኦ ዘለና ኣብ ዝኾነ ዓይነት ጋንታ ወይ ዝኾነ ዓይነት ጉጅለ። Thank you. شكرا. تفضل ግርማይ። أوكي، طبعا هذه المحاضرة هي لا تقتصر على شيء دون شيء آخر. ممكن أن تصلح للعائلة، ممكن أن تصلح لتنظيم سياسي، ممكن أن تصلح لمجتمع مدني، ممكن أن تصلح لمؤسسة تجارية وإلى آخره. فبالتالي أنا لا أسقطها على اتجاه دون الآخر، ولكن بعموميتها أتركها هكذا. أما المشاركة، إذا لم تحصل المشاركة منذ البداية، هل يمكن إصلاح التنوع؟ طبعا هذا كان السؤال أو لب السؤال. طبعا يمكن إصلاحه جدا استنادا إلى قواعد السلوك. يكون عندك قواعد سلوك تسمح أنك تراجع إخطاءاتك ثم تصلح. والإصلاح يجب أن يكون ليس بالضرورة أن يكون بتفكيك، الإصلاح يجب أن يكون ضمن تفكيك المؤسسة أو التنظيم أو العائلة أو أي شيء كان، لأنه يجب أن ترجع إلى الوراء وأن يكون لك تفكير إيجابي وأن تصلح ما كان فاسدا أو ما كان غير مقبولا. وهذا اللي حصل مثل ما رأيناه مع الشركات التي أخفت المعلومات لأنه لم يكن لديها هناك تنوع، فبالتالي أصبحت تتعلل إنه إعطاء إفصاح معلومات عن موظفيها هذا يضر بتجارتها. ولكن في الأخير الحق هو حق، ولم تفلت من هذه الأشياء، فبالتالي أصبحت تتسابق إلى إصلاح الشيء بتعيين موظفين من أنواع مختلفة. فيجب أن تبدأ بالتفكير الإيجابي، فبالتالي إذا كان أصبح لديك تفكير إيجابي يمكن أن إصلاح ما كنت أخطأت عليه. وفي مجمل الكلام إنه ممكن إصلاحه. شكرا، شكرا أستاذة كوثر، ከምኡውን ሓው ግርማይ። እድሪስ ኑሩ። السلام عليكم። ስማዕ ዘሎ ኣሚኖ? ስማዕ ኣሎ ሓይ፣ تفضل። ኦኬ፣ መጀመርታ ከመይ ኣምሲኹም ኩላትኩም? መጀመርታ ነዚ ገዛ ልዑል ምስጋና ይብፅሓዮ። ዝተፈላለየ ኣርእስቲ እንዳምፀ ሃናፂ ዝኾነ ንሕብረተሰብና ብምቕራብኩም ብልቢ እየ ክመስግነኩም ዝፈቱ። ሎማዓንቲ ከዓ ፍልይ ዝበለ ብኢንጂነር ሓፍትና ከውሰር ዓብድራሕማን ዓብደላ ስራጅ ብጣዕሚ መሳጥን ሃናፅን ዝኾነ ኣስተምህሮ ሒዝክልና ስለ ዝቐረብኪ ብልቢ እየ ዘመስግነኪ። ከምቲ ሓወል ኣሚን ዝበሎ እውን ቀፂሉ እየ ክብል ዝደሊ። ኣብተን ሕቶታተይ ክኣቱ፣ እታ ቀዳመይቲ ሕቶ ምናልባት እቲ ዝተፈላለየ ዓይነት ብዙሕነት ብኸመይ ኢና ከደንፍዖ ንኽእል? ሃናፂ ምእንቲ ክንገብሮ ወይ ኣወንታዊ ክንገብሮ ሲ ብኸመይ ክነደንፍዖም ንኽእል ማለት እዩ። How do we promote diversity? እቲ ዳይቨርሲቲስ ከመይ ጌርና ኢና ክነደንፍዖ ንኽእል? እዚኣ እታ ቀዳመይቲ ሕቶ። እታ ካልኣይቲ ናይ ዝተፈላለዩ ዓይነት ብዙሕነት እቲ ዳይቨርሲቲ ንሕብረተሰብ ኤርትራ ብኸመይ እዩ ፀልይዎ ማለት እዩ። ምክንያቱ ሕጂ ብዛዕባ ካምፓኒስ እና ክንዛረብ ፀኒሕና፣ ግን ንሕና ቀንዲ ኣብቲ ፖለቲካን ኣብ ገለ ንሰርሕ ስለ ዘለና እቲ ዳይቨርሲቲ ዝበሃል ሲ ኣሉታዊ ድዩ ኣወንታዊ ገይሩ ንዓና ጸሊና ማለት እዩ። ስለዚ how does diversity impact in Eritrean society? ብኸመይ እዩ ንዓና ኢምፓክት ገይርና ማለት እዩ? ብኸመይ ትመዝንዮ እስኺ? ኣወንታውነት ደበዝሕ ኣሉታውነት ናይቲ ዳይቨርሲቲ? እታ ሳልሰይቲ ቁርብ ትንክፍ ኣቢልካ ነርኪ፣ እቶም ቀንዲ በዳህቲ ትብልዮም ኣብ ፖለቲካ ይኹን ወይ ከዓ ኣብ ሲቪካውያን ማሕበራት ሲ እንታይ እዮም እቶም ሞስት ቻለንጂንግ ዝነበሩና ንዓና ከም ኤርትራውያን ብሓንሳብ ክንሰርሕ ዘይገበሩና ሲ? ቁርብ ኣብዚ ናይ ሕጂ ናይ ፍልልያት ኢልኪ ጠቒስክዮ፣ ግን እቲ ፍልልያትና ሕጂ ጥራሕ ደይኮነ ሲ ነዊሕ ዝኸደ ብሓንሳብ ክንሰርሕ ዘይከኣልና እቲ ኢንቫይሮንመንት ኣይተፈጥረን ስለ ዝነበረ እቶም ሞስት ቻለንጅ ትብልዮም ነጥብታት እዚኣቶም ከዓ እንታይ እዮም ነይሮም የኽብል ማለት እዩ። ሰለስቲአን እተን ሕቶታት እንሻላ ተረዲእክን ክትኮኒ። أولا أشكر على المحاضرة القيمة الأخت كوثر. السؤال باختصار هو، أول، كيف نعزز التنوع؟ كيف نعزز التنوع في المجتمع الإريتري؟ السؤال الأول. والسؤال الثاني، ما هو برأيك الأكثر التحديات اللي تواجهتنا في المجتمع المدني أو في السياسة؟ لأنه كنت طرحتي شوية من التحديات، بس عايز نعرف التحديات الكثيرة، لأنه نحن شغالين في السياسة وعايزين يعني نعبر التحديات. والسؤال الثاني، كيف أثرت التنوع على المجتمع الإريتري؟ كيف كان التأثير؟ لو التأثير كان إيجابي وسلبي، فإذا إيش هو التأثير؟ كان أكثر شيء إيجابي أو أما سلبي التنوع في المجتمع الإريتري؟ وشكرا أمين. شكرا، شكرا أستاذ إدريس نورو. أوكي، تفضلي مهندسة كوثر. أوكي. هلا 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 فيك أستاذ إدريس نورو፣ እንታይ ደኣ ገጽካ ዘይተርእየና? ኦኬ፣ thank you so much. እድሪስ ሓወይ፣ ብጣዕሚ ጽቡቕ ሕቶታት። ኩሉ ግዜ እድሪስ ንዓይ ተሽጂዕ ወኩሉ ግዜ ዘተባብዓኒ ከም ሓወይ ማለት እዩ። ናይ ብሓቂ ኣመስግነካ። Thank you. እታ መጀመርታ ሕቶ፣ how do we promote diversity? ከመይ ጌርና ንዓዝዝ ወይ ድማ ከመይ ጌርና ፕሮሞት ንገብሮ? I think if I could share ክገብር ይኽእል ምሽ ስክሪን ናተይ? Yeah. ኣብ ኣላ ሓንቲ እዚኣ ትመልስ ኣላ። ግዜ ስለ ዘይነበረ ኣይካበር ኣይገበርክዋን። No. ኦኬ። Okay, anyway, how do we do it? እቲ ቀንዲ ነገር ከመይ ጌርካ ንዳይቨርሲቲ ንቅድሚት ተሰጉሞ ወይ ፕሮሞት ትገብሮ ኣብቲ ናትና ሕብረተሰብ፣ ኣብቲ ጀነራል ስፒኪንግ ማለት እዩ፣ ኣብ ዘለናዮ ስያሳ ይኹን ወላ ካልእ፣ ቅድም ተንቅሖ ነቲ ሰብ እንታይ ማለት እዩ ዳይቨርሲቲ። መብዛሕትኡ ሰብ ዳይቨርሲቲ ክትብሎ ከለካ ናይ ፀለምቲ ናይ ፀዓዱ ይመስሎም፣ ትግረ ሳሆ ጀበርቲ ኣምፂኻ ኮፍ ተብሎም ዳይቨርሲቲ ኣለና ብሉካ። ኖ ኖ ኖ፣ ከምኡ ይኮነን። ዳይቨርሲቲ ናይ ብሓቂ እንታይ ማለት እዩ? እቲ ኢንክሉዥን ክህሉ እንከሎ፣ እቲ ሕጂ ሎመዓልቲ ብዙሕ ደጋጊመ ዝብላ ዘለኹ ኢንክሉዥን እንታይ ማለት እዩ? ምጥማር፣ ምስታፍ፣ እዚ ኩሉ ዝሓዘት ዓባይ ቃል እያ። ምሕቋፍ፣ ምፅንባር፣ እዚአን ኣርባዕተ ቃላት ንሓንቲ ኣብ ትግርኛ ማለት እዩ፣ ንሓንቲ ኢንክሉሲቭነስ፣ ኢንክሉሲቪቲ፣ ኢንክሉዥን ኩሉ ሓደ እዩ ትርጉሙ። እዚ ይሕግዘካ ማለት እዩ። ሕጂ ቅድም ነቲ ሰብ ተንቅሖ እንታይ ማለት እዩ ዳይቨርሲቲ፣ እንታይ ማለት እዩ ኢንክሉዥን፣ ድሕሪኡ ትሰርሓሉ ማለት እዩ። እቲ ዳይቨርሲቲ ክህልወካ ፅቡቅ እዩ፣ ግን ኣነ እንተ ደኣ ሓደ ኣምፂኻለይ ከም ናይ ኤርትራውያን ክሓስብ ተኮይነ ማለት እዩ፣ ብናይ ባህሊ ዳይቨርሲቲ ሓደ ወዲ ኩናማ፣ ሓደ ወዲ ናራ፣ ሓደ ወዲ ሳሆ ተምፂኻለይ፣ I have no clue እንታይ እዩ ዳይቨርሲቲ። ኣምፂኻኒ ብሓንቲ ቦታ ኣብ ሓንቲ ቴብል ኮፍ ኣቢልካና እንታይ ኢኻ ትምህር? ንፕሮሞት ክትገብሮ ኮሚኒኬሽን ምሃር። ኣነ ንዑ ዛረቦ እሱ ንዓይ ዛረበኒ። ኣነ ብዛዕባ ናቱ ባህሊ ምሃር፣ ንሱ ብዛዕባ ናተይ ይምሃር። ናቱ ጠባያት፣ ባህርያታት፣ ባህልን ልምድን፣ ወላ ሓታ ሰለስተ ኣርባዕተ ቃላት ከማን ካብቲ ናቶም ቋንቋ ተተማሂረ ወላ ሓንቲ ብሎ። ኦኬ፣ እዚ ከምዚ ዓይነት ጌርካ ነቲ ዳይቨርሲቲ ተዕዚዝ ትገብሮ፣ ፕሮሞት ትገብሮ፣ ኢምፓወር ትገብሮ ነቲ ሰብሲ፣ you're just different። ንስኻ ፍልይ ኢልካ ካባይ ጥራሕ ዘይኮነስ፣ ኖ ኖ፣ ኣነ ክመሃር ደልየ ካባኻ፣ ኣነ ኤምፓቲ ክገብር ደልየ፣ ኣነ ክርድኣካ ደልየ፣ ኣተሓሳስባኻ ክፈልጥ ደልየ፣ ክቐርበካ ደልየ ክትብሎ እንከለኻ፣ እቲ ዳይቨርሲቲ ትሕግዞ ኣለኻ። ከም ኤርትራዊ ወዲ ዓድኻ ኣብዚ ዓዲ መፂና ከማን because of diversity ናይ ሜክሲካንን ናይ ህንድን ናይ ገለን ምስኦም ካ ንሰርሕ ኣለና፣ ናቶም ዳይቨርሲቲ ንፈልጥ ኣለና። መሕልፎቲ እቲ ቀንዲ ነገር ናይ ደቂ ዓድና ዘይንፈልጥ፣ ሕጂ ናይ ሳሆ እንታይ ትፈልጥ ተይልክኒ፣ I don't know much። ኣይተማሃርናዮን፣ ኣይተገበሮን፣ ፕሮሞት ኣይተገበረን እቲ ዳይቨርሲቲ። ብዘይካ ሳዕስዒት ኣብ ዩቱብ ካልእ ሓንቲ ይፈልጥን እየ፣ ናይ ካልኦት ብሄራት ማለት እዩ። And it's sad. This is very sad። ዘሕዝን እዩ። ንምንታይ ካብኡ ንላዕሊ ክንከውን ኣለና ንሕና ከም ሕብረተሰብ፣ ከም ኤርትራውያን ብዛዕባ ነንሕድሕድና ክንመሃርን ክንፈልጥን ክንነቅሕን ዝግብኣና እዩ። መብዛሕቶም ዝፈልጡ ሜዳ ዝነበሩ ሕራይ ሜዳ ስለ ዝነበርኩም ፈሊጥኩሞ። ንሕና ግን ብሜዳ ዘይሓለፍና እንታይ ንኸውን ኣለና? ብዛዕባ ዳይቨርሲቲ ናይ ዓድና ኣይንፈልጥን። ደናቁር ኮና ተሪፍና። ንምንታይ ፕሮሞት ኣይተገበረን? ብሶሻል ሚድያ፣ ብሰሚናራት ከምዚ እንዳገበርካ፣ ብተፈላለየ ዓይነት ኣመሃህራ፣ ቪድዮታት ከማን የለን። ብዛዕባ ናይ ባህርያታት፣ ብዛዕባ ናይ ብሄራት ናይ ኤርትራ ከመይ ምዃኑ፣ ቋንቋኦም፣ ገለ መለ፣ እዚ ኩሉ ነገራት ኣሎ። ንሱ ኣብኡ ፈሽልና ክብል ይኽእል እየ፣ ግን ተስፋ ኣሎ። ኣጌን ተስፋ ኣሎ ንክንመሓየሽ ኣብኡ። እታ ካልኣይቲ ሕቶ፣ ዳይቨርሲቲ ከመይ ገይሩ ኢምፓክት ገይርዎ ነቲ ሕብረተሰብና ኢልካ፣ how does it impact us, positive ወይ ኔጋቲቭ? ከመይ ኢምፓክት ገይሩና? እቲ ዳይቨርሲቲ ፅቡቅ እዩ። ዳይቨርሲቲ ክህልወካ፣ ኢንክሉዥን ክህልወካ። ከመይ ገይሩ ኢምፓክት ገይሩና ንዓና ከም ሕብረተሰብ? ከምቲ ዝግባእ ኢምፓክት ኣይገበረናን። ከምቲ ኣብቲ ደረጃ ናይ ኢምፓክትነስ ወይ ድማ ከምቲ ፅልዋታት ሲ ብዙሕ ከም ገለ ክንብል እንድዒ ስደት ግዲ ኮይኑ ወይ ድማ እቲ ዳይቨርሲቲ፣ እቲ እሕትካክ ወይ ድማ እቲ እንታይ ዝበሃል እሕትካክ ዘይምህላው፣ እቲ ፍሪክሽን ዘይምህላው፣ መስትን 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 እንታይ ገይሩና? በበይንና ጉጅለታት ገይሩና። እዚ በይንኻ ምዃን፣ እቲ ዘይምሕዋስ፣ እቲ ኢንክሉሲቭነስ ዘይምዝውታር ደንቆሮ ይሰርሓካ። ኣብ ምንታይ ትበፅሕ? ኣብ ዘይምትእምማን ትበፅሕ። ኣብ ቀልጢፍካ ነቲ ሰብ ትፈርዶ፣ ብላዕሊ ትፈርዶ፣ ከይፈለጥካዮ ውሽጡን ወሻጢኡን፣ ቀልጢፍካ ኣብ ኣዘራርብኡ ኣብ ካልእ ሌብል ትገብሮ። እዚ ከምዚ እዩ እኳ፣ እዚ እኳ ከምዚ እዩ ገለ ትብል። ንምንታይ? እቲ ኣይተጠቀምናሉን እቲ ናትና ዳይቨርሲቲን ኢንክሉዥን። ሕጂ እቲ ፅልዋሲ ኩሉ ይኮነን ኣሉታዊ፣ ግን ኣውንታዊ ድማ ነገራት ኣለዎ። ነንሕድሕድና ብዙሕ እቲ ምውሳብ ከማን ንባዕሉ ፅቡቅ ፅልዋ እዩ። ነቲ ዳይቨርሲቲ ዝተፈላለየ ዓይነት ክዋሰቡ እንከለዉ፣ ዝተፈላለየ ዓይነት ሕብረተሰባት ወይ ድማ ንበል ትግረ ምስ ሳሆ፣ ሳሆ ምስ ገለገለ፣ እዚ ሕጂ ንባዕሉ ፅቡቅ ፅቡቅ ኣብቲ ናይ ዳይቨርሲቲ ትኣቱ ኣለኻ ማለት እዩ። ናቱ ፅልዋ ናቱ ክብለካ ክእል። እታ ሳልሰይቲ ሕቶ ኣሕፅር ኣቢለ፣ እንታይ እቲ ዝዓበየ ወይ ድማ እቲ ዝገጀፈ ብድሆ ናይ ዳይቨርሲቲ ኣብቲ ናትና? I think እቲ ብድሆ እቲ ዘይምትእምማን፣ እቲ ዲስትራስት ወይ ድማ እቲ ዲስትራስት ዘሎ ኣብቲ ሕብረተሰብ ናይ ኤርትራውያን ነንሕድሕድካ ዘይምትእምማን፣ ቢኮዝ ኣብ ዳይቨርሲቲ ብዙሕ ጥልቕ ኢልና ኣይኣተናን፣ ኣብቲ ኢንክሉዥን ጥልቕ ኢልና ኣይኣተናን። ሕጂ እዚ ዘይምትእምማን እንታይ ኣምፂኡ? እዚ ብድሆታት፣ እቲ ዳይቨርሲቲ ሲ ከምቲ ዝግባእ ኣይተጠቀምናሉን ንሕና ማለት እዩ። ሕጂ እሱ ድማ እንታይ ካልእ የምፅኣልካ? ዘይምትእምማን ተሎ፣ ምርሕሓቕ ተሎ፣ ኣብኡ እንከለኻ ብማዕዶ ማዕዶ ነቲ ትፈራረድ ኣብኡ እንከለኻ፣ ፍርሂ ኣሎ። And I want to talk about ፍርሂ። እንተ ደኣ ንሓንቲ ነገር ኣይትፈልጣ እንተኾንካ ኣፀቢቕካ ትፈርሃ ኢኻ። እንከለኻ ትፈርሕ። ፈሪሕናዮም እንዲና፣ ፈሪሕናየን እንዲና፣ ከይንዛረብ ደኣ ገለ ከይብሉና ገለ። ሕጂ እንታይ ኮነ እቲ ፍርሂ እንታይ የምፅኣልካ ኣሎ? ኣብ ዘይሓሰብካዮ ሞር ዲስትራስት ወይ ድማ ዘይምትእምማን የብፅሓካ። ሕጂ እቲ ሞስት ቻለንጂንግ ዝኾነ ንዳይቨርሲቲ ኣነ ከምቲ ኣነ ዝሪኦ እንታይ እዩ? እቲ ዘይምትእምማን። ዘይምትእምማን ድማ ፍርሂ የምፅእ፣ ፍርሂ ድማ ኣፀቢቑ ካብ ነንሕድሕድካ የረሓሕቐካ ባህሊ እዩ። ወዲአ ኣለኹ። I hope I answered your question. طبعا كيفية تعزيز التنوع، هو يجب أن نقوم بشكل جيد وبشكل صحيح التوعية في أوساط الشعب. عندما أقول التوعية لا أعني أن نجمع الناس مع بعضهم البعض ونكتفي بهذا القدر من التوعية، أي بتحدث عن شيء معين. يجب أن يكون هناك توعية صحيحة من خلال تبادل الآراء والأفكار والتعلم من بعضنا البعض واحترام خصوصيات بعضنا بعضا ومعرفتها معرفة جيدة، أن نفهم تقاليد بعضنا البعض. يجب أن لا نكتفي فقط ببعض الأشياء الفلكلورية، أي بعض الرقصات التي نرقصها مع بعضنا البعض. هذا لا يكفي، وهذا ليس هو بشيء من التوعية. والتوعية يعني أن تكون بصورة جيدة، تكون في تلاقح في الأفكار، تبادل في الخصوصيات وإلى ما ذلك. هل أثر علينا إيجابا أن التنوع؟ لم يؤثر علينا كما ينبغي، لأنه لم يحدث الاحتكاك كما ينبغي مع بعضنا البعض. قد يكون له أسبابه أو مبرراته، لكن لم يكن كما ينبغي. فبالتالي يعني التأثير بالتأكيد ليس هو أيضا كما يجب في تأثير. لا يمكن أن نحدث إذا كان في حدث هنالك تأثير، أنه حدثت إلى حد ما المصاهرة مع بعضنا البعض والتزاوج، هذه طبعا حصلت وهي تحسب للإيجابية. أما التحدي من عدم يعني تنوعنا، يعني من عدم احتضانه أو وصوله إلى مسألة، إلى درجة الشمول والاحتضان والتفكير مع بعضنا البعض، هذا أدى طبعا إلى فقدان الثقة، وأصبحنا نتيجة عدم هذه الاحتكاك أصبحنا نحكم على بعضنا البعض من على بعد، وهذا يخلق التخوف والتشكك، وهذا اللي موجود. فبالتالي إذا لم تكن هنالك الاحتكاك والتعلم من بعضنا البعض وأخذ ثقافة بعضنا البعض وترك الحكم على بعضنا بعض من بعيد، سيد الموقف حيكون إنه فقدان الثقة فيما بيننا. شكرا. ኦኬ፣ ቀፂልና ሕጂ ዳርጋ እዳውን እናበዝሐ ኸይድ ኣሎ። ብዝተኻእለ ካብ ክልተ ሕቶ ንላዕሊ ኣይተቕርቡ። ክልተ ሕቶ ንሓደ ሰብ፣ ካብኡ ንላዕሊ ግን መታን ነቶም ካልኦት ዕድል ክንረክብ። ኣሕመድዲን፣ ክልተ ሰለስተ ግዜ ወዲቕካ ነይርካ። I don't know፣ ባዕልኻ ዲኻ ወይ ከዓ ፀገም ኣጓኒፉካ? ኣሕመድዲን፣ ዕድል ክበካ ንዓኻ። ኦኬ፣ ሽክረን ኣሚን ጃብር። እስማዕ ኣለኹ፣ ኢንተርኔት ክልተ ግዜ ጠሊሙኒ ጸኒሑ። ያ፣ ትፈደል ሓይ፣ ስማዕ ኣለኻ። ሽክረን። ኣወል ነሽኩርኩም፣ ኣልሕዋር ኣልወጠኒ ትገብርዎ ዘለኹም ቀሊል ኣይኮነን። ወእዚ ስራሕ ባዕሉ ዓቢ ግደ ኣለዎ ኣብቲ ናይ ዳይቨርሲቲ ትብሎ ዘላ ሓፍትና ካውሰር፣ መሃንዲሳ ካውሰር። እቲ ትገብሮ ዘላ ጻዕሪ ከማን ቀሊል ኣይኮነን፣ መጀመርታ ኣይኮነን። ኣነ ኣብቲ ናይ ስኒት ብዙሕ እየ ዝከታተላ። እቲ ትገብሮ ጻዕሪ ብዙሕ እያ፣ ብዙሕ ትሳተፍ እያ። ኣጆኺ፣ ከምዚ እዩ ዘድልየና ክብላ ፈቱ። ሓሊፈ ግን ኣብቲ ቀንዲ ሕቶ ናተይ መሰል ወዲ ሰብ ካብቲ ትገብርዮ ዝነበርኪ ኣስተምህሮስ ንሕና ከም ኤርትራውያን መሰል ን30 ዓመት ስእና ሰባት እቲ መሰል ናትናስ ኣበይ ዝኣቱ ኣብዚ ሕጂ ዝሃብክዮ ኣስተምህሮ፣ ብፍላይ ኣብ ኤርትራ ከምዚ ደረፍቲ ብትሽዓተ ብሄራት ጌርካ ብኣደ ቋንቋ ጌርካ መሰል ወዲ ሰብ ሂብናዮ ዝበሃል ግን ኣብቲ ናይ ፖለቲካል መሰል ዚሮ እንድሕር ክኸውን ሃገር፣ ከምኡ ከማን ኣብዚ ናይ ውድባት ድዩ እዚ ናይ ይኣክል ድዩ ኣብ ገለታት ከምኡ ንርኢ። ስለዚስ ኣብቲ ናይ መሰል ናይ ወዲ ሰብ ኤርትራዊስ ኣብዚ ኣስተምህሮ ኸ ኣበይ ክንእትዎ ንኽእል? ታንኪዩ። ከምኡ ክብል ሓትት። ወሽክረን። ኦኬ፣ ብጣዕሚ ፅቡቅ ሕቶ። والله دليك. أنا فهمت السؤال. خلاص، أوكي. أقدر أجاوب عليه. أخلي لك المايك. شكرا، شكرا. نخلي المترجم، هي مترجم لو سمحتوا. كان سؤالي بالمختصر، أول شكرت المهندسة كوثر، وبعدين قلت طبعا መሰል يعني بما معنى يعني الشعب الإريتري من 30 عاما لم يجد حريته أو لم يجد خياراته لمجرد تسعة ብሄራት من الأغاني وفرق فنية وبلغة الأم، وبالتالي الحقوق، حقوق الإنسان في إريتريا مفقودة، وبالتالي أين ندخل حق الشعب الإريتري في هذه الأمسية، في الدرس التي أعطته المهندسة كوثر؟ أين يكون موضع الحق الشعب الإريتري؟ شكرا. طيب، أوكي، أشكرك الأخ أحمد الدين، شكرا جزيلا على هذا السؤال والتشجيع. እቲ ሕቶ እንታይ እዩ? ኣበይ ኣሎ እቲ መሰልና ከም ኤርትራውያን ኣብዚ ኩሉ ትዛረብዮ ዘለኹ እንድዩ። እዚ ናይ ብዙሕነት፣ ናይ ምስታፍ፣ ናይ ምፅምባር፣ እዚ ኩሉ ኣብ ሕጊ፣ ከም ስርዓት ኣብ ሕጊ ኣብ ኣሜሪካ ኣሎ። ንምንታይ ዲስክሪሚኔት ክትገብር የብልካን ዝብል ንሱ ጥራሕ ዘይኮነ፣ ሕጂ ድማ ኣብ ዝኸድካ ኢኹም ዳዕንተወይ ዝብለኩም ነበርኩ። ዳይቨርሲቲ ኣለና ብሉኻ ጌና ካምፓኒ ከይኣተኻ ከለኻ፣ Diversity is a big deal። ሕጂ ድማ ብዙሕ ዝተባሂልኩም እንተኾንኩም ኣብዘን 5 ዓመት ዝሓለፋ ብዙሓት ካምፓኒ ሓደ ሃየር ይገብራ። They call him diversity and inclusion chief operating officer. It's a must. ከምዚ ናይ ብሓቂ ከምኡ እንተዘይብልካ፣ ናይ ዳይቨርሲቲ ኦፊሰር እንተዘይብልካ፣ ስርሑ እቲ ሰብ ኣብ ካምፓኒ ተለና ማለት እዩ። እንታይ ስርሑ? ዳይቨርሲቲ ሲ ከመይ ጌርካ ከተዘውትሮ? ንምንታይ መሰል እዩ፣ መሰል ናይቲ ሰራሕተኛ፣ መሰል ናይ ከም ንስኻ ከም ዜጋ ናይዛ ዓዲ። ኣነ ሲ ገለ ዓይነት ዳይቨርሲቲ ኣለኒ፣ ከም ጓል ኣንስተይቲ ሃየር ክትገብሩኒ ኣለኩም፣ ዲስክሪሚኔት ክትገብሩኒ የብልኩምን። ከም ኣካለ ስንኩላን ተኾንካ ድማ መሰል ኣለካ። ሕጂ ኣብ መሰል ኢና ንዛረብ ዘለና። ሕጂ ከም ስርዓት ሎየርስ ኣለዉ ኣብዚ ኣሜሪካ፣ ናይ ዳይቨርሲቲ ሎየርስ። ዝኾነ ነገር ጎደሎ ተሪኢኻ ኣብ ካምፓኒ ወይ ኣብ ኢንክሉድ ኣይገበሩኻን ወይ ገለ ዓይነት ኣብቲ ትሪትመንት ኣብቲ ገለ ተሎ ኸድካ ናብቲ ዳይቨርሲቲ ኤንድ ኢንክሉዥን ኦፊሰር ኢኻ ትኸይድ ቅድም። ንሱ ተዘይሰሪሑ በዚኣ ጌርካ ናብ ፖሊስ ትኸይድ ማለት እዩ። ሎየር ጌርካ ትኸሶም ትኽእል ማለት እዩ። ሕጂ ንሕና ኣብ ኤርትራ ዝጎድለና ዘሎ ዝኩሉ ኮንስቲቱሽን ዘየለስ እንታይ ክህሉ ኢልካዮ ካልእ ማለት እዩ። ስለዚ ኣብቲ ኮንስቲቱሽን ክኣቱ ኣለዎ። ከምቲ ንዓንቲ ወይ ዝብለኩም ነበልኩ፣ ብመንሽሙ እቲ ፕሬዚደንት ትሩመን ንሱ እንድዩ 1948 ዲስክሪሚኔሽን ኣጌንስት ዝኾነ ሬስ፣ ከለር፣ ሪሊጅን ገለ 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 ኢሊጋል እዩ ኢሉ ዝጀመሮ ንሱ እዩ። ኣብ ምንታይ ኣትዩ እዚ ማለት እዩ? ኣብ ሕጊ ናይ ኣሜሪካ ኣትዩ፣ ኣብቲ ኮንስቲቱሽን ኣትዩ። ኦኬ፣ ስለዚ ናብኡ ስጋ ኣብኡ የብፅሓና እንሻኣላህ። ኣብ ከምዚታት ዓይነት መሰላትን ናይ ዳይቨርሲቲ ክትሕልውን ናይ ኢንክሉዥን ክትሕልውን ሲ we have a long way to go። ገና ነዊሕ ጉዕዞ ኣለና ባህሊት። ታንክ ዩ ኣሕመድ ዲን ሓወይ። ግርማይ። طبعا السؤال كان حقوق الإنسان في إريتريا في أين من أين مكانه في هذه المحاضرة، فبالتالي بتقول بالاختصار أنه يعني هو مضمن في هذه الأشياء، لكن بالاختصار أنه إذا لم يوجد هناك أي قانون ينظم الحياة في إريتريا، أي اللي هو الدستور، من الصعب التحدث إنه حقوق الإنسان من وجودها من عدمه. هذا هو الرد أنا اللي استخلصته من كلامها. ولا في شيء تاني؟ ኦኬ፣ ንሱ ጥራሕ ዘይኮነ ኣብቲ መሰል ክንዛረብ እንከለና ሲ ባዕሉ እቲ ንስኻስ ከም ዜጋ ናይ ኤርትራ ሲ መሰል ኣለካ ረፕረዘንትድ ክትከውን፣ መሰል ኣለካ ሲ ኣብ ዝኾነ ግሩፕ ንዓይ ዝመስል ሰብ፣ ኣብ ዝኾነ ካምፓኒ ደቂ ኣንስትዮ ክርኢ ደሊ፣ ኣብ ዝኾነ ካምፓኒ ከማይ ናተይ ብሄር ክርኢ ደሊ፣ ናተይ ሃይማኖት ክርኢ ደሊ፣ እዚ መሰል ናትካ እዩ። ከም መሰል ኢና ክንሪኦ ዝግብኣና። ሕጂ እታ ሕቶ ብከምኡ ክንምልሳ ንኽእል ኢና ማለት እዩ። ሕጂ ኣብዚ ከማን ፅሑፍ ኣሎ፣ ኣልኡስታዝ ዓብድራሕማን ጣሃ እንታይ ይብል ኣሎ? الإقرار بالتنوع والاحتفاء به وترجمته يعزز الوحدة الوطنية ويقوي من فعل المعارضة على وجه الخصوص ኢሉ ተዛሪቡ። ዳርጋ መሊስለይ ባዕሉ። ታንክ ዩ ብራዘር ዓብድራሕማን ጣሃ። أوكي، أنا لم أرى صلة بالسؤال. بارك الله فيك. فكل ما قلتيه أنا حصرت إنه في حالة إنه عدم وجود أي قانون ينظم الحياة، فبالتالي، أوكي، نمشي للأسئلة الأخرى، ما أدري. أوكي، شكرا، شكرا ግርማይ። طيب፣ ኣነ ኣስማት ክፅውዕ ናይቶም ኢድኩም ሓፍ ኣቢልኩም ዘለኹም፣ ምናልባት ዝኾነ ዝወረደ ገለ ተሎ ተመሊስና ዕድል ክንቦ ማለት እዩ። ሙሐመድ ዓሊ ህያብ ኣሎ፣ ድሕሪኡ ዑቕባይ ፍስሃ፣ ድሕሪኡ ሓሰን፣ ብርሃነ ረዳ፣ ኤልሳ ጋይም፣ ሓው ተኽለ መለኪን ኣቢጋ ኣለዉ ማለት እዩ። ብዝተኻእለ ካብ ሓደ ክሳብ ክልተ ሕቶ ካብኡ ንላዕሊ ኣይተብዝሑ። ኡስታዝ ሙሐመድ ዓሊ ህያቡ፣ ዕድል ንዓኻ። تفضل. ፈተ ማይክ። ሃሎ፣ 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 ስማዕ ኣለኹ? ስማዕ ኣለኻ። ኦኬ፣ ከመይ ኣምሲኹም? ቀዳምነት ንዓኹም ነቶም ነዛ ሩም ሒዝኩማ ዘለኹም ከመስግነኩም ይፈቱ። ብጣዕሚ ጽቡቕ ኣስተምህሮ ካብ ሓፍትና መሃንድስ ከውሰር፣ ብጣዕሚ ደስ ዘብል ኣስተምህሮ እዩ ጸኒሑ። ግን እቲ ከምዚ ዓይነት ኣስተምህሮ ኣብ ኤርትራውያን ልሙድ ስለ ዘይነበረ ብዳርጋ እንታሽሙ ብዙሕ እቲ ሰብ እንታሽሙ ኣይፈለጥናዮን ማለት እዩ። ኩሉ ዲስካሽን ዝነበረ ኩሉ ግዜ ኣብ ብዛዕባ ፖለቲካ ኮሚታት ስለ ዝነበረ ልሙድ ኣይነበረን ማለት እዩ። ብጣዕሚ ግን እዚ እንተቐፂልናዮ ሪዛልት ከምፅእ ይኽእል ዝብል ርእይቶ ኣለኒ። እቲ ዳይቨርሲቲ ኣንድ ኢንክሉዥን በዚ ኣነ ዝርድኣኒ ካብ ላዕሊ ንታሕቲ ዝኸይድ ነገር እዩ። እቲ ኣብ ዓድና ዘሎ ስርዓት እቲ ቀንዲ ጠንቂ ናይዚ ዳይቨርሲቲ ኢንክሉዥን ዘይብሉ ሕብረተሰብ ፈጢርና ዘለና ማለት እዩ። ከምዚ ዝኸዶ ዘሎ ድሕሪ ቀፂሉ ኣብ ኤርትራ ዳይቨርሲቲ ኢንክሉዥን ዝበሃል ክመፅእ ኣይክእልን እዩ ማለት እዩ። ስለዚ መን እዩ ነዚ፣ ምክንያቱ እቲ ዳይቨርሲቲ ኣንድ ኢንክሉዥን ዝበሃል ብሕጊ እዩ ዝስራሕ እምበሪ ብኣሕዋትና ተፋቂርና ከምዚ ክንገብረና ብከምኡ ኣይመፅን እዩ። ምክንያቱ ከምቲ ዝበልክዮ ወዲ ሰብ ብተፈጥሮኡ ናይ እንስሳ ባህርያት ዘለዎ ኩሉ ግዜ እንድሕር ነፃ ሓዲግካዮ ኣብቲ ንኡ ዝቐርቦ ጥራሕ እዩ ዝቐርብ ማለት እዩ። ስለዚ ከምዚ ካብ ኮነ እምበኣር መን እዩ ክገብሮ ዝግባእ? እዚ ኣብቲ ናይ ኤርትራ ከተኣታትዎ ዝግባእ መን እዩ? እቲ ስርዓት ቀንዲ እቲ ጠንቂ ናይቲ ዳይቨርሲቲ ኣንድ ኢንክሉዚቭ ከይህልወና ኣብ ኤርትራ ዝገበረ እዩ ማለት እዩ። ሕጅስ መን እዩ ነዚ ክገብሮ ዝግባእ? እቶም ውድባት ድየን ንባዕለን ብዙሕ ናይ ዳይቨርሲቲ ዘይብለን፣ ወላ መን እዩ ክገብሮ ዝግባእ? እዚኣ ሕቶ ናተይ እያ። የቐንየለይ። شكرا. ኦኬ፣ ታንክ ዩ። ታንክ ዩ ክቡር ሓው መሓመድ ዓሊ ህያቡ። ብጣዕሚ ፅቡቕ ሕቶ። ኣገዳሲ ሕቶ። ከም ዝበልካዮ ልሙድ ኣይኮነን። ሕጂ እዩ ሞር ወላ ኣብ ኤርትራ ጥራሕ ዘይኮነስ ወላ ኣብ ኣሜሪካ ዘለና ከማን እቲ ዳይቨርሲቲ ክትብል እንከለካ መብዛሕትኡ ግዜ ኣብ ዓለም ናይ ስራሕ ጥራሕ ኢኻ ትረኽቦ። ኣብቲ ኣነ ግን ኣነ ናብ ምንታይ ከዘውትር ይደሊ ብዛዕባ ዳይቨርሲቲ ኢንክሉዥን ክዛረብ ከለኹ ኣብ ሕብረተሰብና ኣብ ኩሉ ክኣቱ ክእል እዩ። ኣብ ኩሉ ከምቲ ዓንተወይ ዝበልኩኹ ማለት እዩ። ንዓድና ተኾንካ ኦፍኮርስ ካብ ላዕሊ ንታሕቲ ዝኸይድ እዩ። ባዕልኻ ሲ ነቲ ዳይቨርሲቲስ ኣሎ ኢልካ ሬኮግናይዝ ምግባር ናምበር ዋን የድሊ። ኦኬ፣ ባዕላ እታ መንግስቲ ሲ ዳይቨርሲቲ ዘለዎ ሕብረተሰብ እዩ፣ ሶሳይቲ እዩ። ናይ ኤርትራ ባዕሉ ኔቸር ናቱ ዳይቨርሲቲ እዩ። ሕጂ ነቲ ዳይቨርሲቲ ሲ ሕግታት ክወፅእ ኣለዎ፣ ኮንስቲቱሽን። ኣነ ሕጂ ብዛዕባ ናይ ስኒት ክዛረብ ኣይኮንኩን፣ ግን ስኒት ካብተን ቀዳሞት ናምበር ዋን ብዛዕባ ዳይቨርሲቲ እቲ ናቱ ኣገዳስነት ዝበለት እያ። እተን ሓሙሽተ ነጥብታት እዚ ከም ሂውማን ራይት ተቆፂሩ ሲ ክቕፅል ዘለዎ ኣብ ኤርትራ ሕጂ ጥራሕ ዘይኮነስ ኣብ ደገ ዳያስፖራ ዘለና ጥራሕ ዘይኮነ ወላ ኣብቲ ውሽጢ ዓዲ ምስ ኣተና ከማን እዚ ዓይነት ዳይቨርሲቲ ክሕለወልና ኣለዎ ትብል ሓንቲ ውዳበ ማለት እዩ። ስለዚ ከምቲ ዝበልካዮ ምሳኻ ኣለኹ፣ I agree with you። መን ክገብሮ ክእል? ባዕላ እታ መንግስቲ። ሕጂ ወላ ኣብ ኣሜሪካ መንግስቲ ምስ ገበረቶ እንዲ ደኣኒ ካምፓኒታት ኩለን ፎሎው ዝገብራ ዘለዋ። ንሕጊስ ነኽብር ኢና፣ ዳይቨርሲቲ ኣለና፣ ኢንክሉዥን ኣለና ኢሎም ኣብ ዝኸድካዮ ካምፓኒ ዝኾነ ዌብሳይት ክፈት ናይ ዝኾነ ካምፓኒ ሓንቲ ሴክሽን ክትርኢ ኢኻ፣ ዳይቨርሲቲ ኢንክሉዥን። ወላ ኣብቲ ናይ ካሪር ሴክሽን ክትርኢ ኢኻ። እዚ እንታይ ማለት እዩ? ብሕጊ ኢና ንኸይድ፣ ኢኳል ኦፖርቹኒቲ ኢና፣ ከምዚ ኢና ከምዚ ኢና ብሉኻ። ሕጂ እቲ ኦፍኮርስ ከም ሕጊ ክኸውን ኣለዎ። ናይ መሰል ነገር እዩ፣ ናይ መሰል ወዲ ሰብ እዩ። ንስኻ ረፕሬዘንትድ ክትከውን፣ ንስኻ ዳይቨርሲቲ ናትካ ክሕለወልካ ኣለዎ፣ ብመንግስቲ ከማን ክሕለወልካ ኣለዎ። ስለዚ ኣብቲ ሕጊ ኣብቲ ኮንስቲቱሽን ክኣቱ ኣለዎ በሃሊ። ይቐኒል። أوكي. قضية التنوع والاندماج هو يعني قضية مهمة جدا، ويجب أن تكون موجودة وتبدأ بالاعتراف بالتنوع عند تحقيقها. فمن هو الذي يقوم بهذه العملية؟ طبعا يجب أولا أن تثبت هذه المسألة بالقانون، والنظام أو الحكومة هي التي تقوم على هذه العمل. هذه هو واضح. وحتى في الولايات المتحدة احنا عندما تقوم الشركات والهيئات المختلفة إنها يعني تعمل بالتنوع وتحافظ على التنوع، هذا لم يأتي عبثا، بل إنما إنه هنالك قانون يعني يجيز هذه المسألة ويقوم بمعاقبة من لا يقوم بهذا الشيء إذا كان هو موضوع في القانون وذهب ضده. فبالتالي التنوع والاندماج أولا هو الاعتراف بها، الاعتراف بها الكل يجب أن يعترف بها، ليس الحكومة وحدها، دي واحدة. الشيء الثاني ما يقوم بهذا هو الحكومة من خلال صياغة قانون بهذه المسألة. ሽክራን ግርማይ። ኦኬ፣ ካብዚ ቀፂልና ዕድል ንሓው ዕቁባይ ፍስሃ። ኣንሚዩት። የቐንየለይ፣ የቐንየለይ። የቐንየለይ ኣሕዋትና። ሕዋር ናይ ብሓቂ ኣላሚን፣ ግርማይ፣ ካልኦት ከማን ዘይፈለጥኩም፣ የቐንየልና ነዚ ጽቡቕ ኣስተምህሮ ሓፍትና ኮሰር፣ ኢንጂነር ኮሰር። ብጣዕሚ ኣገዳሲ እዩ እዚ ዝሃብክዮ። ንዓይ ኣነ ኣብ ኣሜሪካ ይቕመጥ፣ ኣብ ካሊፎርኒያ። ብምሉኡ እኳ እንተዘይበልኩ ገለ ኣፍልጦ ኣለኒ። ኣነስ I'm exposed ንዑ ማለት እየ። ግን ሓድሽ ቋንቋ እዩ። ብናይ ሓደ መዓልቲ፣ ናይ ክልተ መዓልቲ ተማሂርናዮ፣ ኣፅኒዕናዮ፣ ፈሊጥናዮ፣ ተረዲኡና ከነተግብሮ ኢና ንብል ኮይኑ ኣይስምዓንን። ዋላ ከምቲ ዝበልክዮ ገለ ኣሕዋት ከማን ኣቐዲሞም ዝበልዎ ብጣዕሚ ሓያል ሳብጀክት እዩ። ብጣዕሚ፣ ሕጂ እንታይ ክብል ምደለኹስ፣ ኣብቲ ልዕሊ ኣስተምህሮኺ ክትሕብርናን ነዚ ኣስተምህሮኺ ኣብ ገብሮ ንኸንትርጉሞ ስኒ ብመጀመርያ ንዓይሲ ናይ ሓባር ምንባር ዝበሃል እቲ ህዝቢ ክህልዎ ኣለዎ ኮይኑ ይስምዓኒ። ንሕና ኣብ ሙሉእ ዓለም ፋሕ ኢልና ዘለና ኢና ኤርትራውያን። ኣብ ሙሉእ ዓለም ነው። ኣብ ገብሮ ንኸተርጉሞስ ብሓንሳእ እሂን ምሂን ተባሂልና ሓባር እንዳነበርና ከነተግብሮ ነቲ ቋንቋ። ካልኣይ እንታይ ይስምዓኒ ዝዓበየ ትምህርቲ ከዓ ነው። ትምህርቲ ኣፍልጦና ትምህርትስ ኣብ ሓደ ፓር ክንህሉ ኩላትና ዳርጋ ኮይኑ ይስምዓኒ። መብዛሕትኡ ኣብ ኣሜሪካ ዘሎ ሃይ ስኩል ዝወደአ፣ ኢንፋክት ሕጂ ዳርጋ ኮሌጅ ዝወደአ ከማን ነው፣ ነቲ ቋንቋስ ክርድኦ ይኽእል ቀልጢፉ እሞ ከዓ ክምጉተሉ ይኽእል። ሳልሳይ ባዕልኻ ከማን ክትብልዮ ፅኒሕኪ ልዕልና ሕጊ እዩ። ብሕጊ ዘይትምጉተሉ እንድሕር ኮንካ እቲ ቋንቋ ትሩፍ ኮይኑ ይተርፍ ማለት እዩ። ብድሕሪኡ ከዓ እቲ ዲሞክራሲ ክህልወካ ምህላው እዩ ማለት እዩ። ኣነስ ሓቲተስ መሰለይ ክሕልወለይ እዩ ንዝብል እዩ። ነዚአን ኣብ ግምት ኣእቲኽስኒ ንዓይ ብምሉእ ዝትብልዮ ዘለኺ ኣብዚ ዲሞክራስን ልዕልና ሕጊ ዘለዋ ሃገር እሞ ከዓ ዝተፈለየ ከዓ ብፍሉይ ክኸይድ ከሎ ከዓ ኣብ ካምፓኒታት ወን እቲ ሕጊ ስኒ ከተተግብሮ ፋየር ኤንድ ሃየር ዘለዎ ምስ ዝኸውን እዩ። ንሕና እዞም ዝተደናገርና ሕብረተሰብ እዩ ዝብልና፣ ሙሉእ ዓለም ተቐሚጥና ብናይ ሙሉእ ዓለም ሕግታት ንኸይድ ዘለና ኤርትራውያን ዝተደናገርና፣ ነዚ ክቡር ዝኾነ ኣስተምህሮ ብእውነት ከመይ ጌርና ከነተግብሮ ቁሩብ ሕርብተኒ ተደሊኺ መልስለይ፣ ተደሊኺ ከማን ኣይትመልስለይ፣ እንድሕር ርእይቶ ድዩ ሕቶ ድዩ? የቐንየለይ። Thank you. Thank you, thank you. ክምልሰልካ ክቡር ሓው ባይ ፍስሓየ። ኣሕፅር ኣቢለ ግን ምእንቲ ግዜ ስለ እቶም ካልኦት ዕድል ክንህቦም። ከም ዝበልካዮ ሓድሽ ቋንቋ እዩ ንብዙሓት ሰባት። ኣነ ኣብ ውሽጢ ሰዓት ፈቲነ ኩሉ፣ መቸስ I threw at you ብዙሕ ኣይድያታት፣ ተርሚኖሎጂ ገለገለ ይተሓዙለይ። ናይ 3 ወርሒ ኮርስ እዩ ዝወሰድክዎ። 3 ወርሒ ክብል ከለኹ we're talking 3 ወርሒ ኣብ መዓልቲ መዓልቲ እዚ ክንዲ ምንታይ ዝንበብ፣ ክንዲ ምንታይ ብዛዕባ ዳይቨርሲቲ and ኢንክሉዥን ክንዲ ምንታይ ነገር ገፊሕ እዩ። ብዙሕ ተርሚኖሎጂታት ኣሎ ክትመሃሮ ትኽእል። ግን እዚ ቀዳማይ ክፋል፣ ካልኣይ፣ ሳልሳይ እንዳበልካ ምሓሸ ነይሩ። ንምንታይ ሕጂ ኣብዚሐልኩም ከኸውን እንዳፈራሕኩ እየ ከማነይ ኣፍኩስ ኣቢለዮ። ንምንታይ ተበዚሑካ it goes over the top of your head, you know፣ ከምዚ ኣሜሪካውያን ዝብልዎ። ስለዚ ከመይ ጌርካ ብዛዕባ ዳይቨርስ ኢንክሉዥን ሓድሽ ቋንቋ እዩ ትብለኒ ኣለኻ። ኦኬ፣ ከመይ ጌርካ ሃውስሆልድ ኔም ትገብሮ ኣብቲ ኤቭሪ ሃውስሆልድ ገዛ ናይ ኤርትራዊ ኣብ ደገ ዘለና፣ ኣብ ስዑድያ ዘለና፣ ኣብ ካናዳ፣ ኣሜሪካ፣ ዩሮፕ፣ ኣውስትራልያ ዘለና ሲ ብዛዕባ እቲ ኣገዳስነት ናይ ዳይቨርስ ኢንክሉዥን ካብ ነንሕድሕድና ከመይ ጌርካ፣ sometimes I think ከምዚ ታስክ ፎርስ ተገበርና ሓይሽ፣ ታስክ ፎርስ ዘምህር ነዚ ኩሉ ሰብ ኣብ ደገ ዘለና ብሕልፊ እቲ ኣገዳስነቱ ከመይ ጌርካ ማነጅ ትገብሮ፣ ከመይ ጌርካ ነቲ ብድሆታት ትኣልዮ፣ ከመይ ጌርካ ኢምፓወር ትገብሮ ብዳይቨርሲቲ and ኢንክሉዥን ነቲ ሰብ፣ ነታ ጓል ኣንስተይቲ፣ ነቲ ተማሃራይ፣ ነቲ ሰራሕተኛ፣ ነቲ ኣብ ደንበ ተቃውሞ ዘሎ። እዚ ኩሉ ዳይቨርስ ኢንክሉዥን ፍልጠት፣ ዓሚቕ ፍልጠትን ኣስተምህሮን የድልየካ። ስለዚ ከም ዝበልካዮ ዲሞክራሲ ተለካ፣ ሕግታት ተለካ ቀሊል እዩ። ኣብቲ ሕጊ ተእትዎ ከምዚ ኣሜሪካ ዝገበርዎ ካብ ቀደም ኣይገበርዎን። ሕጂ 1948 መሊሶም ድማ ኣፀቢቖም 1968 መሊስካ ድማ ፀቢቕካ ድማ ድሕሪ 2011 ርኢኻ ኢቮልቭ እያ ትገብር እታ ዓዲ። እቲ ኢንክሉዥን ናቱ ኣገዳስነት ኣብ ሕጊ እትዮሞ፣ ኣብ ካምፓኒ እትዮሞ፣ ኮርስታት ትወስድ ኣለኻ። ሕጂ ዝኸድካዮ ዩኒቨርሲቲ ዝኸድካዮ ብዛዕባ ናይ ዳይቨርሲቲ ኢንክሉዥን ኮርስ ናይ 3 ወርሒ ኣሎ፣ ናይ ዓመት ኣሎ፣ ማስተርስ ዲግሪ ትገብረሉ and so on and so forth። ስለዚ እቲ ንዓና ዘገድስ ንክምልሰልካ ነታ ሕቶኻ እንታይ እዩ፣ ኦፍ ኮርስ ኣብ ሕጊ ክኣቱ ኣለዎ፣ ኣብ ኮንስቲቱሽን ክኣቱ ኣለዎ፣ ኣብቲ ዲሞክራሲ ናትካ ከም መሰል፣ ከም ኤርትራዊ መሰለ እዩ። ኣነሲ ረፕሬዘንትድ ክኸውን መሰለ እዩ። ኣነ ኢንክሉድድ ክኸውን መሰለዩ፣ እቲ ናተይ ዳይቨርሲቲ ክረኣይ ክትብል ሲ ኣብቲ ሕጊ ከም ስርዓት ብዙሕ ስራሕ የድልዮ፣ ታስክ ፎርስ የድልዮ። ስለዚ we have a long way to go። ክቡር ሓዊ ዕቑባይ፣ thank you። I hope መሊሰልካ ክኸውን ሕቶኻ። ኦኬ። طبعا، فعلا زي ما ذكرت انه هي هذه يعني مجال حديث ولغة حديثة ومصطلحات جديدة. أنا أيضا أعرف أنه هو من الصعب يعني أن نتحدث في كل هذه المسائل في وقت وجيز ومختصر، نتيجة لحداثة المصطلحات أيضا قد لا تكون تفهم بشكل جيد. ما أتحدث بها هي لغة حديثة أفهم جيدا ومصطلحاتها حديث، ولكن يعني كيف يجب أن نلم بهذه المسألة ونحن نتواجد في مواقع مختلفة ومفاهيمنا أيضا مختلفة؟ إن صحيح أن مواقع العمل هي مواقعنا مختلفة، لكن يجب أن نقوم بتدريس التنوع أو الاندماج، هو شيء مهم أن يكون، ونقوم بتدريسه من خلال فرق عمل مختلفة. إذا قمنا بهذه المسائل بمقدورنا أن نعمل شيء في هذا المجال. اليوم حتى في الولايات المتحدة توجد كورسات عديدة، ونتيجة حداثة الموضوع أيضا في كورسات بمختلف الأقدار أو الأعمار، لأنه قد تكون لشهور، قد تكون لسنوات، أو تمتد إلى أن نيل درجة عليا في الجامعات. لكن في واقعنا نحن يجب أن نبدأ بما لدينا من إمكانيات ومن مقدرة، أن نقوم بتدريسها من خلال فرق عمل جماعية تعمل في هذا المجال. شكرا، شكرا مهندسة كوثر ወከምኡውን ሓው ግርማይ። ቀፂልና ኡስታዝ ሓሰን፣ تفضل. ايوه، شكرا. ايوه، قاعد تسمعني امينو؟ ايوه، مسموع. ايوه، السلام عليكم ورحمة الله. السلام. السلام عليكم. شكرا، شكرا كوثر، المهندسة كوثر، كانت المحاضرة محاضرة قيمة جدا، ويعني استفدنا كثير. وأنا بحكم أنه عشت في أوروبا أكثر من 30 سنة، واشتغلت أكثر من 20 سنة في شركات كبيرة كإنسان مسؤول كبير، يعني بالنسبة لي ده ما كان، يعني ما كان جديد يعني. لكن استفدت كثير، لأنه دائما الواحد يستعيد يعني ما كان يفكر فيه نقاط كذا، يعني فيها بيفكر وعلى مجتمع أكبر وعلى إطار أوسع يعني. بس أنا اخترت النقطة هي اللي بتقول البوزيتيف وورك. السلايد اللي عجبني فيها هي بالنسبة لنا نحن كأريتريين المفروض يعني نضغط عليها كثير ونشتغل فيها. وانت طبعا هنا بحكم انه يعني قاعد تدي درس، يعني عايزه كمان توصل الرساله لنا كمجتمع، نحن كيف نشتغل مع بعض، يعني how to create a positive work culture. يعني اللي كانت من البدايه، يعني ابدا من البدايه، يعني think of diversity from the start، وحتى اخذت لحد ما مشيت لحد set ground rules code of conduct. يعني كانت تقريبا 1، 2، 3، 4، 5، 6، 7، 8 نقطه كانت. فدي يعني نحن في خلال الايام دي يعني كمعارضه واسعه وقويه، يعني كيف نستخدمها وكيف نشتغل بها، لانه الاجواء يعني ما سهله من هنا. يعني في اريتريين يتطايروا منك، يمشوا لاتجاه ثاني لتجراي، وفي يعني مع هجدف والمعارضه. فكيف نحن كمعارضه، يعني حتى انا لو عملت بوليتيسايزد، يعني سيسته، ومن ضروري لازم اسيسه، لانه ده الوضع هو اللي بيطلب مني كده. فكيف نحن نستفيد من هنا من الدرس ده بالذات، النقاط دي اللي ذكرتيها؟ فممكن لو عملنا حوار في او لو سالت لينا نحن كيف نناقشها، أو حتى أنت لو أديتينا رأيك، فيا حبذا يعني نحن كمجتمع كيف نتقدم في to create يعني a positive work culture. وشكرا جزيلا. شكرا. وكرمال ربنا يسعدك، ترجم لي بالتقرينيا يا قرماي حبيبنا. وشكرا جزيلا. Good luck. Good luck with that. ኢንጂነር ካውሰር፣ ሒዝክያ ዘለኺ እታ ሕቶ ክምልሳ ቅድም? እወ፣ ብትግርኛ ገሊፅኪ ንዓኣ መልሲ ይኸላ። ኦኬ፣ ኦኬ። ኣሕፅር ኣቢለ። Thank you. بارك الله فيك، أخ ሓሰን። ኢሉ 30 ዓመት፣ ልዕሊ 30 ዓመት ገይረ ኣብ ዩሮፕ ይብል ኣሎ። እዚ ብዙሕ ንዓይሲ ብዙሕ ሓድሽ ኣይኮነን፣ ግን ሓንቲ ካብቲ ንዓይ ዝሓደሸትኒ ብዛዕባ እቲ ናይ ፖዘቲቭ ወርክ ካልቸር ተዛረብክዮ፣ ከመይ ጌርና ክንጥቀመሉ ንኽእል ኣብ ዘለናዮ እዋን፣ ኣብ ዘለናዮ ስደት፣ ወላ ኣብ ዘለናዮ፣ ወላ ኣብ ደንበ ተቃውሞ ሲ ከመይ ጌርና ክንጥቀመሉ ንኽእል እቲ ፖዘቲቭ ወርክ ካልቸር? How do we apply it? يعني how do we use it? ከመይ ጌርና ንጥቀመሉ? I think ጠቒሰያ ነይረ ኣብቲ ፕረዘንቴሽነይ፣ ኣሕፅር ኣቢለ ኣንተወይ፣ ንሱ ድማ ክምለሳ ወይ ሼር ክገብራ ማለት እዩ። እንታይ ኣሎ፣ ሓንቲ ነገር ኣላ፣ ግዜ ስለ ዝሓፀረ ብዛዕባ ኣይተዛረብኩን። ንሳ ድማ እንታይ ሽማ መስለኩም? ፕሪቪሌጅ። ፕሪቪሌጅ። ሓንቲ ሶሲዮሎጂስት እያ፣ ፔጊ ማኪንታሽ ስማ። እዚኣ ሶሲዮሎጂስት እንታይ ትገልፆ፣ እንታይ ማለት እዩ ፕሪቪሌጅ? ጸዓዱ ሕጂ ፕሪቪሌጅ ኣለዎም ኣብ ልዕሌና፣ ሓቂ ክንዛረብ ተኾንና ምሽ? ፕሪቪሌጅ ኣለዎም። እንታይ ማለት እዩ ፕሪቪሌጅ? ፕሪቪሌጅ ማለት ኣነሲ ኣነ ከምዛ ዘለኹዋ ኣብ ሓንቲ ካምፓኒ ተኸይደ ኢንተርቪው ክገብር፣ ጥቃይ ዘላ ሓንቲ ጻዕዳ ብሎንድ ሄር ብሉ ኣይስ ገለመለ ጻዕዳ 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 ተኾይና ንዓኣ ክመርፅዋ እዮም። ፍሉጥ እዩ። እንታይ ኢሎም ንዓይ ይመርፁኒ? ኢሚግራንት ገለ፣ ጸላምያ ገለ፣ ስቁልካ ኣክሰንት ዘለዋ እንታይ። እዚ ፕሪቪሌጅ ይወሃብዎ ንሳቶም። እንታይ ኢላ ትገልፆ እዚኣ ፔጊ ማኪንታሽ? ተደሊኹም ኣብ ዩቱብ ኣላትኩም። ፕሪቪሌጅ ዝበሃል ፔጊ ማኪንታሽ ሰርች ተገይርኩም ክትረኽብዋ ኢኹም ትብል። An invisible package of unearned assets which one can count on cashing in each and every day, but about which one is largely oblivious. ኣብ ዩቱብ እንታይ ትብል? Cracking the Code ትብል ኣላ። ንሳ ረኣይዋ፣ ብጣዕሚ ፅብቕቲ እያ። ተኽኢልኩም ፀሓፍዋ ወላ፣ Cracking the Code ሽማ። Trip to the Grocery Store። ብጣዕሚ ፍርቂ ሰዓት ገለ እያ ትኸውን፣ ግዜ የብለይን ክገልፃ። ግን ገሊኦም ኣብ ናትና ሕብረተሰብ ከምፅኦ ንክኣስሮ ፕሪቪሌጅ እንታይ ኣተዎም እዚ ትብልዮ ዘለኺ ትብሉኒ። ኣብ ዓድና ወላ ኣብዚ ዝረኣኽዎ፣ ኣነ ፖለቲሻን ኣይኮንኩን፣ ግን በቲ ዘስተባሃልኩሉ ፕሪቪሌጅ ኢና ንሕና ዝብሉ ሰባት ኣለዉ። ኦኬ፣ ሜይቢ ትግርኛ ስፒከርስ ፕሪቪሌጅድ ኢና ንሕና፣ we are dominating፣ ዶሚኔት ክንገብር ንሕና፣ ነቲ ካልእ ዶሚኔት ክገብር። እዚ ሕጂ ፕሪቪሌጅ። ኣነ ሕጂ ኤግዛምፕል ዘምፃኹልኩም ናይ ሓንቲ ፃዕዳ ምስ ሓንቲ ከማይ ፀላም ተወዳዲርካ፣ of course he has the privilege። ብዘይ ዘረባ፣ ብዘይ ከርከባዲ ዝበሃል ንዓኣ ክመርፅዋ ነቲ ፃዕዳ። ከምኡ ድማ ገሊኡ ሰብ ኣሎ ኣብቲ ሕብረተሰብና ፕሪቪሌጅ ኮይኑ ዝስምዖ። They assign greater value to membership in a demographic group። ብዓሌት ይኹን፣ ብወገን ይኹን፣ ብኣውራጃ ይኹን፣ ገለ ኹን፣ ንሕና we are more privileged። ሕጂ እዚ ብዛዕባ ፕሪቪሌጅ ይምህሩኻ እዮም። ብዛዕባ ኢንክሉዥን፣ ዳይቨርሲቲ ኢንክሉዥን ኮርስ ተወሲድካ ኩሉ ግዜ ኣላ እዚኣ ፕሪቪሌጅ ዝኾኑ ሰባት ኣለዉ፣ ከምዚ ከምዚ ማለት ኢሎም ይምህሩኻ። ሕጂ ክምልሰልካ ንሕቶኻ፣ ብራዘር ሓሰን፣ ከመይ ጌርና ብዛዕባ እቲ ፖዘቲቭ ወርክ ካልቸር፣ ሓደ ከምቲ ዝበልካዮ፣ ሓደ ትሽዓተ ዝኾና ነጥብታት ሰንዴልኩም። እዚ ፓወርፖይንት ፕረዘንቴሽን ኮፒ ናቱ ደሊናዮ እውን ክንገብሮ ተኢልኩምኒ፣ I don't have a problem። ንብራዘር ኣሚን ክህቦ ክእል እየ፣ ንሱ ክዝርግሓልኩም ይኽእል፣ ክትወስድዎ ትኽእሉ ኢኹም፣ ችግር የብለይን፣ no problem። ግን ከመይ ጌርና ኣፕላይ ንገብሮ ኣብቲ ናትና ሕብረተሰብ? ኦፍ ኮርስ እተን ኩለን እተን ትሽዓተ ዝጠቐስኩወን ካልኣይ ካብ ዝደግመን፣ ንሱ ድማ ከምቲ ዝበልናዮ ካብ መጀመርታ ትጅምሮ እቲ ዳይቨርሲቲ፣ እቲ ቶለራንስ ክህልወካ፣ ዚሮ ቶለራንስ ክህልወካ፣ ካብ ሕጊ ተወፂኡ እቲ ሰብ ኣነ ፕሪቪሌጅ ተይሉካ፣ ኣነ ካባኹም ኩልኹም ኣብ ዘለኹም ሞር ፕሪቪሌጅ ኣለኒ ተይሉካ ተውፅኦ። እቲ ኣንኮንሽስ ባየስ ዝበሃል ዲስክሪሚኔሽን ተገይሩ ተውፅኦ። ሕግታት ትገብር ነቲ ምሳኻ ዘሎ ኣብቲ ጋንታ ከም ዝበልናዮ ንዑ ድማ ከመይ ጌርካ ከም ተባራትዖ፣ ከመይ ጌርካ ኤምፓቲ፣ ሲምፓቲ ዝኩሉ ተዛሪብናሉ። So ንሰን እየን the same thing applies። ንሰን እንተ ደኣኒ ኣብ ግብሪ ተውዒልናዮ ዘረባ ጥዑም እዩ ክትዛረበሉ፣ ከምዚ ንግበር፣ ከምዚ ንግበር፣ ከምዚ ንግበር ክትብል ቀሊል እዩ። ግን ኣብ ተግባር ከተውዕሎ እንታይ የድልየካ ትፈልጡ? ዓባይ ነገር፣ you need a leader። መራሒ ፅቡቅ ንፉዕ ነዚ ኩሉ ዝርዳእ መራሒ። ንሱ ካልእ ቶፒክ እዩ፣ ካልእ መዓልቲ ክንዛረበሉ ንኽእል ኢና። ግን እቲ መራሒ ነዚ ኩሉ ዝሰርዖ፣ ነዚ ኩሉ ተረዲኡ ኣብ ግብሪ ከውዕሎ፣ ነቶም ኣብቲ ናቱ ግሩፕ ዘለዉ፣ ኣብቲ ጋንታ ዘለዉ ድማ ንዓቶም ከባራትዖምን ብዛዕባ ናይ ዳይቨርሲቲ and ኢንክሉዥን ዓሚቕ ዝኾነ ኣተሓሳስባን ኣረዳድኣን እንተለዎ ነቲ ጋንታ ንቕድሚት ከሰጉሞ ክእል እዩ። ኢንክሉሲቭ and ፖዚቲቭ ዝኾነ፣ እቲ ንደልዮ ፖዚቲቭ ኣውንታዊ ዝኾነ ስራሕ ናይ ክፍጠር ይኽእል፣ ናይ ስራሕ ባህሊ ክፍጠር ይኽእል። ግን ቨሪ ኢምፖርታንት እንታይ እያ? እቲ መራሒ ናይ ብሓቂ ንፉዕ ክኾን ኣለዎ። ከምዚታት ክብል ይደሊ። ከምኣ ገይረ ክምልሰልካ። Thank you። ኦኬ፣ ግርማይ። እስኪ ግርማይ ዕድል ተሂብካኒ ኣብዛ ሕጂ ክትገልፃ ዝፀንሐት ሓፍትና ካውተር ጉድ ኤግዛምፕል ኣላትኒ ካብ ተመክሮ ማለት እዩ። ኣነ ኣብ ሓንቲ ካምፓኒ ናይ ብሓቂ ዝተፈላለዩ ብዙሕ ናሽናሊቲ ዘለዋ፣ እዚ ኩሉ እዚ ክግለፅ ዘምሰየ እቲ ናይ ፕሪቪሌጅ ይኹን እቲ ኮድ ኦፍ ኮንዳክት ኩሉ ነገራት ብሕጊ ብዝለዓለ ደረጃ፣ ያኒ ልክዕ ንሳ ሓንቲ ዓባይ ካምፓኒ ናይ ኣውሮፓ እያ። ብኸምኡ እያ ትኸይድ። ኣነ ከም ኣብነት እየ ከምፅኣልኩም፣ ኣብ ናይ ሴኪሪቲ ስለ ዝሰርሕ፣ ንግሆ እዩ ስራሕ ምስ ኣተኹ ኣብ ኦፊስ ናተይ ክፅበየኒ ዝፀንሕ ሓደ ህንዲ እዩ። ናይ ብሓቂ እየ ንፀርፅር። እንታይ ኮንካ ኢኻ ብሎ፣ ኣነ ክኣቱ ከለኹ ንዓይ ማኪናይ ገማጢሎም ፈቲሾማ እቶም ሴኪሪቲ። ቅድመይ ዝኣተወ ግን ኣሎ፣ ጨሪሶም ኣይተንከፍዎን፣ ወላ ኣይፈተሽዎን። ስለምንታይ ከም ዝኸውን ኣሎ፣ እንታይ ዲስክሪሚኔሽን ትገብሩ ዲኹም ገለ ዝብል ብጣዕሚ ሓሪቑ ይዛረብ ማለት እዩ። ተደሊኻ ካሜራ ክትርኢ ትኽእል ኢኻ ኢልኒ። ልክዕ ናብ ካሜራ ተመሊሰ ምስ ረኣኹ እውን እቲ ዝበሎ ሓቂ ኮይኑ፣ ዳይሬክትሊ ኣነ ናብቶም ሴኪሪቲ ጋርድ ዝኸይድ፣ ግዱዳት ኢና ኣብቲ ካምፓኒ፣ እቶም ሴኪሪቲ ጋርድ ብሕጊ ናይዚ ዓዲ ደቂ ዓዲ ክኾኑ ኣለዎ፣ ስዑዳውያን ክኾኑ ኣለዎም ማለት እዩ። እቲ ጋርድ ሓድሽ እዩ ነይሩ፣ ዳርጋ ነዊሕ ኣይገበረን ምሳና። ብቐጥታ ኣነ ይረኽቦ ማለት እዩ። ከምዚ ኢላ ማኪና ኣትያ ኣይፈተሽካያን፣ ድሕሪኣ ዝኣተወት ማኪና ግን ስለምንታይ ፈቲሽካያ ኢለ ኣብ ዝሓተትኩሉ እዋን ዝሃበኒ መልሲ ብጣዕሚ ቀላል እያ ንዕኡ ነይራ፣ ብተረድኦ ናቱ ከምዚ ሓፍትና ካውሰር ክትገልፆ ዝፀንሐት። እምባ እቲ ደኣ ስዑድያዊ እንድዩ ኢሉኒ፣ ነቲ ቀዳማይ ዘይፈተሾ። ሕጂ ልክዕ ከምቲ ኣቐዲማ እውን ክትገልፆ ዝፀንሐት፣ እቲ ፀገም ናቱ ኣይኮነን። ንሱ ኣብ ሻርዕ፣ ኣብ ደገ ዝለመዶ እቲ ሕግን ኣካይዳን ናይቲ ካምፓኒ ብግቡእ ገይሩ ዘረድኦ ሰብ ኣይረኸበን። እቲ ቫዮሌሽን ንዕኡ ዘይኮነ፣ ኣነ ነቶም ሱፐርቫይዘርስ ንዕኡ ኣብ ስራሕ ዝቆፀርዎ እቲ ቫዮሌሽን ንዕኦም ሂበዮም። ምክንያቱ ዲስክሪሚኔሽን ከም ዘየለ ኩሎም ዜጋታት ኣብቲ ካምፓኒ ብማዕረ ንሪኦም ምዃንና ዘይምፍላጡ ስለ ዝኾነ፣ ነዚ ናይ ብሓቂ ዝኣክል መረድኢ ሂብና ንዓኣቶም ነቶም ሱፐርቫይዘርስ ከዓኒ ቫዮሌሽን ጌርናሎም ክብለኩም ደሊ። Thank you ካውሰር። تفضل ግርማይ። طبعا أنا كنت قد ذكرت في هذه المسائل كيف مسألة التنوع والاندماج ومسألة تحقيقها. ذكرت كذا نقاط، إنشاء رؤية تنوع، التغلب على الانحياز الغير مقصود، إلى آخر النقاط التي ذكرت، ويمكن الناس ترجع إلى البوينت فيو الموجودة في، يمكن تضعها على الشاشة أو تعطيها للآخرين، ولكن في النهاية إنه قواعد السلوك وكل هذه المسائل تعتمد على القيادة الرشيدة التي يمكن أن تقوم بتحقيق هذه المسائل. أيضا ما ذكرته، هو قال، يعني، المسألة يعني عندنا نحن في إريتريين، سواء كان في المعارضة أو فيما بيننا كإريتريين بشكل عام، إنه في الشعور بالأفضلية، وهذا الشعور بالأفضلية أيضا هو مشكلة في حد ذاته، يجب أن لا يكون هذا الشعور بالأفضلية يكون لغوي، مناطقي، ومن يتحدث بالتجرينيا أو إلى التنوع الآخر. الشعور بالأفضلية هذا يعني موجود، وهو من ضمن العوائق أو المعبول إذا كان عمل به أيضا. ففي هذا الناس تقدر أن تدخل في ناشطة اسمها بيجي ماكنتاش، تحدثت عن هذه المسألة. فأنا حتى اليوم في أمريكا موجودة هذه المسألة. لو أنا ذهبت أنا ومع واحدة شعرها أشقر لتعيين، فبالتالي بالتأكيد حتكون في مفاصلة بيني وبينها، تكون مقصودة غير مقصودة، هذه موجودة. فهذه هي المسائل التي ممكن إسقاطها على وضعنا وتعزيز مفهوم التنوع والاندماج. بشكل عام كنت أعود أنا لذكر هذه المسائل لأكثر من 10 نقاط ذكرتها، من ضمنها، أنا برضو ذكرت بعض منها، إعطاء فرص وتطور، وتطوير القيادة وتطوير، إعطاء أسبقية الحنان للتعاطف ووضع أدوار لمجموعة أو منع الشللية، وكل هذه المسائل يجب أن نعمل بها حتى نعزز من فرص تحقيق إمكانية التنوع والاندماج. شكرا أستاذ ግርማይ። ኦኬ፣ ሓው ብርሃነ ረዳ፣ ፈታ ማይክ። ሰላማት፣ ከመይ ኣምሲኹም ቅድም? መርሓባ። ከመይ ኣምሲኹም እዞም ኣኣንገድቲ ዝገዛ? መርሓባ ኢንጂነር ካውሰር። ቅድም ሰላምታይ ክውድእ ኢለ እየ። ከይተሓሚሙ መርሓባ፣ መርሓባ። መሓመድ ናስር። ግዜ ከይከደካ። ኦኬ። ኣጋጣሚ ኣነ ኣበይ ቅመጥ ምስለኪ? ኣብ ስዊዘርላንድ እየ ዝቕመጥ። The champion of diversity ዝበሃል ሃገር እዩ። ብኩሉ መንገዲ ዳይቨርሲቲ ዝኣምኑ ኣካላት እዮም። ግን እንታይ ተማሂርክና ሎሚ ምሸት ብዛዕባ ነዞም ደገ ዘለና ሲ ቅሉሕ ኢልኩም ንኤርትራ ገጽኩም ረኣዩ ኢልክና፣ ካልእ ኣይበልክን። ካልእ ኣይበልክን። ብዛዕባ ስራሕ፣ ብዛዕባ ናይ ኤውሮጳ ምቕማጥ ገለ ገዲፍና፣ ቪድዮ ከፍት እየ እሞ ከርእየኩም እየ ሓንቲ ነገር። I wish I would have given it ከም ህያብ ከማን ክበክስ ኣይምጸላእኩዋን ነይረ። ዓብዪ መበልካያ ዶ? ያ። የለ ከዛናተይ ስእሊ? Yes, right. Just a minute. እዛ ስእሊ ኦልሬዲ ኣቐሚጠ ኣለኹ፣ ግን ነቲ ካልእ ከልግሶ እየ። ከመይ ክገብር እየ እሞ ጽንሒ እሞ። ዋላ እዛ ብድሕረይ ዘላ ስእሊ ትርእያ ዘለኺ? ይርኢ ኣለኹ፣ ይርኢ ኣለኹ። እዚኣ ዳይቨርሲቲ ናይ ኤርትራ ብኩሉ ዓይነት እትገልጽ ስእሊ ኣብ 82 ዝሰኣልኩዋ ባዕለይ እያ ነይራ። I will፣ ኣብ ጥቓይ ነይርኪ ተትኾኒ ምሃብኮ ነይረ ሕጂ በዚ ኩሉ ዝገለጽክዮ። Thank you. Thank you, thank you. ስለምንታይ እዩ፣ ጉዳይና ናይ ደገ ዘለና ኩሉ ግዜ ነዞም ኣብ ደገ ዘለና ተቃወምቲ ኢና ንበሃል ኣካላት እዚ ዳይቨርሲቲ እንብሎ ምስቲ ዘለናዮ ሃገራት ጓዓዝ ስለ ዝኾነ ፈጺምና ከነተግብሮ ኣይከኣልናን ኣለና። ግን እንድሕር ኣብ ኤርትራ ከድና እቲ ዳይቨርሲቲ ብምሉኡ እዩ ዘሎ። ይኣክል እዩ። ሕጊ እንዳባታትና ምርኣይ ጥራሕ፣ ካልእ ሲ ንግደፎ እሞ ሕጊ እንዳባታትና ግን እቲ ዳይቨርሲቲ ናይ ኤርትራ ጎቦታቱ፣ ቆላታቱ፣ ባሕርታቱ፣ ኩሉ እዚታት እዚ ዝተፈላለየ እዩ። መሬት ብህዝቢ እንተኾነ ከዓ ዝተፈላለየ ሕብረተሰብ እዩ። እዚ ሕብረተሰብ እዚ ነንሕድሕዱ ተባኢሱ ኣይፈልጥን እዩ። ምክንያቱ ኣብ ነናይ ቦትኡ ነንርእሱ ክከባበረሉ ዝኽእል ሕግን ስርዓትን ተኸቲሉ ዝኸይድ እዩ። ሃይማኖታት ኣሎ፣ እቲ ሃይማኖታት እውን ነንሕድሕዱ ተኸባቢሩ ዝኸይድ እዩ። ኩሉ እዚ ክትገልፅዮ ዝፀናሕኪ ብጠቕላልኡ ኣብ ውሽጢ ኤርትራ ዝነበረን ዘሎን እዩ። ስለዚ ቅድሚ ሕጂ ከማን ኣብ ፓልቶክ ኣብ ከምኡ ዝኣመሰለ ቦታታት ነቲ ሕጊ እንዳባ ከም ብስርዓት ንዛረበሉን ንነግሮን ነርና ኢና፣ ንካትዓሉ ነርና ኢና። ምእንቲ እቲ ሕብረተሰብ እንታይ ምዃኑ እቲ ኤርትራውነት ንምፍላጥ እዩ። ኣነ ከመስግነኪ ኢለ እየ መፅየ እምበር ዝሃብክዮ ትምህርቲ ኣብኡ ሕቶ ዘለኒ ኮይኑ ኣይኮነን። ጀስት ዓጊበ እየ ማለት እየ። ይቕረታ ግብሩለይ፣ ርእይቶ ጥራሕ ሂበ ዘለኹ። 2 ደቂቃ ኣኺለን ዴና ኣሚኖ? ያ ያ ያ። ወሪደ ኣለኹ። Thank you. Thank you. Thank you. ናይ ብሓቂ የመስግነካ ክቡር ሓው ብርሃነ ረዳ፣ ናይ ብሓቂ የመስግነካ። ዳርጋ ዝሃብካኒ እያ እታ ስእሊ፣ ከም ህያብ ከም ዝሃብካኒ ቆፅራ እየ። Thank you. Thank you ብርሃነ። ኦኬ፣ ጠብዓን 3 ሰዓት ልክዕ ጌርና ኣለና። ወጋሻና እውን ዳርጋ ን3 ሰዓት ኢና ሓቲትናያ ነርና። ሕጂ ኣርባዕተ ሰባት ኣለዉ ኣእዳዎም ሓፍ ዘበሉ። ነናይ 3 ደቂቕ ዕድል ክህብ እየ። ብድሕሪኡ ግን ምርጫ ናትኪ እዩ ክትቅፅል እንተ ደኣ ክኢልኪ ምሳና። ኦኬ። ኦኬ። ኡስታዝ ተኽለ መለኪን፣ ፋጥማ ዓብድረሺድ። ኦኬ። እቶም ዝተዓፅወ እንታይ ሽምኡ ዝኸውን? ከፍተሎም እየ። ኦኬ፣ ሕጂ ተኸፊተ። ኦኬ፣ ኦኬ፣ ቅፅል ዶ? እወ፣ እወ። እወ፣ ግዜ ከይወሰድኩ ናይ ብሓቂ የቐንየለይ ክብል፣ የቐንየልና ክብል ንፈቱ ንኣድሚንስ ከምኡ ድማ ንኢንጂነር ካውሰር። መጀመርያ ጅምር ዘበለ መሓመድ ዓሊ ዳርጋ እቲ ኣርእስቲ ክብሎ ዝደለኹ እኳ ዳርጋ ተነኻኺፍዎ እዩ። ኣነ እንታይ ክብል ዝደሊ፣ ኣገደስቲ ነጥብታት ጠቒስኪ ክብርቲ ካውሰር፣ ብፍላይ ድማ ነዚ ዳይቨርሲቲ ብዝምልከት ማለት እዩ። ሕጂ እቲ ዳይቨርሲቲ ክንብል ከለና ከምዚ ኣነ ዝወሰድኮ ኣብዚ ህይወትና ናይ ኣብ ወፃኢ ዘለና፣ ብፍላይ ኣብ ቃልሲ ዘለና፣ ኣብኡ እየ ክሓስብ ፀኒሐ ማለት እዩ። እቲ ካልእ ዳይቨርሲቲ ዘይኮነሲ ንሱ እዚ ሓው ተኽለ፣ እታ ማይክ ኣርሕቃ። የስ። ኦኬ፣ ኣነ ድማ ኦኬ። ቃዕ ትብል እያ፣ ያ። ሕጂ ከመይ ኣላ? ጽቡቅ ኣላ ሕጂ። ኦኬ። ኣሎ፣ እዚ ሽግር እዚ ኣሎ። ሕጂ እንታይ ኢና ክንብሎ? ከምቲ ዝበልክዮ እዚ ናይ ሄርዲንግ ድዩ፣ ናይ ኢንስቲንክት። ኢንስቲንክት ድዩ ዋላ ኤግዛጀሬትድ ከይኸውን እምበር፣ birds of the same feather fly together ዝበሃል ኣሎ ከማን። ከምኡ ዝመስል ዓይነታት ዘስግእ ዘሰክፍ ኣሎና እዩ። እዚ ከይኣመንና ከማን ክንንቀሳቐስ ንቕድሚት ክንከይድ ኣይንኽእልን ኢና። ምናልባት እቲ ኣንኮንሽስ ባያስ ዝበልክዮ ከይተፈለጠና ኣብ ውሽጥና ዘሎ ከማን ንሱ እውን ግዲኡ ኣለዎ። ካብ ዝረኸብናዮ፣ ካብ ዝዓበናሉ ድዩ፣ ካብ ዝሰማዕናዮ ድዩ፣ እዚ እውን ክህሉ ይኽእል ይኸውን እዩ። ኣነ ብፍላይ ዝሰክፈኒ ኣብ ውድባትን ኣብ ማሕበራትን ኣብ ከም ዝኣመሰለ፣ ንኣብነት ኣብ መርሕነታት ክርኢ ከለኹ ኩሉ ግዜ እንታይ እትወኒ ዝብለሉ ግዜ ኣሎ፣ ይስከፍ ማለት እዩ። ካብ ሓደ ሸነኽ ብዙሕ፣ ካብቲ ሓደ ሸነኽ ዘየሎ ከምዚታት ክትርኢ ከለኻ፣ ኣነ ዘለኽዎ ውድብ ሓደ ቀንዲ ንጥምቶ ንሱ እዩ። መሪሕነት ክንመርፅ ከለና ኣለዉ ኣባላት ኣብዚ ምሳይ፣ ካብቲ ንጥምቶ እዩ ብዝተኻእለ መጠን ኢንክሉዚቭ ክኸውን ማለት እዩ። ሕጂ እንታይ ኣነ ክብል ዘሎ፣ ገሊኦም ዝተኻታዕክዎም ወይ ዝተዛረብክዎም፣ እዚ ሲ እንታይ ደኣ ካብዚ ጥራሕ ክንድዚ፣ ካብዚ ድማ ዳርጋ ዘየሎ፣ ጥብጥብ ዝበለ ጥራሕ ክትብል ከለኻ፣ እቲ ስራሕ እዩ ዘገድስ እምበር፣ እቲ እንታይ ሽሙ ደኣ እንታይ ፀገም ኣሎ ገለ ዓይነት ዝበሃል ኣሎ። ግን ከምኡ ኣይመስለንን። ነቲ ዝርኢ ትርጉም ዝህብ ስለ ዝኾነ ማለት እዩ። ትርጉም ዝህብ ስለ ዝኾነ። ኣብዚ ዝሓለፈ ኣርባዕተ ሓሙሽተ መዓልቲ እንታይ ኢለ ነይረ፣ እንታይ ኢለ ፅሒፈ ፌስቡክ፣ ሕጊ እንተዘየሎ ገበን እውን የለን ዝብል ፅሒፈ ነይረ። ብዙሓት ገለ ገሪኦማ ኮነ። ሕጊ እንተዘይብልካ ትገብሮ ነገር ከማን ገበን ኣይኮነን። ኣብ ምንታይ ተመርኩዝካ ኢኻ ገበን እዩ ክትብሎ? ከምዚ ሕጂ ትብሎ እዚ ናይ ኮድ ገለመንታት ዘለዎ ንኸምኡ እዮም ገይሮሞ። ኣባና ግን የለን። ስለዚ ብዙሕ ክዛረብ ምኽኣልኩ፣ ግን ሓፀር ኣቢለ ክንብገስ ንኽእል ዶ? ዝኾነ ውድብ ገለ ክሕዞ ዘለዎ ሓደ ኮድ ክህሉ ክንብገስ ንኽእል ዶ? ወይ ንስኺ ክትብገስ ትኽእል ዶ? ወላ ሓደ እምበር ንሕዘሉ ንስታይ ንገብረሉ መንገድስ የብልናን ንምባል ኣሎ። ኣብ ፀገም የውድቐና እዩ፣ የሰክፈካ እዩ። ኣብ ስዊድን ኣነ ስራሕ ክጅምር ከለኹ ቅድሚ 20 ዓመት ኣቢሉ ሓደ ቦታ ክኣቱ ከለኹ፣ ኣብዛ ስራሕ እዚኣ ኣብዚ መንግስቲ ማለት እዩ 30% ደቂ ወፃእተኛ ክኾኑ ኣለዎም ዝብል ሕጊ ኣለዎ ነይሩ። ሕጂ እውን ይህሉ ኸውን። ብሕጊ እዩ። ስቕ ኢሉ ዝድላይካ ክስታይ ኣይኮነን። 30% ወፃእተኛ ክኾኑ ኣለዎም ድዩ ገለ ዝብል ነይሩ። ስለዚ ኣገዳሲ እዩ ሕጊ ክህልወካ። እቲ ዘይኮነ ገበን ዝበሃል ከማን የለን። እቶም ዝገብሩ ከማን ቅኑዓት ኮይኑ ይስምዖም ኣሎ ማለት እዩ። ስለዚ እንታይ እንተገበርና ሓይሽ ንምባል ጥራሕ እየ፣ ግን ቀንዲ እቲ ሓሳበይ ንምክፍፋል እየ መፅየ ማለት እዩ። የቐንየለይ። ኦኬ፣ ታንክ ዩ። ናይ ብሓቂ ኣመስግነካ። ኣነ ንባዕለይ ክቡር ሓው ተኽለ መለኪን ናይ ብሓቂ ፅቡቅ ሕቶ እዩ፣ ኣገዳሲ ሕቶ እዩ። ከምቲ ዝበልካዮ ብዙሕ ነገራት እንዲ ዘሎ፣ እቲ ኣገዳስነት ናይ እቲ ኮድ ኦፍ ኮንዳክት ተዛሪብናሉ፣ እቲ ሕጊ ክህሉ ኣለዎ። ከምዚ ዓንተወይ ዝብለኩም ነበርኩ፣ ገሊአን ካምፓኒ ሕጊ የውፅኣ፣ ፕላን የውፅኣ፣ 2025 ክንድዚ ዓይነት ዳይቨርሲቲ ክህልወና እዩ፣ ናይ ደቂ ኣንስትዮ ዳይቨርሲቲ፣ ናይ ጀንደር ዳይቨርሲቲ፣ ናይ እንታይ ኢኻ ትብሎ፣ ናይ ካልእ ዓይነት ዳይቨርሲቲ፣ ናይ ሃይማኖት ይኹን ገለ ይኹን፣ ግን መብዛሕትኡ ግዜ ኣብ ጀንደር እዮም ዝኸዱ ብዛዕባ ዳይቨርሲቲ ኣብ ካምፓኒ ወርክ ፕሌስ ክኸውን ከሎ ማለት እዩ። ብሕጊ ከይዶሞ ነጊረኩም እያ እንተ ወይ ስኒት ኣውፅያ እዚኣ ናይ ብዛዕባ ናይ ዳይቨርሲቲ እምነት ወይ ድማ ትራስት ዘምፅእ ብጣዕሚ ኣገዳሲ ምዃኑ እዚ ኢላ ኣውፂኣ። እቲ ናይ ዳይቨርሲቲ ከም ንምንታይ ኣገዳሲ ምዃኑ ከም ሕጊ ክኸውን ኣለዎ። ከምቲ ዝበልካዮ what can we do ንሕና ብዘይካ ኣብ ዘለና ኣብ ደገ ዘለና ሲ እቲ ዘሎ ውድባትን ዘሎ ወላ ናይ ዝኾነ ዓይነት ጋንታታት ክብለ እንተኮይነ teams or any kind of organization ዝኾና ብሕጊ ክጅምር ኣለወን። ብመሰል ናይቲ ሰብ ሬፕሬዘንቴሽን ክህሉ ኣለዎ ዝብል ብሕጊ ተጀሚርካ ዳሕረይ ቀስ ብቀስ እቲ ፐርሰንቴጅ ገለ ወላ ዳሕራይ ንዛረበሉ ወላ ዳሕራይ ክንዕርዮ ንኽእል ኢና፣ ኣገዳሲ ይኮነን። ግን እንታይ ቀንዲ ኣገዳሲ እቲ ሬፕሬዘንቴሽን ክህልወካ እንከሎ፣ እቲ ዳይቨርሲቲ ክህልዎ እንከሎ ኣብቲ ጋንታ፣ እቲ ምስቲ ዳይቨርሲቲ ዝመፅእ ድማኒ ኢንክሉዥን ምሕቋፍ፣ ምሕቋፍ ድና ኢልናዮ፣ ምሕቋፍን ምጥንባርን እዚ ኩሉ ክመፅእ እንከሎ ቀስ ብቀስ እንታይ ይመፅእ? ትራስት፣ እምነት ይመፅእ ማለት እዩ። ሕጂ ንቅድሚት ክትስጉም ሓንቲ ነራ ስላይድ ተኽኢለ እዚኣ ሼር ዶ ክገብራ? ንእሽተይ ስላይድ እያ ክቡር ኣልኣሚን፣ ሼር ንገብራ። Yeah, yeah, you can, yeah. ንኸርእዮ ንሓው ተኽለ መለኪን። ኦኬ፣ ኢምፖርታንስ እዚኣ ኣብ ካልእ መዓልቲ ተዛረብኩላ እንድያ፣ እቲ ኣገዳስነት ናይ ኢንክሉሲቭ ካልቸር። ትርእይዋ ኣለኹም ስላይድ ናተይ? Yeah, ትረአ ኣላ። ኦኬ፣ እወ፣ እዚ ኩሉ ዘምፅኣልካ ሳዕቤናት ትራስት እዩ። ንሕና ንደሊ ዘለና እምነት ክርከብ ኣብቲ ኣብ መንጎ እቶም ኤርትራውያን ኣብ ደንበ ተቃውሞ ይኹኑ ኣብ ኩል እምነት ተለካ ትተኣማመን እንተኾንካ ኣብ ክንደይ ፅቡቅ ነገር ክትሰርሕ ትኽእል፣ ኣብ ክንደይ ነገራት ክንደይ ዕንቃፌታት ዝኾነ ከማነይ ክትሰግሮ ትኽእል እምነት ተሎ። እምነት ተዘየሎ ግን ከምዚ ፓራሊሲስ እዩ ዝሕዘካ። ጠጠው ኢኻ ትብል፣ ኢድካን እግርኻን ጠጠው ይብል፣ ሓንቲ ክትስጉም ኣይትኽእልን ኢኻ ንቕድሚት። ስለዚ ፅቡቅ ኣለኻ። ኮድ ኦፍ ኮንዳክት ከነዘውትር፣ ሕጊ እኳ ሓንቲ ክንገብር ኣይንኽእልን ኢና ብዘለናዮ፣ ግን ብውሕድ ፅሑፍ ነገር ነዘውትር። እዚ ደንበ ተቃውሞ ይኹን እዚ ጋንታ ኹን ዳይቨርሲቲ ኢንክሉዥን ክህልዎ ከም ዝግባእ ኢልናሲ ብዕሊ ከነፍልጥ ኣለና፣ ከነዘውትሮ ኣለና ባህሊት። ኣይ ሆፕ መሊሰልካ ክኸውን ሕቶኻ። ታንክ ዩ። ወዲ ኣለኹ። ታንክ ዩ። ግርማይ لو باختصار. طبعا الاندماج والتنوع هو شيء مهم، هذا طبعا مفروغ منها، ويجب أن يثبت ذلك قانونا. تحقيق التنوع والاندماج أيضا عندما يعني يكون يعني مثبت بالقانون ويمارس، هذا التنوع والاندماج يولد الثقة البينية، وإذا توفرت الثقة البينية يمكنك التغلب على معظم المشاكل. فبالتالي صحيح إنه أن يثبت قانونا وأن يمارس، ومن هذه الممارسة يعني بالتأكيد حتتولد الثقة البينية، والثقة البينية هي صمام الأمان للتغلب على جميع المصاعب، لكن هي ليس مسألة سهلة. وهذا هو ردي، وآمل أن أكون رديت على سؤالك. ኦኬ፣ ምዛ ሕጂ ክትግለጽ ጸንሐት ሓው ተኽለ መለኪን ዝሓተታ እሞ ዝሃብክያ መልሲ ምስኣ ተኣሳሲራ ትኸይድ ኣገዳሲት ሕቶ ኣላ። ንሳ ከዓ እንታይ እቲ ዳይቨርሲቲ ኣንድ ኢንክሉሲቭ ዝበልናዮ ብጣዕሚ ኣገዳሲ ኮይኑ፣ ሕጊ ጌርካ እውን ኣብቲ ትካል ከተእትዎን ክትሰርሓሉን ብጣዕሚ ኣገዳሲ እዩ። ግን ኣብ መሪሕነት ናይ ምምራፅ ኣድላይነቱ ክሳብ ክንደይ እዩ? ምክንያቱ እቶም ንመሪሕነት ትመርፆም ዓቕምታቶምን ብቕዓቶምን ኣብ ግምት ብምእታው ነቲ ስራሕ ዝበቕዑ ክትመርፅ ዶ ይግባእ ወይስ እቲ ዳይቨርሲቲ ወይ ከዓ ኢንክሉሲቭ ብዝብል ካብ ኩሉ ክህልውና ኣለዎም ተባሂሉ ብዓቕሞም ይኹን ወይ ብክእለቶም እውን ብቕዓት ዘይብሎም ናብቲ ምምራሕ ከምኡ ተራእዩ ቅድሚ ሕጂ። ምክንያቱ ካብ ኩሉ ብሄራት ዝተፈላለየ ሰባት ክህልውና ኣለዎም፣ ካብ ደቂ ኣንስትዮ ክህልዋና ኣለዎን፣ መንእሰያት ክህልውና ኣለዎ ብዝብል ዓይነት ናይቶም ሰባት ንኸተርኢ ኣብቲ መሪሕነት ኣብ ስራሕ እንተ ደኣ ተመሊስካ ግን ብዙሕ ብቕዓትን ዓቕምን ዘይብሎም ኮይኖም ይፀንሑ። እዚ ብኸመይ ክትዛምድዮ ትኽእል ወይ ብኸመይ ትገልፅዮ ሓፍትና ካውስ? ኦኬ፣ ፅቡቅ ሕቶ። እንታይ እዮም ዝብሉ እዞም ኣሜሪካን? That's a million dollar question። እዚ ሕቶ እዚ ኣምፅእ ኣቢልካ ዳይቨርሲቲ and ኢንክሉዥን ኣገዳሲ ኢልካ ብዕውር ዓይንኻ፣ ኦኬ፣ ከምዚ ምሻሎ ጥራሕ ከም ስእሊ ቤላ ፎርማ ኮፍ ነብሎ። ኦኬ፣ መራሕቲ ኣለዉ፣ ኣርባዕተ መራሕቲ ድና ኣለዉ። እዚ ዳይቨርሲቲ ዘለዎ መሪሕነት ኣለና ኢልካ ትፅጋዕ። እዚ ይኮነን እቲ ናይ ብሓቂ ትርጉም ናይ ዳይቨርሲቲ ያ ጀማዓ፣ ከምኡ ይኮነን። ዳይቨርሲቲ ዝበሃል ናይ ብሓቂ ክትርድኦ ኣለካ እቲ ናቱ ኣገዳስነት። ንስእሊ ኮንካን ተምፅኦ ዘለካ። ኦኬ፣ ሓደ ኣሎ እስላማይ ኮፍ ኣቢልና የለን ኣብቲ መሪሕነት፣ ካላስ ፅቡቅ ዓፂና ዲና እታ ዳይቨርሲቲ ሕቶ፣ thank you very much, let's move on ገለ፣ ከምኡ ይኮነን። ቅድም ይረዳእካ እንታይ ዳይቨርሲቲ፣ ይረዳእካ ኢንክሉዥን እንታይ ማለት እዩ። ድሓር ድማ ንስኻ ይኮንካን ተምፅኦ፣ ቅድም ሪክሩትመንት ግበር፣ ቅድም ኣምፅእ። ንስኻ ይኮንካን ተምፅእ፣ እቶም ሰብ ጉዳይ የምፅኡ፣ ንሳቶም ባዕሎም የምፅኡ። እቲ ናይ ብቕዓት ነገር ኣስዩም ኢኑ እዚ ነገር እዞም ሰባት እዚኦም ኣምፅኻዮም ዘለኻስ ኩሎም ብቕዓት ዘለዎም ክኾኑ ኣለዎም እምበሪ ሓደ ወላ ሓንቲ ክእለት ዘይብሉ ናይ መሪሕነት እሞ just because he is ካብ ገለ ዓይነት ኣውራጃ እዩ ወላ ካብ ገለ ዓይነት ካብ ከበሳ እዩ ወላ ካብ መታሕቲ ኢልካ ከተእትዎ፣ እዚ ጌጋ፣ እዚ ዓብዪ ጌጋ ንገብሮ ዘለና እዩ። ክግበር ኣለዎ፣ ክግበር እዩ ድማ ብሕጂ። ግን ነዚ ከነጠጠው ክነብሎ ኣለና። ቅድም ብቕዓት ዘለዎ ኢኻ ትርኢ። ኦፍ ኮርስ እቲ ቀንዲ ነገር ንዳይቨርሲቲ ንሽም ጥራሕ ኣይደለናዮን። እቲ ኳሊፋይድ ክትከውን ኣለካ፣ መራሒ ክትከውን ኳሊፋይድ ክትከውን ኣለካ፣ ክእለት ክህልወካ ኳሊፋይድ ክትከውን ኣለካ፣ ነቲ ናትካ ግሩፕ ክትመርሖ። እዚ ኩሉ ምስ ዓፀኻ ዳሕራይ እቲ ኳሊፊኬሽን ኩሉ ኮፍ መስ ኣበልካ፣ ምስ ኣከብካ ሰብ ድሕሪኡ ኢኻ እምበሪ ብዛዕባ ናይ ዳይቨርሲቲ። ስለዚ እቲ ኳሊፊኬሽን is number one, of course። ስለዚ እዚ ክንስሕቶ የብልናን፣ ክንንዕቆ የብልናን። እምበር ንሕና ንደሊ ከምዚ ዓንተወይ ዝብሎ ነበርኩ፣ እንታይ እሞ ዓብዘልካ ትሽዓተ ብሄራት ኣለዋ ኢሎም ደርፊ ሳዕስዒት የርእዩና። ኣይርድኣና እቲ ደርፊ፣ እቲ ቋንቋ፣ ስእሎም ይስዕስዑ ይኸዱ። We don't understand እንታይ እዩ እዚ ዳይቨርሲቲ ኣለና ኢሎም ኣብ ቲቪ የርእዩና። ግን ተሓቲትካዮ ንኣቨረጅ ኣብ ደገ ዝዓበየ ኤርትራዊ ከምዚ ከማይ፣ ዳይቨርስ ካንትሪ፣ what do you know about them? ዋላ ሓንቲ I don't know እንታይ እዮም ዝገብሩ፣ እንታይ ይደርፉ ኣለዉ፣ ብዛዕባ እንታይ ይደርፉ ኣለዉ፣ እንታይ ዋላ ሓንቲ ትፈልጥን ኢኻ። ሕጂ እቲ ብቕዓት ሲ፣ እቲ ብቕዓት ናይቲ ሊደር ናይ ብሓቂ ንሱ እዩ ናምበር ዋን። ንሱ ሒዝካ ድሕሪኡ ኢኻ እቲ ካልእ ማልእ ተማልእ ማለት እዩ። ስለዚ እዚ ድማ ብዙሕ ትምህርቲ ከድልዮ እዩ፣ ብዙሕ ትሬኒንግ ከድልዮ እዩ፣ ግዜ ከድልዮ እዩ። ብኸምኡ ኢና ከምዚ ጌርና ሰሚናራት ክነምህር ክንፍትን እምበር ብጌጋ ዝርድእዎ ኣለዉ ነቲ ዳይቨርሲቲ ኤንድ ኢንክሉዥን ብዙሓት ሰባት ብሕልፊ ኤርትራውያን። ስለዚ ብቕዓት ናምበር ዋን እዩ ክብል ይደሊ። I hope መሊሰልካ ክኸውን። شكرا، شكرا، thank you. تفضل ግርማይ። أوكي، طبعا دون مراعاة، هل السؤال كان طبعا التنوع في اختيار القيادة، مراعاة التنوع دون اللجوء إلى الإمكانيات أو إلى الكفاءات أو المؤهلات، هل هذا صحيح؟ هل يمكن العمل بهذا الشيء؟ كانت بالتأكيد الرد كان دون مراعاة بشكل أعمى اختيار القيادة من أجل إظهار التنوع، هذا ليس بشيء من التنوع. التنوع يجب أن يأخذ في الحسبان في أثناء اختيار أنه في البداية أن يكون المؤهلات، يعني بمعنى آخر جمع المؤهلات، ثم في المرتبة الثانية نأتي إلى التنوع. فبالتالي الاختيار في القيادة هو من أجل العمل في، إذا كان من أجل إظهار أو إظهار التنوع في إطار هذه القيادة، ولكن إذا كانت لم تتمتع بأي مؤهلات فلا يكون هناك أي عمل ينجز. فبالتالي في الدرجة الأولى تأتي المؤهلات والإمكانيات ثم التنوع. شكرا. أكيد. ኦኬ፣ ሰለስተ ሰባት እዮም መጨረሻ ዘለውን፣ ሰለስቲኦም በብሓደ ዕድል ክቦም እዮም እሞ ሕቶታት እንተሎ ንስኺ መዝግብየን መራ ዋሕዳ፣ ሽዕኡ ናይ መዕፀዊ ክትገብርልና ትኽእል ኢኺ። ሶሪ ለኣሚን ዓጣ፣ تقريبا آخر واحدة حتكون أخت فاطمة عبد الرشيد። ግን ክንቅፅል ኢና ንሕና። እንተ ደኣ ክትቅፅል ኮይና ጋሻና ፅቡቕ፣ ተደይ ኮይኑ ግን ከምቲ ልሙድ እቲ ናይ ዕላል ኢልና ንገልፆ ደርደሻ ክንቅፅል ኢና። ደሓን ኢድኩም ሓፍ ኣቢልኩም ትፀንሑ ትክእሉ። ኦኬ፣ ኤልሳ ጋይም፣ unmute. ኣንሚዩት ግበሪ ሕጂ። ኣብ ስራሕ ስለ ዘለኹስ ኣሚኖ ሕለፉኒ፣ ድሓር ክዛረብ። ኦኬ፣ ኦኬ። ካሕሳይ ቀፅል፣ ንስኻ ትዛረብ። السلام عليكم ኣሕዋት ኩልኻትኩም። ማሻኣላህ ሕዋር ኢዳራ እዩ ነይሩ። ኣነ ብዙሓት ሕቶታተይ ሓሊፉ እዩ፣ ግን ንኢንጂነር ከውሰር ዓብዱራሕማን ስራጅ ኣሽኩራ ነዚ ደውር ትህቦ ዘላ። ተወሳኺ እቲ ሼር ተገይርኩሞ ወይ ከዓ ሼር ተገይሩ ኣድላይ ነይሩ። ንምንታይ እዚ ቀሊል ትምህርቲ ኣይኮነን። እንሻላ ንኩላትና ጠቃሚ እዩ። ተወሳኺ ክብል ዝኽእል መፃኢ ከዓ ኣድላይ እዩ። ኮንቲኖ ኣብ ፍሉይ ፍሉይ ግዜታት ተገብር ዝበለፀ፣ ለኣኖ እቲ ዋዒ ወይ ከዓ እቲ ሰቃፋ ብሓደ ግዜ ክመፅእ ኣይክእልን እዩ። ወሽክረን ንብለኩም ንኩልኻትኩም ኣሕዋት። ጠብዓን ኣሽኩር ዓዛ ሕዋር إدارة، وفي نفس الوقت كمان أشكر المهندسة كوثر عبد الرحمن سراج. في نفس الوقت أسئلتي وليس سؤال، ولكن هي ما قدمته كان جيد جدا، وبرضو الأشياء الموجودة متطلبة عليها نحن كيف يتعامل شير عشان نكون نقرأ أو نتابعه، وبعد كده يكون لنا وقت ليس محدد لفترات طويلة، لأنه ده ليس بسهولة، لأنه نحن كمجتمع إريتري لنا خلل فني، والخلل هذا لابد كيف ننسقه أن يوصل لشيء جبار أو للعمل موحد من جميع. وشكرا، أشكركم في هذه. السلام عليكم. شكرا، شكرا الأخ ካሕሳይ። بالمناسبة يعني ንሕና ልክዕ እዚ ሎም መዓልቲ ጀሚርናዮ ዘለና ምስ ሓፍትና ካውሰር ይኹን ወላ ንካልኦት ኣጋይሽ ሒዝና እውን ቀፃሊ በብእዋኑ ዝተፈላለየ ከምዚ ናይ ኣስተምህሮ ጠቃሚ ዝኾነ ኣርእስትታት ካብቲ ካልእ ልሙድ ፖለቲካዊ ሰሚናራት ንገብሮ ካብኡ ፍልይ ብዝበለ ቃል እውን ኣትያትና ኣላ ሓፍትና ካውሰር። ንዝመፅእ ግዜ ብዙሕ ኣርእስትታት ኣሎ ሒዝናልኩም ክንቀርብ ምኳንና ከዓኒ ክሕብረኩም ደስ ዝብለኒ ማለት እዩ። ኦኬ፣ أخت فاطمة عبد الرشيد، مايك ፈትያ، تفضلي. ኦኬ። السلام عليكم، ትሰምዑኒ ኣለኹም? የስ፣ ስምዕ ኣለኺ፣ የስ። عليكم السلام وعليكم ورحمة. أهلا وسهلا حبيبتي. السلام عليكم. مرحبا. وجودك يا حبيبتي. السلام. السلام عليكم ورحمة الله وبركاته. ናተይ ብዙሕ ሕቶ ኣይኮነን፣ ከም ርእይቶን ምስጋናን እዩ ማለት እዩ። ኣወል ምስጋና ከመስግን ዝደሊ ሕዋር الوطني ናይ ብሓቂ I'm proud of you። ከምኡ ጌርኩም እንዳምፀኹም ነቲ ህዝብና ብዛዕባ ብሕልፊ ሊደርሽፕ and diversity important, very important ህዝብናስ ንክርድኦ ብዙሕ ነገር የድልየና ኣሎ ስቲል። እሱ ድማ እቲ ንድሕሪት ደንጊና ዘሎ ድማ እዚታት ክንዲዛ ስለ ዘይንርኢ ከምዚ ጌርና ንህዝብና እንዳምሃርኩም ክትከዱ ናይ ብሓቂ I'm proud። ከምኡ ከማን I'm proud ኮሰር ጓለይ እያ። ኣነ ዘዕበኽዋ ጓለይን ጓል ሓትነይን ሓፍተይን እያ፣ ጓለይን እያ። ስለዚስ I'm proud of you። እዚታት ከም ዝቐፅልዮ ስጋ ዕድመ ከማን ኣይትፀበይ። I hope ሓንቲ መዓልቲ ብሰሙን ወላ ትኹን ናትኪ ጌርኪ ከማን ብዙሕ ነቲ ህዝብና ሲ የድልዮ ኣሎ። እሱ ድማ ፍቕሪ ከምፀና ዝኽእል ከምዚታት ሰሚናራት። ዳሕራይ ኣነ ክብል ዝደሊ ዘለኹ ድማ ጥራይ ናብዚ ኣብ ሕዋር ከይኮነ ሲ ከም ፖለቲካዊት ኮይነ እየ ሕጂ ክብል ዝደሊ፣ ርእይቶይ ናተይ ክህብ ዝደሊ። ምክንያቱ ዝበዝሕ ሓቂፋ ዘላ ባይቶ እያ። እታ ባይቶና ሲ ከይነዓቕናስ ነዚ 18 ወላ 20 ኹን ውድባትን ሲቪላትን ኩሉ ሓቂፋ ስለ ዘላ ኣብ ባይቶ ከዓ ብዙሕ ናይ ዳይቨርሲቲን ሊደርሽፕን ክወሃብ ኣለዎ። ምክንያቱ ብብዝሒ ኣብኡ ስለ ዘለዉ ኣብኡስ ኣተኩሮታት ወላ ቮለንቲር ጌርኩም ወላ ገለ ጌርኩም ኣብኡ ኣቲኹም ክትብሎ ከለኹም ከዓ ርኢኽን ነዞም ኩለን ዓሚሙ ስለ ዘሎ ናብ ኩሉ ክበፅሕ ስለ ዝኽእል በዚ ሓደራ ሓደራ ክብለኩም ደሊ። ኣብ ዕድመ ከማን ኣይትፀበይ ብታ ዘላትኪ ግዜ። I know we are busy፣ ይፈልጥ እየ ኩሉ እንታይ በሃልኪ፣ ግን ሳክሪፋይስ ምግባር ኣብዚ የድልየና እዩ። እዚ ናትኪ ኣስተምህሮን ትምህርትን ሲ ናይ ብሓቂ ሰብ ከዓ ይፅበዮ እዩ። ምክንያቱ ክምሃር ይደሊ ኣሎ ሰብ፣ ክፈልጥ ይደሊ ኣሎ። ወላ ፖለቲክ ዘሎ ደሎ፣ እቲ ፖለቲክ ደሎ ሕዋር ከይዱ ክሰምዖ ክእል፣ እቲ ፖለቲክ ዘሎ ኣብቲ ፖለቲካዊ ውድባት ዘሎ ድማ ኣብኡ። እዚ ዳይቨርሲቲ ከዓ ኣብ ኩሉ ክኣቱ ኣለዎ፣ ኣብ ኩሉ ኮንስቲቱሽን ናት any organization small ትኹን ዓባይ ትኹን ገለ ትኹን ሲ ናታ ሕጊ ኣለዋ። ኣብቲ ሕጊ ናታ ክተስፍሮ ኣለዋ። ኣብቲ ሕጊ ናታ ተሰፊሩ ኣብቲ ናታ ውድባት ክበፅሕ ክእል፣ ዲስካስ ክገብሩሉ ክእሉ መዓት መኒ ኦፒኒየን። ዳሕሪ እቲ ፈላሰፍቲ ብዙሓት ኣለና ኤርትራውያን። ምክንያቱ ኣነ እንታይ ምስለካ ኣጉል ፍልጠት ይብሉ ምሓሩ ይፈልጥ እየ እምበር እንታይ ምስሪ እንታይ ይብሉ ما تقولش أنا شاطر في أشطر منك ይብሉ። أشطر منك ከም ዘሎ ይርሳዕ እዩ ኣብ ኤርትራውያን። ሕጂ ንሕና ጥራይ ንፈልጥ ኢና ኤርትራውያን ከምዚ እንዲና። እዚ ትምክሕቲ እዚ ኣፍንጫና መሬት ኣውዲቑ እዩ። እዚ ገዲፍና ሕጂ ሓድሽ ተምሃሮ ሓድሽ ብኒው ብክሊየር ብቕንዕና ካብ ልቢ ዝመፀ እዝኒ ከፊትና ነዚታት ክንዚ ተቐቢልና ካብ ገዛና ወላ ክንጅምሮ ንኽእል ኢና። ደቅና ተነዋዓት እዮም፣ ኣወዳት ኣዋልድ ነናቶም ፍክሪ ኣለዎ። ደገ ዓብዩ ኣለዉ፣ ደገ ውለዱ ኣለዉ። ኤቭሪዋን ናታ ኣይድያ ኣለዋ፣ ኤቭሪዋን ናቱ ኣይድያ ኣሎ። ብኦም ጀሚርና ከማዚ ናይ ዳይቨርሲቲ ካብ ገዛና ጀሚርና ከነምህሮ ስለ ንኽእል በዚ ሓደራ ክብለኩም ይኽእል። I'm proud of you ኩለኹም። ኣስተርጓሚ ናይ ብሓቂ ግርማይ፣ I'm very proud። ኣሚን ሓወይ ከማን I'm very proud። ሆስት ፅቡቅ ክብለኩም ይደሊ። Thank you፣ ቀፅልዎ እዚ። شكرا، شكرا. Thank you, thank you حبيبتي. Thank you ፋጥማ፣ ፋጥማ ዓብደረሺድ። فعلا ከምዚ ዝበለቶ 12 ዓመት ካብ ቲኔጀር ከለኹ ክሳብ ሃይ ስኩል ዝውድእ ክሳብ ዩኒቨርሲቲ ከም ካልኣይቲ ኣደ እያ ዓብያትኒ ኣብ ካናዳ፣ ዊኒፔግ ካናዳ። I love you حبيبتي, I love you. I love you too. Thank you. ኦኬ፣ ሕጂ ዕድል ክበኪ እየ ኡስታዛ ካውሰር። ሕቶ እኮ ዝቐረበ የለን። ኣነ ኣለኒ ሕቶ። ኦኬ። ኢደ የልዒለ ኣለኹ። ኣነ ሕቶ ኣይኮነን ዘለኒ፣ ግን እንታይ እንድዒ ንእሽተይ ስታይ ከብሎ ዝደለኹ፣ እቲ ካብቲ ናይ ሎም ምሸት ብቐንዲ ኣገዳሲ ዝነበረ ብግብሪ ንምፅምባርን ምጥማርን ብዙሕነት ሃልካ ጀሚርካ ምስራሕ እንተ ካብቲ ዓባይ ነጥቢ ዘቐመጠታ ነይራ። ነዚ ከዓ ግሉፅ ኮንካ ምቕራብ። ሕጂ ግሉፅ ኮንካ ምቕራብ እውን ጥራሕ እኹል ኣይኮነን ይብል ኣነ ብወገነይ። ቀዳማይ ምፍላጥ ፍሉይነት ናይቲ ክትፅምበሮን ክትፀናበሮን ወይ ክትጣመሮን እትደሊ ዘለኻ ኣካል፣ እዚ ፍሉይነታቱ እዚ ኣጥቂቕካ ክትፈልጥ ይግባኣካ። እቶም ፍሉይነታት ብዙሕ እዩ፣ ቆፂርካ እውን ክውድኡ ዝኽእሉ ይኮኑ። ናይ ቋንቋ ፍሉይነት፣ ናይ እምነት ፍሉይነት፣ ናይ ቦታ ፍሉይነት፣ ናይ ዓዲ ፍሉይነት፣ ናይ ቤት ትምህርቲ ፍሉይነት። እዞም ኩሎም ፍሉይነታት እዚኣቶም ኣጥቂቕካ ምፍላጦም ይድለ ማለት ይግባእ። ምፍላጦም ጥራይ ዘይኮነ እውን ምቕባሎም፣ ካብ ምቕባል ሓሊፎም እውን ምፅዋሮም። ሕጂ መብዛሕትኡ ግዜ ምፅዋር ክበሃል እንከሎ፣ ምፅዋር ማለት ከምዚ ማለት ይቕረ ይቕረ ተባሂልካ ደሓና ነዛናት ምፅዋር ማለት እቲ ናቱ ናህካ ምዃኑ፣ እቲ ናትካ ከዓ ናቱ ምዃኑ ምእማንን ምቕባልን እዩ ቶለራንስ። ስለዚ እዚኦም እንተ ደኣ ክንገብር ክኢልና ወይ ነዚኦም ብዓቕምና ኣብ መዓልታዊ ህይወትና ከነዘውትሮም እንተ ደኣ ክኢልና፣ እቲ ኩሉ ካልእ ክበሃል ዝነበረ ምትእምማን ድዩ፣ ሓቢርካ ምስራሕ ድዩ፣ ከይብፃሕ ይክእል። ግን ቀንዲ ብዙሕ ግዜ ኣተሳሙሕ ንብል፣ ግን ተሳሙሕ ስጋብ ክንደይ እዩ ዝኸይድ? እንታይ ማለትና እዩ ክኸውን እንተ ደኣ ኮይኑ፣ ተሳሙሕ ኣነ ብናተይ ተረድኦ፣ ኣነ ኣብ ውሽጢ እቲ ካልእ ፍሉይነት ክህሉ፣ ምስቶም ካልኦት ፍልልያታ እውን ኣብ ውሽጢ እቲ ናተይ ፍሉይነታት ክህሉ፣ ናይ ኩላህና ፍሉይነታት ከዓ ምጥማርን ምፅንባርን ክፈጥር፣ እንድማጅ ክፈጥር እዩ መስለኒ እቲ ትምህርቲ ክወሃበና ዘምሰየ። ኣነ ብከምዚ ስለ ዝተረዳእክዎ ነዚኣ ንእሽተይ እዚኣ ክምልእ፣ ወይ ከምቶም ሓሳብ ዘቕረቡ እዚኣ እውን ከም ሓሳብ ከቕርባ ስለ ዝደልዮ ኣቕሪበያ። ቀኒየለይ እታ ግዜ ከይወስደልኩም። ግርማይ፣ እታ እውን ትሓትት መሲሉኒ ነይሩ እሞ ሕቶ ኣይኮነትን። እኽቲ ካውሰር፣ ለኣሚን ዓጣ ሕቶ ኣላትኒ ይብል ኣሎ። ዕድል ክቦ ወላ ከመይ ይመስለኪ? Yeah, sure. تفضل، brother الأمين. ኦኬ፣ ኣልኣሚን። ሓፂር ሕቶ። Yeah, go ahead. Open mic. ኦኬ፣ ሽክረን፣ ሽክረን። ኩሉ እኮ ተሓቲ፣ ግን ኣብ ጉዕዞ ሕቶ ይፍጠር እዩ። እታ ሕቶይ ዳይሬክትሊ ንዝኾነ ይኹን ነገር ክራይቴርያ ኣለዎ። What's the criteria of diversity? For instance, ኣብ ኣሜሪካ ጸለምቲ ንክንደይ ዓመታት ተጨቂኖም ስለ ዝነበሩ፣ እታ ዝበልክያ ዝኾነ ይኹን ነገር ቀዳምነት ስኪል ክህልዎ ኣለዎ። ስኪል ደሓር ዳይቨርሲቲ። ሕጂ ኣብ ኣሜሪካ ኣይሰርሐን ዳይቨርሲቲ፣ ትምህርቲ የብሎምን። ግን እንታይ ዓይነት ኣክት ወፂኡ ማለት ሕጊ ወፂኡ፣ እዚ ኣፊርማቲቭ ኣክሽን። ኣፊርማቲቭ ኣክሽን ድማ ንሓደ ንክንደይ ዓመት ፀቂጥካ ዝነበርካ ካብ ትምህርቲ ዓለም ከም ጥልያን ንዓና ገይሮምልና ዝነበሩ ቀደም ጥልያን ከምኡ ልክዕ ወይ ከዓ ኣብ ሳውዝ ኣፍሪካ ዝነበረ ሕጂ ኣፕላይ ክገብሮ ዘለኹ ኣብ ዓድና እዩ። ክእለት ዘይብሉ ክእለት ዘለዎ እቲ ኣብ ስልጣን ነዊሕ ግዜ ዝፀንሐ እንድሕር ኮይኑ እቲ ናቱ ኣካል እንድሕር ኣድቫንቴጅ ኣለዎ፣ ነቲ ዝደሓረ ኣድቫንቴጅ ዘይብሉ ስኪል የብልካን ተባሂሉ ተደኣኒ ተጎሲዩ ክኸይድ ኮይኑ እቲ ክራይቴርያ ናይ ዳይቨርሲቲ ብኣፊርማቲቭ ኣክሽን ዝሰርሕ ኮይኑ ዝስማዓኒ እሞ እንታይ ትብልና? ከመይ ገይሩ ክሰርሕ ዝኽእል ዳይቨርሲቲ? እንድሕር ደኣ ነቲ ዳይቨርሲቲ ኢንክሉሲቭ ዝኾነ ኣካፋሊ ዝኾነ እንተ ደኣኒ መኣዲ ክትቅርብ ኮንካ ኣብ ዓድና ኣብ መጻኢ፣ ኦኬ፣ እቲ ኣፊርማቲቭ ኣክሽን ኣሲርካዮ ድኻ ኔርካ፣ ኣርሒቕካዮ ድኻ ኔርካ፣ ንዕኡ ከተሳትፎ እንድሕር ኮንካ as diversified society ብኸመይ ክሕከም ይኽእል ወይ ከዓ what is the criteria? ተረዲእክን ትኾን ተስፋ ገብር። Yeah, I not very clear ሕቶ ግን እቲ affirmative action ኣሚን፣ ኣነ ሽወያ ከብርሃላ እየ። ምክንያቱ ብሰንኪ እቲ ዝኸይድ ዝነበረ ኣገባብ ኣብቲ ሃገር ገለ ክፍሊ ኣካል ናይ ሕብረተሰብ ዝተወፅዑ ክህልዉ ይኽእሉ። ንኣብነት ናይ ትምህርቲ ዕድል እንተ ደኣ ንዝተወሰኑ ክወሃቦም ፀኒሑ፣ እቲ ሓደ ዝኣክል ትምህርቲ ኣይፀንሖን ማለት እዩ። ሕጂ ኣብቲ ብቕዓት ኣብ ንብለሉ ግዜ ኣብቲ ሓደ ሕብረተሰብ ጥራይ እቲ ብቕዓት ክርከብ ማለት እዩ። እቲኣቶም እቲ ክረኽብዎ ዝግብኦም ዕድል ኣብ ናይ ምምራሕ ይኹን ኣብ ኩሉ ክህልዎ ዝኽእሉ ቦታ ብሰንኪ እቲ ብቕዓት የብልኩምን ተባሂሎም እውን ክጉሰዩ ይኽእሉ እዮም። ነዚ ወዲ ከምዚ ንምእላይ ወይ ከዓ ንምሕካምሲ እንታይ ክግበር ይከኣል? ተደይተጋጊ እታ ኤግዛምፕል ከዓ ኣብ ኣሜሪካ ዝተረኽበት ኣፊርማቲቭ ኣክሽን ዝበሃል ኣሎ። ኣብ ኣሜሪካ ንፀለምቲ ኣድቫንቴጅ ይወሃብ። ንኣብነት ኣብ ስራሕ ክህሉ ከሎ ፀሊም ድሕር ኮይኑ ፕራዮሪቲ ወሃቦ፣ ኣድቫንቴጅ። ዋይ ግዜ 60ታት ኣብ ማእሰርቲ እዮም ነይሮም ሓፂር። ስለዚ እዚ ክራይቴርያ እዚ ኣብ ዳይቨርሲቲ ቀዳምነት ክወሃቦ ዘለዎ ክእለት ዘለዎ እዩ ዝበልክዮ። እንተ ደኣኒ ዳይቨርሲቲ ቦትኡ ክሕዝ ኮይኑ እንታይ ዓይነት ክራይቴርያ ክንጥቀም ኣለና ማለት እዩ? ኣነ ከም ዝረኣየኒ ብጣዕሚ ገፊሕ እንድዩ እቲ ርእስቲ፣ ብራዘር ኣሚን፣ ብጣዕሚ ገፊሕ። ኣፈርማቲቭ ኣክሽን ተኣቲና ሓደ ሰዓት ክትውስኹን ኣለኩም ማለት እዩ። I don't think ከምኡ ግዜ ኣለና። እቲ ዳይቨርሲቲ ብሓንቲ መዓልቲ ብሓንቲ ለይቲ ዝመፅእ ነገር ኣይኮነን። ግዜ የድልዮ፣ ብዙሕ ኣስተምህሮ የድልዮ፣ ብዙሕ ኤክስፐሪመንት የድልዮ፣ ብዙሕ ድማ ሓገዝ ወይ ድማ ሪሶርስስ የድልዮ። ካብ መንግስቲ ይኹን ካብ ካምፓኒታት ይኹን ቀሊል ነገር ኣይኮነን ክትበፅሖ እቲ ደሊኻዮ ዘለኻ። All nice, beautiful, rosy ዝኾነ ማሻኣላ ኸላስ ኩሉ ነገር ዕፅውፅው ኢሉ ዳይቨርሲቲ ኣለና፣ ኢንክሉዥን ኣለና ኣብ ውሽጢ ዓመት፣ no, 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 takes time፣ ግዜ ወስድ እዩ። ሎሙኻ ኣብዚ ኣሜሪካ ከማኒ ጀሚሮም እምበር ብሕጂ ክንደይ ዓመታት ኣለዎም ናይ ብሓቂ ኢንክሉዥን ይፍትኑ ኣለዉ። This is just an effort፣ ወላ ሓንቲ እጅትሃድ እዩ፣ ወላ ሓንቲ ግን እቲ ኣብ ፐርፌክሽን የለኻን፣ ኣይክትበፅሖን ኢኻ፣ ግዜ ክወስደልካ እዩ ናብኡ ክትበፅሕ። ብኣፈርማቲቭ ኣክሽን ይኹን ተፈቲኑ ኣፈርማቲቭ ኣክሽን ብዙሕ ተኻቲዖምሉ። ኣነ ተማሃሪት ነይረ ኣብ ካናዳ ብዛዕባ ኣፈርማቲቭ ኣክሽን። ፃዓዱ ፈተዋን ሓፍ ፈጠቕ ኢሎም፣ እንታይ እዩ ኣፈርማቲቭ ኣክሽን? ሓደ ፀሊም መፂኡ ናተይ ቦታ ክወስደለይ እዩ። ኣነ ሓንቲ ማስተርስ ክገብር ደልየ፣ ሓደ ፀሊም መፂኡ እቲኣ ግራንት ወይ ድማ እታ 20,000 30,000 ነቲ ፀሊም ክህብዎ እዮም፣ ፀሊም ስለ ዝኾነ ኣነ እንድየ ሞር ኳሊፋይድ ኢሎም እቶም ፃዓዱ ገዲዶሞ ነቲ መንግስቲ። ፃዓዱ ባዕሎም ፀሊኦሞ ነቲ ኣፈርማቲቭ ኣክሽን፣ ንዕኦም ስለ ዘይጠቅም። ንስኻ ንዓኻ ዝጠቅም ኢኻ ኩሉ ግዜ ትርኢ። ስለዚ እንታይ ብዙሕ ነገራት እንድዩ ጎደሎታት ኣብቲ ናትና ሕብረት፣ ጀነሬሽንስ ካብ ግዜ ሃይለ ስላሴ ጀሚሩ ዝተጨፍጨፈ ዓይነት ሕብረተሰባት ኣለውና ኣብ ኤርትራ። ብሓንቲ መዓልቲ ዝሓዊ ነገር ኣይኮነን። ብዙሕ ሕማም ኣሎ፣ ብዙሕ ቁስሊ ኣሎ። ክንደይ ሕብረተሰባት፣ ብሄራታት ክንደይ ዘይተማሃሩ ኣለዉ። ሓንቲ ሕብረተሰብ ወይ ድማ ሓንቲ ብሄር ሞር ምሁራት ካብቶም ካልኦት ትሪኦም። ንምንታይ? ዳይቨርሲቲ ኣይነበረን 60 ዓመት፣ ኢንክሉዥን ኣይነበረን 60 ዓመት። ከመይ ጌርካ ኢኻ እዚ ኩሉ ብሓንቲ መዓልቲ ብክራይቴርያ ጌርካ ብንእሽተይ ሕጊ ጌርካ? ገለ ግዜ ክወስድ እዩ፣ ብዙሕ ፃዕርታት ከድልዮ እዩ ናብቲ ክንበፅሖ ዘለና ክንበፅሕ። እንሻላህ ብሓይሊ ረቢ። ከምኣ ገይረ ክዓፅዋ። ያ፣ ከምዚ ዝበልክዮ እዩ። እቲ ጉዳይ ብጣዕሚ ሰፊሕ እዩ፣ ነዊሕ ግዜ እውን ዝሓትት እዩ። ነቲ ንሎም መዓልቲ ክትብፅሕልና ዝኸኣልኪ ብጣዕሚ ነመስግነኪ ማለት እዩ። ካልእ ግዜ ከዓ መን ሽሙ ደራፋይ፣ መን ሽሙ እዚ በረኸት መንግስትኣብ እንታይ ዝብል ኣብታ ደርፉ፣ ገፊሕ ሰፊሕ ነዊሕ እዩ እቲ ቃልሲ። ስለዚ it is gonna be ገፊሕ ነዊሕ ሰፊሕ። ቀፃሊ እንሻላህ ንዕድመኪ ኢና። ነዚ ርእስቲ ዝዓሞቐ ድዩ ወይ ከዓ ምስ ካልእ ኣተኣሳሲርኪ እውን ክተቕርብልና ኢኺ ማለት እዩ። ካልኦት እውን ክንዕድም ኢና። ኦልሬዲ እቲ ናይ ሕቶታት ዕድል ሂብናዮ ዝነበርና ርእይቶ ምሃብ ምስቲ ዝበልናኪ ናይ 3 ሰዓት እዩ ነይሩ። ኦልሬዲ 3 ሰዓትን 35 ደቂቕ ሒዝናኪ ኣለና ክብርቲ ሓፍትና። ሕጂ ናባኺ እዩ መደምደምታ ነዚ ጉዳይ እዚ ክትገብርሉ። ክትፀንሒ ተደሊኺ ግን ናይ ዕላል ወይ ከዓ ናይ ደርደሻ ዕድል ኣለና። ቀፃሊ እቲ ናህና እንታይ ሽሙ ማለት እዩ። እቲ ላይቭ ግን ጠጠው ኣነ ኦኬ፣ ላይቭ ጠጠው ተብልዎ። ሕራይ፣ ኣነ ብሓንቲ ስላይድ ኣላ ኣርእየኩም ኣይረኣኹምን፣ I don't know፣ ግን ክርእየኩም እየ። ብኣ ገይረ ክዓፅዋ ደልየ ኣለኹ። ኦኬ፣ ሼር ክገብር እየ። ኣብ ስክሪን ናትኩም ረኣይዋ። ኦኬ፣ ኦልራይት፣ ትሪእዋ ኣለኹም ብራዘር ኣልኣሚን? እስኪ፣ yes, now, yeah. ትረአ ኣላ። ኦኬ፣ ሕራይ። ኦኬ፣ ሕራይ። እንታይ ክብል ደልየ፣ ናብቲ ናይ መጀመርታ እሞ ክምለስ፣ እቲ ኣጀንዳ ሎም መዓልቲ ካቨር ዝገበርናዮ ቁሩብ ናይ ሂስቶሪካል ባክግራውንድ ሂበ፣ ናይ ዴፊኒሽንስ፣ ብዙሕ ዴፊኒሽን ማለት ኣንፂርናዮ፣ እንታይ ማለት እዩ ዳይቨርስ፣ እንታይ ማለት እዩ ኢንክሉዥን፣ ኣንኮንሽስ ባየስ፣ ብዙሕ ጠቒስና ሎም መዓልቲ። ፓወር ዲስታንስ ዝበሃል ሓድሽ ተርሚኖሎጂ ተማሂርና። እንታይ እቲ ኣገዳስነት ናይ ዳይቨርሲቲ፣ why diversity matters፣ challenges of diversity ቁፅሪ 4፣ እቲ ብድሆታት ምስ ዳይቨርሲቲ ዝመፅእ፣ መጨረሽታ ድማ how to create a positive work culture ድማ እዚ የድልየካ፣ ከምዚ ዓይነት ነገራት ክህልወካ ኣለዎ፣ ከምዚ ዓይነት ሪሶርስስ ክህልወካ ኣለዎ፣ ከምዚ ዓይነት ትምህርቲ ክህልወካ ኣለዎ፣ ከምዚ ዓይነት ድማ ፅሑፍ ዝኾነ ወራቕቲ ክህልወካ ኣለዎ። ምእንቲ እንታይ ናበይ ክትበፅሕ፣ ምእንቲ እቲ ዝበልናዮ ኣወንታዊ ናይ ስራሕ ባህሊ ምፍጣር ክህልወና። ስለዚ ናፍታ ናይታ ኣርእስቲ ክምለስ ተኮይነ፣ creating a positive work culture, diversity, inclusion and teamwork. ዳይቨርስ ሕጂ ብሓንሳእ እዚአን ሕጂ ስለ ብዙሕ ተዛረብናለን፣ ናፍታ ኣርእስቲ ተኸይድኩም ሕጂ ኣፀቢቓ ክትነፅር እያ፣ ክትርድኣኩም ትኽእል። ዳይቨርሲቲን ኢንክሉዥንን የድልየካ ኣብ ዝኾነ ዓይነት ቲም ወርክ። ዳይቨርሲቲን ኢንክሉዥንን የድልየካ ኣብ ጋንታ ክትሰርሕ፣ ኣብ ዝኾነ ዓይነት ጋዘሪንግ ክትሰርሕ የድልየካ እየ ዝብል ዘለኹ። ንኸምኡ ክህልወካ ድማ ምንቲ ፅቡቕ ፖዘቲቭ ዝኾነ፣ ኣውንታዊ ዝኾነ ናይ ሓባር ስራሕ ክህልወካ ድማ ወይ ፖዘቲቭ ነገር ክህልወካ ኣለዎ። እዚ ዳይቨርሲቲ፣ ኢንክሉዥን፣ ቲም ወርክ እንታይ፣ እዚ ኩሉ እንታይ ይፈጥር? እምነት፣ ትራስት የምፅእ ማለት እዩ። እዚኣ እታ ነገር። ሕጂ ኣነ ሰሚዕኩምኒ፣ እንታይ ዝበሃል ጌርኩም፣ ብጣዕሚ ትዕግስቲ ጌርኩም ሰሚዕኩምኒ። Thank you very much። ግን ከም ንስኻ ከም ሰብ ሎመዓልቲ ዝሰማዕካ፣ what is the take away? እንታይ ሒዝካ ክትከይድ ደልየካ ኣለኹ ኣነ? እዚ ኩሉ ሰሚዕካና እንታይ ሒዝካ ክትከይድ ንገዛኻ ከም ዕዮ ገዛ? ቅድም ቀዳድም ኣነሲ ክትሓትት ደልየካ ነብስኻ፣ ምስ ነብስኻ ተዛረብ። Do I understand the value of diversity and inclusion? ይርድኣኒ ድዩ? ተረዲኤ ድየ? እቲ ናቱ ኣገዳስነት ተረዲኡኒ ድዩ? ቁፅሪ 2፣ ከመይ ገይረ ነቲ ናተይ ምሳይ ዘለዉ ሲ ከመይ ገይረ ክሕግዞም ይኽእል? እንታይ ክህብ ይኽእል? እንታይ ክገብር ይኽእል? እንታይ ከበርክት ይኽእል? ቁፅሪ 3፣ how do I have a positive work culture in my team? ነዚ ፖዘቲቭ፣ ነዚ ኣውንታዊ ዝኾነ ባህሊ ናይ ስራሕ ሲ ከመይ ገይረ ንዕኡ ከበራትዖ ክእል ኢልካ ነብስኻ ትሓትት። ቁፅሪ 4፣ can I start my team improvement today? ሎም መዓልቲ ዶ ክጅምር ይኽእል? ምሽ ዘላ ሰሙን፣ ዘላ ወርሒ፣ ዘላ ዓመት ዝኾኑስ ሎም መዓልቲ ከመይ ገይረ? ቁፅሪ 5፣ overcome unconscious bias, discrimination ኣብ ሓንጎለይ ዘሎ ብዙሕ ነገራት ዘድልን ዘየድልን፣ እዚ ከምዚ እዩ፣ እዚ ከምዚ እዩ፣ እዚ ከምዚ ዓይነት ሃይማኖት ኣለዎ፣ እዚ ከምዚ ዓይነት ካብ ገለ ዓይነት ኣውራጃ እዩ፣ ኩሉ እቲ ኔጋቲቭ ሲ ካብ ሓንጎለይ ከውፅኦ ይኽእል ድየ? ወላ ካብ ዘረባይ፣ ካብቲ መልሓሰይ ክዛረብ ከለኹስ ክገድፎ ዶ ይኽእል ኢልካ? ቁፅሪ 5። ቁፅሪ 6፣ how can I show my team that I appreciate their different? ከመይ ገይረ ሲ ኣነስ ንዓኹም ሲ ኣንቱም ምሳይ ትሰርሑ ዘለኹም ኣብዛ ጋንታ እዚኣ፣ ኣብዛ ውድብ እዚኣ ሲ ከመይ ገይረ ሲ ኣፕሪሺየት እየ ዝገብረኩም፣ እቲ ናትካ ፍልልይን ፍሉይነት ናትካ፣ እቲ ዩኒክ ዝገብረካ ሲ ኣነስ ይፈትዎ እየ፣ ኣነስ ተቐቢለ እየ፣ ኣነስ I am okay with it ኢልካ ትነግሮ። ቁፅሪ 7፣ how can I develop empathy rather than sympathy? እንተ ደኣ ገለ ተኮይኑ ዝኾነ ዓይነት ንበል ሕጂ ኣሕሊፉ 25 ዓመት ኣብ ገድሊ ኣሕሊፉ ኤምፓቲ ተርእዮ። ኣነ ኣይነበርኩን ኣብኡ፣ ግን I can imagine ከመይ እንታይ ከም ዘሕለፍካ ክርዳእ ይኽእል። ግን ተደንግፀኒ ኢኻ መስኪናይ ክብለካ የብለይን። ኤምፓቲ ማለት ኣነ ምሳኻ ኣለኹ፣ ይስምዓኒ እዩ፣ ዝስምዓካ ኢኻ ትብሎ ዘለኻ እምበር ተደንግፀኒ ኢኻ ዝበሃል እሱ እዩ እቲ ፍልልይ ኣብ መንጎ ኤምፓቲ and sympathy። ቁፅሪ 8፣ do I have clear defined role for myself and others? ስራሕ እቲ ተዋሂበዮ ዘለኹ ስራሕ ሲ ከመይ እዩ? ኩላህና ነናትና ስራሕ ተዋሂብና ዲና? ዲፋይን ዝኾነ ፅሩይ ዝኾነ ስራሕ ክትወሃብ ኣለካ ኣብታ ጋንታ ምእንቲ ክትፈልጥ፣ እንታይ ምግርጫው ምእንቲ ከይህሉ። Do I have code of conduct? ኣንተ ወይ ንብሎ ነበርና ሕግታት ከተውፅእ፣ ከመይ ጌርካ ባህርያትካን ጠባይካን ስነ ስርዓትካን ክብረትካን ከተርኢ ኣብቲኣ ግሩፕ እቲኣ። መጨረሽታ ቁፅሪ 10፣ how can I develop better team skills so I can benefit my team? ከመይ ገይረ ኸ ክምዕብል ይኽእል? ክትምዕብል ኣለካ። ኣይትምዕብል እንተኾንካ ምውት ኢኻ ማለት እዩ። ኣነሲ ዘለኒ ሙኣሂላት፣ ኳሊፊኬሽን ሲ፣ ስኪልስ፣ ኩሉ እቲ ክምህዞ ዝግብኣኒ ሲ ከመይ ገይረ ንዕኡ ስቶፕ ክገብራ እዚኣ ሼር። How do I stop share? Okay, there we go. ኢልካ ቁፅሪ 10፣ ኩሉ ግዜ ንነብስኻ ክትምዕብል፣ ንነብስኻ ክትውስኽ ትምህርቲ ክትፅዕር ከም ዘለካ። እዚ ከም ንስኻትኩም ኩሎም ሎመዓልቲ ዝመፃኹም እዚኣ ቴክ ኣወይ እዚኣ ሒዝኩማ ኪዱ፣ ምስ ነብስኹም ክትዛረቡ፣ ምስ ነብስኹም ክትማየጡ፣ ከምዚ ዓይነት ትምህርቲ ሒዝኩም ክትከዱ እየ ዝደልየኩም። ኣንዊሓልኩም ኣይተሓዙለይ፣ ክገድፈኩም እየ። ቁሩብ ድኽም ኢለ ኣለኹ፣ ጠምየ ኣለኹ፣ ይበላዕኩን። ስለዚ ክገድፈኩም እየ። ሕቶ ገለ ተለኩም ፌስቡክ ኣለኹ፣ ኣብ ዋትስኣፕ ኣለኹ፣ ክትድውሉለይ ትኽእሉ ኢኹም። Any time if you have any questions። ወእንሻኣላህ ካልእ መዓልቲ ክመፅእ ብካልእ ኣርእስቲ። ንኩልኻትኩም የመስግነኩም። ኣብዚ ዘለኹሞ ቦታ ፍቕሪ፣ ሰላም፣ ስኒት፣ ራህዋ፣ ጥዕና፣ ሓጎስ ይትምነየልኩም። ሓፍትኹም ከውሰር ዓብድራሕማን ዓብደላ ስራጅ። Thank you. Thank you, thank you, ኢንጂነር ከውሰር። ንሕና እውን ብልቢ ነመስግነኪ። ናይ ብሓቂ መሃርን ጠቓምን ዝኾነ ትሕዝቶ ኢኺ ሒዝክልና ቀሪብኪ። ኣብ ዝመፅእ ግዜ እውን ኣብ ቀረባ እዋን በዚ ርእስቲ እዚ ብዝዓሞቐ ድዩ ወይ ካልእ ኣርእስቲ ሒዝኪ ኣብዚ ንክትመፂ ከዓኒ ዓብዪ ተስፋ ንገብር ማለት እዩ። Thank you very much. የቐንየልና። تفضل ግርማይ። طبعا في ختامة المحاضرة هذه، يعني ما يهمني هو، أي من المهم هو أن نعرف ماذا أخذنا من هذه المحاضرة. أنا يعني حأسأل، حطيت بعض الأسئلة ممكن الواحد يسأل نفسه حتى يخرج بانطباع أو فكرة ماذا أخذ من هذه الاجتماع أو من هذه المحاضرة. وهي طبعا أنا حأمر كلها ما مسكتها، يمكن جزء كبير منها مسكته، لأنه الشاشة عندي كانت شوية هنا ما كانت تظهر بشكل جيد. هل لدينا ثقافة عمل إيجابي؟ هل بإمكاني أن أبدأ تطوير فريق عمل منذ هذه اليوم؟ يعني الشيء الثالث، كيف أتغلب على انحياز اللا شعوري؟ كيف أشعر فريقي على أنني استحسن التنوع، أو يعني استلطف التنوع اللي موجود في فريقي؟ كيف أطور المحن المشتركة بدلا من التعاطف؟ هل أوضحت نفسي للآخرين؟ هل لدي قاعدة سلوك في الفريق؟ هذه هي النقاط التي حتى الآن ما تظهر قدامي تقريبا بقية النقاط. وشكرا. شكرا أستاذ ግርማይ፣ የቐንየልና። أرفعها، لا ترفع. أوكي، أوكي. يا. شكرا باشمهندسة كوثر. شكرا.